እንሆ ንበረከት ካብ ጆይ ሄር ኮሌክሽን፣ ናይ ሙሉእ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዝደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። እንተሊኽም ደኣሉ መቐረቱ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ ኩሉ ዘሎ ውፅኢት ክለኣሉ። እዚ ግዜ ዘመን፣ እዚ ግዜ ዘመን ቀዳዊና እዩ ንፃወት ንዝለል። እዚ ግዜ ዘመን ንኹልና እዩ ንፃወት ንዝለል። ካብ ድላይና መዓስ እሞ ጸኒሕና፣ ክንደይ ግዜ ግዜ ኢና ተጸቢና። ቀዳዊና ዘመን እንሆ መጺና። ሰላም ንዓኹም ይኹን ኣብ ኩሉ ኩርናዓት ዓለም ትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት። እንሆ እቲ ብዓቢ ሃንቀውታን ሃረርታን ትጽበይዎ ዝነበርኩም ውድድር ሳልሳይ እብረ ናይ ደቂ ኣንስትዮ ሎማዓንቲ ይፍልም ኣሎ። ደጊመ ደጋጊመ ንኹልኹም ኣኣብ ዘለኹሞ ሰላምን ጥዕናን እናተመነና፣ እዚ ሳልሳይ እብረ ውድድር ንኹለን ዞባታት ናይ ሃገርና ዝወከለ ነብሲ ወከፍ ተወዳደርቲ ኩለን ኣብዚ ቦታ ውድድር ተረኺበን ኣለዋ። ስለዚ ሰናይ ምክትታል ይግበረልና። ከመይ ክኸውን ሎማዓንቲ ሌላ ብዛዕበአን እዩ ክኸውን። ራሄል ሓፍተይ፣ ጽቡቕ፣ ከመይ ረኺብክዮ እዚ ምቅርራባት? ንተዓዘብቲ ሰላምታ ከይትርስዕ እሞ ቅድም ኣዘክር ከብለኪ ራኪታ ሓፍተይ። ሓቅኻ። ደጊመ ዝኸበረን ዝዓዘዘን ሰላምታ ካብዚ ካብ ስቱድዮ ህድሞና ነባሪት ንዓኹም ይኹን። ዝኸበርኩምን ዝተፈተኹምን ተኸታተልትና፣ ሎሚ ከምዚ ኣሮን ክብሎ ዝጸንሐ ሳልሳይ እብረ ውድድር ህድሞና ነባሪት ካብ ሽዱሽቲኡ ዞባታት ዝመጻና ደቂ ኣንስትዮ፣ ካብ ዝተፈላለየ ብሄራት ዝመጻና ደቂ ኣንስትዮ ሒዝና ኢና ክንፍልሞ። ኣብ ዝሓለፈ ናይ ምልላይ ግዜ ብዙሕ ተኸታቲልኩሞን ተሃንጢኹም ትጽበይዎን ከም ዘለኹም ንፈልጥ ኢና። ሕጂ ኸኣ ንምልላይ ዝኣክል ነዘን ደቂ ኣንስትዮና ሒዝናልኩም መጺና ኣለና። ምክትታል ካባኹም፣ መደብ ምቕራብ ከኣ ካባይን ካብ ኣሮን ሓወይን። ብጣዕሚ ጽቡቕ። ራሄለይ፣ ሎማዓንቲ ምናልባሽ ውድድር ከይመስሎም ብዛዕባ ነብሰን፣ ብዛዕባ ካብ ዝመጽኦ ቦታን ነላልየሉ ሰዓታት ወይ ድማ እዛ ሸፈነ እዚኣ ንዓያ ክትሽፍን። ልክዕ ካብዚኣ እዛ ፈነወ እዚኣ ምስ ተፈነወት ካብኡ ንኔው ኣትሒዝካ ሽዑ ነብሲ ወከፍ ውድድር እንዳተሰርዐ ከከምቲ ወቕቲ ከከምቲ ግዜ ሕጊ ናይቲ ውድድር ከም ዘለዎ ኮይኑ ነብሲ ወከፍ ተወዳዳራይ ኣብታ ውድድር እናተገለፈት እያ ክትከይድ ነብሲ ወከፍ ተወዳዳሪት። እዚ ውድድር እዚ ካብቲ ካልእ ውድድር ፍሉይ ዝገብሮ እንድሕር ሃልዩ ኩለን እዘን ተወዳደርትና ተመሪጸን መጺአን ዘለዋ ካብ ብዙሓት ተወዳደርቲ ተመሜን ተመሪጸን ዝመጻ ተወዳደርቲ እየን። ኣዝዩ ብዙሕ ህዝቢ ብኣማኢት ዝቑጸር እዩ ተመዝጊቡ ነዚ ውድድር እዚ። ምኽንያቱ ህድሞና ነባሪት ነዚ ዕድል እዚ ነዚ ውድድር እዚ ዝገበርናሉ እቲ ቀንዲ ምኽንያት እንታይ እዩ? ካብ ስነ ጥበባውያን ወጻኢ ዝኾነ ይኹን ሰብ ዕድል ናይቲ ውድድር ንኽረክብ ብምባል እዩ እቲ ሓሳብ መጺኡ። በዚ መሰረት ድማ ኩሉ ዓይነት ሕብሪ ናይ ብሄራትን ናይ ዝተፈላለየ ዓውዲ ዝነጥፉ ዝነጥፋ ምሁራት ኤርትራውያንን ብሉጻት ደቂ ኣንስትዮ ናይ ሃገርናን ነዚ ውድድር እዚ ብሉጽ ንምግባር ተዳልየን መጺአን ኣለዋ። ስለዚ ብኽብሪ ንመድረኽ ክነእትወን ኢና። ነብሲ ወከፍ ተኸታታላይ ድማ ነናይ ዞብኡን ነናይ ቦትኡን ምስቲ ዝሰርሓሉ ድዩ ዋላ ምስቲ ዘለዎ ቦታ ቲፎዞ ነናይ ጋንታኻ እዩ ክኸውን። ስለዚ እዚ ውድድር እዚ ሓያል ተወዳዳርነት ክህልዎ እዩ። ምክትታልኩም ኣይፈለየና። ህድሞና ነባሪት ንቐጽል እስከ ራሄል ሓፍተይ። ከምቲ ኩሉ ግዜ ንብሎ ህድሞና ነባሪት ህድሞ ዓደቦና ህድሞ ኩሉ ነገር ሓቋፊትና ክሳዕ ዝኾነት ነዘን ካብ ኩሉ ዝመጻ ብሉጻትን ውቅባትን ዝኾና ደቂ ኣንስትዮና ድማ ኣብዚ ህድሞና ኣኪብና ብኸመይ ብፍቕርን ብስኒትን ነዚ ውድድር ወዲእና ዝበለጸት ናይ ብሉጻት ንረክብ ኢና። ሕጂ ውድድርና ክንጅምር ከምዚ ኣሮን ሓወይ ዝበሎ እቲ ናይ ምልላይ መደብና ሕጂ ኮፍ ኢልኩም ምሳና ክትከታተልዎ ኢኹም። ኣሮን ሓወይ ከነእትወን ዶ ዘን ኣሕዋትና? ወን ራሄለይ። ካብ መገሻ ካብ ነዊሕ መገሻ ኩሉ ስርሐና ወንዚፈን ኩሉ ክግበር ዘለዎ ነገር ንህድሞና ነባሪት ቀዳምነት ሂበን ከኣ ስለ ዝመጻና ኣብዚኣ የዕርፍ ኣቢልና ዝሑል ማየን ኣስቲ ኣቢልና ዕላል ከነጀምረን ኢና። ራሄል ሓፍተይ፣ እዛ ናይ ዞባታት ጥራሕ ዘይኮነት እንኮላይ እታ ናይ ደቂ ኣንስትዮስ ጸቒጥክላ። ተሓጒስኪ እኮ ኢኺ ዘለኺ። ብሓቂ ብሓቂ ኩሉ ግዜ ደቂ ኣንስትዮ ዘለዎ ነገር ኩሉ ግዜ ውቁብን ብሉጽን ብሩህን ነገር እንዲ ኣሮን ሓወይ። ኣብዚ ቅንያት እዚ ኸኣ ሓደ ኣዝዩ ጥዑም ዝኾነ በዓልና ክነብዕል ኢና። 8 መጋቢት መዓልቲ ደቂ ኣንስትዮ፣ ዓለም ለኻዊ መዓልቲ ደቂ ኣንስትዮ ክነብዕል ኢና። ንኣሮን ኩሉ ግዜ ብድሕሪ ካሜራ የፍልጦ እየ ጓል ኣንስተይቲ ከመይ ብልጽቲ ምዃና ኣይሰምዓንን እዩ። ሕጂ ግን ዓለም ሙሉእ ኣኪበ ከስምዖ እየ። እዚ ኣዋልድ ሙሉኣት ኣኪበ ኣይሰምዕን ከኣ ብኸመይ ነስምዖ ባዕልና ንፈልጥ። ኣሮን ሓወይ፣ ደቂ ኣንስትዮ ብሉጻት ደቂ ኣንስትዮ እየን ክመጻና ሕጂ። ልክዕ ኢለ እኮ እየ ኣነ እውን ራሄል ሓፍተይ። ማዕርነት ንብል እንዲና። ክቡራት ተኸታተልቲ ኣይትሓዙለይ። ኣነ ማዕርነት ኣይኮንኩን ዝብል፣ ልዕልነት እየ ዝብል። ጓል ኣንስተይቲ ኩሉ ግዜ ልዕሊ ዝኾነ ነገር እያ። እው ኣሮን ሓወይ፣ የፈልመካ እየ ዘለኹ። ከረኻኽባልካ እየን፣ ክውስኻልካ እየን። ራሄል ሓፍተይ ዝበለታ ዝኾነ ርእይቶ የብለይን። ምኽንያቱ ስታይ እዩ መውፅኢ የብለይን ካብዛ መድረኽ። ብትሽዓተ ደቂ ኣንስትዮ ተኸቢበስ እንታይ ኣምሲለ እየ ክላኸፍ? ኣብኣ ኸኣ ተረኽባ ገለ እንደበል። ራሄል ሓፍተይ፣ እዛ በዓልሲ ከምዚ ኣነ ኣብዚኣ ጠጠው ተበልኩስ ንደቂ ኣንስትዮ ተበልክ እኮ እንኮላይ ገዛና ኣቲኺ ጸኒሕኺ። በዓልቲ ቤተይ፣ ጓለይ፣ ኣደይ፣ ሓፍተይ እኮ ኣካል ናይዚ ክቡር በዓል ናይ ደቂ ኣንስትዮ ናይ ሃገርናን መላእ ዓለምን እኮ እዩ። ስለዚ ተወከልቲ ኣለዋኒ ማለት እየ። ተወከልቲ ክብል ከለኹ ከዓስ ዘራይ ኣለዋኒ ማለት እኮ እዩ። ኖ ኖ፣ ዘራይ ኣይኮናን። ኣብዚ ኣበጊስና ንሰደካ ኣብኡ ከዓ ፅቡቅ ገይረን የስማዓልና። ሰኔን ብትኽክል ውላድካ በዓልቲ ቤትካ ሕሹኽ እንዳበለት ኣዴኻ ግንሕ እንዳበለት እየን ከስማዓኻ ዝኽእላ ማለት እዩ። ኣነ ርሑስ በዓል እኮ ኢለ ካልእ እኮ ይብሉ። ሓረ ርሑስ በዓል። ሓረ ርሑስ በዓል ነዘን ጀጋኑ ደቂ ኣንስትዮ ናይ ሃገርናስ እንኳዕ ናብዚ ክቡር በዓል ኣብቅዓክን ኢለ። ናይ ብሓቂ ናይ ብሓቂ ኣሮን ሓወይ፣ ነዞም ኩለን ካብ ጫፈ ጫፍ ኤርትራ ካብ ራስ ቄሳር ክሳዕ ራስ ዱሜራ ብምሉእ ዞባታት ሃገርና ሽዱሽቲኡ ዞባታት ሃገርና ወኪለን መፂአናና ዘለዋ ብሉፃት ደቂ ኣንስትዮ ርሑስ በዓል፣ እንቋዕ ናብዚ ክቡር በዓል ኣብቅዓክን ቅድም ክብል ፈቱ። ብዓቢኡ ብዓቢኡ ከዓ ነተን ጀጋኑን ክቡራትን ዝኾና ኣዴታትናን ኣሕዋትናን ዝኾና ደቂ ኣንስትዮ እንቋዕ ናብዚ ክቡር ኣዝዩ ክቡር ዝኾነ በዓል ብሰላም ኣብፅሓክ ንብል። ነዛ ነብሰይ ይርስዓኒ ራሄል፣ እንቋዕ ብሰላም ኣብፅሓክ ናብ በዓልኪ። እወ እምበር ካባኻ ዝተሪፈ እየ። እሞ ተቐድምኒ እኮ ይኽእል ኣለኺ ራሄል ሓፍተይ። ኣነስ ብሰላም እንቋዕ ኣብፅሓኪ እየ ክብለካ ሓሲበ ኣብ መወዳእታ ክትዛዝሚ። እንታይ መዓት እዩ ወደይ። ደጊመ ጓል ኣንስተይቲ ኤርትራ ራሄል ሓፍተይ ካብተን ካልኦት ናይ ዓለም ዘለዋ ደቂ ኣንስትዮ ብኽብሪ እያ ትዝከር። ልዕሊ ኩሉ ኣዝየን ውሑዳት መዳርግቲ እየን ዘለዋ። ብታሪኽ ብጅግንነት ብዝሰርሓቶ ኩሉ ነገር በቲ ናይ ሰውራ ድሕረ ባይታ ይኹን ክሳብ ሕጂ ተካይዶ ዘላ ንጥፈታት። ስለዚ ንሕና እንቋዕ ደቂ ዘን ዋዕሩን ጀጋኑን ኣዴታት ኮና። ኮታ ብሓፈሻ ከም ኤርትራውያን መጠን ንንየተሉን ንኾርዓሉን በዓል እዩ። እዚ በዓል እዚ ደጊመ ደጋጊመ ንመላእ ህዝቢ ኤርትራ ንኹልኽን ደቂ ኣንስትዮ ናይ ሃገርና ኣብ ውሽጢ ሃገርን ኣብ ወፃእን ትርከባ ኮታ በጠቕላል ድማ ንኹለን ደቂ ኣንስትዮ ናይ ዓለም እንቋዕ ናብዚ ክቡር በዓል ኣብቅዓና ክብለን ይፈቱ። የቐንየለይ። ስለዚ ራሄል ሓፍተይ ኣጋይሽና ብኽብሪ ክንእትወን ኢና። ካብ ርሑቕ ዞባታት እየን መፂአናና ዘለዋ። ዞባ ደቡብ ቀይሕ ባሕሪ፣ ሰሜናዊ ቀይሕ ባሕሪ፣ ዞባ ማእከል፣ ዞባ ደቡብ፣ ዞባ ጋሽ ባርካ፣ ከምኡ እውን ዞባ ዓንሰባ፣ ሰሜናዊ ቀይሕ ባሕሪ ከዓ። ፅቡቕ። ኩሉ በጠቓላል ካብ ራስ ቄሳር ክሳብ ራስ ዱሜራ ኢልክዮ ኢኺ ራሄለይ። ስለዚ እስከ ይእትዋ እዘን ደቂ እዛ ሓላል መሬት። ስለዚ ፍትዋትን ክቡራትን ተኸታተልቲ፣ እተን ብዓቢ ሃንቀውታን ሃረርታን ክንጽበየን ዝቐነና ደቂ ኣንስትዮ ናይ ሃገርና መጽየን ኣለዋ። መርሓባ፣ መርሓባ፣ ጆሲ ሓፍተይ፣ እንቋዕ ደሓን መጻኽን፣ እንቋዕ ደሓን መጻኽን። ንበራ፣ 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 እንቋዕ ደሓን መጻኽን። ከመይ ኣለኽን፣ ከመይ ኣለኽን ኣሕዋት? መርሓባ፣ መርሓባ፣ መርሓባ። እንቋዕ ደሓን መጻኽን፣ እንቋዕ ደሓን መጻኽን። ዋይ፣ ዋይ፣ እስከዛ ቆቢዕ ኣውርድ ከነብላ ዶክተረ። እንቋዕ ደሓን መጻኽን፣ ሞሚና ሓፍተይ፣ እንቋዕ ደሓን መጻኺ። መርሓባ። ኣቤት፣ ኣቤት መዓርግ። ንበራ እስኪ፣ ንበራ እስኪ፣ ንበራ እስኪ። እዋይ። ንበራ፣ ንበራ። ብርሃን ገጸን። ጠጠው ምባል እኳ እየ ረብሪበ ቅድመን ሓሲበ እምበር ኣይግባእን እዩ ነይሩ። እወ ራሄለይ። ኖ፣ ኖ፣ እቲ ሚዛን እዩ። እቲ ሚዛን እዩ። እቶም ፎኪስ ሚዛንና ነዊሕ ሰዓት ጠጠው ክንብል ጸገም የብልናን። ንኻልኦት ኣይውክልን እዩ፣ እዚ ንራሄል ጥራይ እዩ፣ ይቕሬታ። ንበሪ ራሄል ሓፍተይ። ሓራይ ኣነ ብሰማይ። ቀስ ኢለ ኮፍ ክብል። ብሰማይ ክበር፣ እወ፣ ብሰማይ። ኣነ ቀስ ኢለ ኮፍ ክብል እኽእል እየ። ብሰማይ ዋላ ጠጠው ክብል እኽእል እየ። ድወለድካ እዮም የኽብሩኻ ኣሮን ሓወይ። ኣሜን። እምበር እኳ ደሓር ስኽፈግኣካ እንዴ። ኣሜን ራሄለይ መዓረይ። ወይ ነታ ክፈግኣካ እንዴ ኣሜን ይብላ። ሓራይ። እምቧ፣ እንታይ ዝበሎ? እስከ ራሄለይ ድምቕ ዝበለ ጣቕዒት ብመጀመርያ እንኮላይ ተኸታተልቲ ነዘን ኩለን ጀጋኑ። እዋ፣ እንቋዕ ደሓን መጻኽን። ከምዚ ዝመሰልዎ ናፍቖትሲ ኣይተረኣየን። መዓስ እያ እዛ ውድድር ክትጅምረልና ኢልና ብልዑል ሃረርታን ሃንቀውታን ኢና ቀኒና ራሄል ሓፍተይ። ደሓር ነታ ተወዳዳሪት፣ ማለት ብመልክዕ ስለ ዘይትፈልጠን ብቴሌፎን ስለ ዝኾን ከኣ ከመይ ኮን ይኾና ዝብል ካልእ ሃረርታ ከኣ ይጸንሓካ። ደሓር ኣብቲ ምምማይ ምስ በጻሕካ ኢኻ ብቐረባ ክትፈልጠን ትኽእል ማለት እዩ። ደጊመ ደጋጊመ ንኹልኽን ኣሕዋትና ስለቲ ወርቂ ግዜኽን ወፊኽን ኣብዚ ምሳና ምርካብክን ብዘይ ቀልዓለም ክብረት ሃበልና፣ የቐንየልና። ኩሉ ስራሕ፣ ዋኒን፣ ስድራ ቤታዊ ጉዳይ ገዲፍክን ኢኽን ኣብዚ ዘለኽን ክብረት ሃበልና። ብስም ተኸታተልቲ፣ ብስም ኩሉ ህዝቢ ኤርትራን ኣዝየ የመስግነክን። የቐንየልና። መጀመርታ የቐንየልና። ክብረት ሃበልና። ብሓቂ። ከምዚ ትርእይወን ዘለኹም ጸሓይ ንግሆ መሲለን እየን መጽየን። ብመገሻ ዝመጻ ከማን ኣይመስላን እየን ኩለን። ብሪቕሪቕ ኢለን እየን መጽየን። ኣነ ድጎሽኩ መስል። ኣነ ካብ ኣውቶቡስ ዝወረድኩ መስል ኣነ። ወይ ከመይ ከ ተሰኮፍኩ ወደይ። ደሓን፣ ደሓን፣ ደሓን ለሚድና ኢና። ኦ። ስታይ ኮይ፣ እታ ጸሓይ ጾም 40 እኮ እያ። ናይ ብሓቂ። ብቢምቦና ሓጺብና ኮይና ኣቲና ክደገ። ከምዚኤን ድመሰላ በራውር ድመስላ ደቂ ኣንስትዮ ኣብዚ ጎንና ኮፍ ኣቢልና ሎማዓንቲ ክንውዕል ምዃንና ኣነ ንስኻን ኢና ልዕሊ ዝኾነ ነገር ዕድለኛታት። ናይ ብሓቂ ራሄል። ብድሕሪኡ ኸኣ ተዓዘብትና፣ ብድሕሪኡ ኸኣ ተዓዘብትና ምሳና ሓቢሮም ኩሉ ንገብሮ ነገራት ብጽሞና ክከታተሉና ምዃኖም ከኣ በዓልቲ ምሉእ ተስፋ እየ። ዋ፣ ብዓጀባ፣ ብዓጀባ ከኣ እምበር ራሄለይ፣ እዚኤን ዝመስላ ውቁባት ደቂ ኣንስትዮ ናይ ሃገርና ኣምጺናሲ፣ ዋ፣ ግድን ከኣ እምበረይ። ካልኣይ ልዑል ዝኾነ ሃረርታ ኣለዎ። ምኽንያቱ ነብሲ ወከፍ ተወዳዳሪት ነቲ ትነብረሉ ወይ ድማ ነቲ ብቐረባ ዘላቶ ቦታን ዞባን ስለ ትውክል፣ ስለዚ ኩሉ ተኸታታላይ ከኣ ልክዕ ከምቲ ዓንተወይ ዝጠቐስክዎ ኣብ ኩዕሾ እግሪ ነናትካ ትድግፎ ቲፎዞ ወይ ድማ ኣብ ሃገራዊት ጋንታ ክኸውን ከሎ ዋንጫ ዓለም ክኸውን ከኣ መምስ ቲፎዞኻ ኢኻ። ስለዚ እዚ ውድድር እዚ ካብቲ ካልእ ውድድር ቅድሚ ሕጂ ዘካየድናዮ ብሓንቲ ሕብሪ ይፍለ። እሱ ኸኣ እንታይ፣ ነብሲ ወከፍ ተወዳዳራይ ዳርጋ ነነታ ንዘብኡ እዩ ቲፎዞ ክኸውን። ስለዚ ሓይሊ ናይ ተዓዘብቲ፣ እንኮላይ ተዓዘብቲ እዮም ተወዳደርቲ። ምኽንያቱ ብቴሌፎን እንዳደወሉ ሞራል ክህብዎን እዮም። ካብቲ ቅድሚ ሕጂ ዝፈልጥዎ ቴክኒክ ናይቲ ውድድር ገሊኦም ዳርጋ ማዕረና እዮም ተወዳዲሮም ኣብቲ ውድድር። ነቲ ስልቲ ዋላ እዮም ዝፈልጥዎ። ብዙሕ ኮች ወይ ድማ ኣሰልጠንቲ ኣለዎን ማለት እየ። በዚ ኣጋጣሚ ደጊመ የቐንየልና፣ ክብረት ሃበልና፣ ዕድሜና ኣኽቢርክን ኩሉ ነቲ ባህላዊ ነገራት ዝመስል መሲልክን ብምምጻእክን ኣዝየ የመስግን። ብዘመናዊ ክዳን ለቢሰን ዘለዋ እዘን ክልተ የሕዋተይ ድማ ነቲ ዝሰርሓሉ ዓውዲ ወይ ድማ ሞያ ወኪለን ስለ ዝመጻ ኢና ዘመናዊ ልባስ ክለብሳ፣ ከም ዝለብሳ ተገይሩ ዘሎ። እተን ብዓውዲ ዝተፈላለየ ብሄራት ከኣ ልክዕ ከም ዝትዕዘብዎ ዘለኹም ብኹሉ ሓደ ዓይነት ክዳን ክንገብረሉ ዘይደለና ምኽንያት እዚ እዩ። ሕብሪ ናይ ደቂ ኣንስትዮ ናይ ሃገርና ኣብ ኩሉ ኩርናዓት ንምጥቃስ ዝዓለመ እዩ። ደጊመ ደጋጊመ ራሄል ሓፍተይ፣ ነዘን ፍቱዋትን ክቡራትን ኣሕዋትና ከነላልየን ኢና። ካበይ ዞባ ከም ዝመጻ፣ ነየናይ ዞባ ከም ዝውክላ፣ ኣበየናይ ዓውዲ ከም ዝሰርሓ ምስ ነብሰን ከላልየና እየን። በዚ ኣጋጣሚ እዚ ድማ ተኸታተልትና ነንናቶም ቲፎዞ ክሕዙ እዮም ወይ ድማ ደገፍ ክህቡ እዮም ማለት እዩ። የቐንየልና። ካብ ሕጂ ደገፍ ንመን ከም ትህቡ ብጽሞና ትከታተልዋ ተወዳዳሪት ክትሕዙ ክትክእሉ ኣለኩም። ኣነስ ከምዚ ወርሒ 7 ደሎ ኮይኑ ተሰሚዕኒ ፌስቲቫል። ኤክስፖ ደለኻ ዶ ኮይኑ ተሰሚዕካ? ኣነስ ከም ወደ በቃ ውራይ ኮይኑ ተሰሚዕኒ ፌስቲቫል ደለኹ። ራሄለይ ደኣ ከምዚ ሓማውቲ ጓል ክፋኒኽስ ሓማውቲ ዝተቐበል ኮይኑ ተሰሚዕኒ ምስ ከምኡ እንዴ ተቆነኺ። ወደይ። ከምኡ እንዴ። ከጸብቐልክ እዚ ናይ ውራይ ነገር። ከምኡ እንዴ፣ ደይ ተስተብለይ ኮንኩ እምበር ኩሉ ግዜ ከምኡ እያ። ኣሮን፣ ንዓይሲ ድግደሰለይ፣ ተስተብለለይ እየ ሲና ነብዚ እምበር። ሕጂ ንዓን ምስ ረኣኻ ከምዚኣ ጌርካ ትውድሰኒሲ? ደሓን 8፣ 9 መጋቢት እንዶ ትኹን ክሰምዓካ እየ። ደግማ ዲኻ ዘረባ ትግራይ ትደግማን ክሰምዓካ እየ። ጽቡቕ ግዜ፣ ኣነ ይጠራጠር እየ። ናይ ራሄል ሓፍተይ ክሰምዓካ ድየስ፣ ክሰምዓካ ድየ፣ ከስምዓካ እየስ፣ ክልተ ግዜ ምስ ደገመትለይ እየ ሓንቲ እየን። ዝርዳእ። ክሰምዓካ ድየ ዋላ ከስምዓካ እየ? ብደንቢ ኣብ ቅድሚ ዘለኻ። ሓንቲ እየን። ከስምዓካን ክሰምዓካን ክልቲኤን እየን። ኢለኒ እየ። ጽቡቕ። ክልቲኤን እየን። ደጊማ ሕጂ ነዘን ፍቱዋት ኣሕዋተይ ከነላልየን ኢና ራሄለይ፣ ድሕሪ እዚ ሓጻር እንተሊኽን ደኣሉ መቐረቱ፣ ናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ተመሊስናኩም ኣለና ዝኸበርኩም ተኸታተልትና። እዘን ኣሕዋተይ መገሻ እየን ክብለኩም ጸኒሐ። ቅድሚ ዘረባ ማይ ከስትየን ቅድም። ኣዝሕል ከብለን እስኪ ማይ ስተያ። ካብ ጸሓይ ክንጸኒሕክን እስኪ ማይ ስተያ። ኣታ ትቡን ትተረፈን ስታ ትማይሲ ትቡን ትቁርሲ ቡን ከታ። ራሄለይ ምስ ወዳእና እኮ መኣዲ ኣሎ፣ ኩሉ ነገር ኣሎ። ኣሎ። ጥራሕ ሕጂ ቅድም ኩሉ ምሉ። ዕላል ክንውድእ ኩሉ ምሉ። ኢና። ሕዚ ምቅርቲ። ሕዛ በላ። ሓራይ ማዕረይ። ሉሲ ከሓፍተይ ከዓ ትሕዛ ትሕዝ። ሕዚ ሉሊ። ሕዚ ዶክተር። ሓዛ። ሓዛ። ተምሪ፣ ጋባ፣ ዓካት፣ ናይ ኩሉ ዞባታት ናይ ሃገርና እኮ እዩ። ብርጭቕ ጥራሕ ዶ የምጻና ናይ ሰሜናዊ ቀይሕ ባሕሪ? ድሓር እምኒ ጌርና ኩልና ክንዕክት ኢና ኣብቲ ደገ ኸይድና። ድዕከት ኣለና። ኣይንገድፎን ኢና ተዓካት እውን። ናበይ ዝጀዝዲ? ድዕከት ኣሎ እዩ። ሃይ ማዕረ። ፉል ንህልኪ? ሕዚ በሉ። እኮ፣ የቐንየልና ራሄል ሓፍተይ። ስጋ። ስዋ ጥራሕ ተሪፋትክ ደይ ቀድሐኪ። በቃ፣ ቡን ከዓ በዚኣ ከሽከሽ ምባል። ደላይኡ ሒዝኪ፣ ሕራይ። ሕራይ ማለት ኮፍ በሉ። እዋ፣ ሓቂ ተዛሪባ ጀሲካ። ዓጽያትክ ዶ መገዲ? ደዲ መጸ ጋሻ ከምኡ ክብለኒ ንዓይ። ሕዚ በል። ሕዚ ስቕ ተበልክለይ እምበርኳ። ራሄል እንታይ ደኣ? ክየ ዘለኹ ኣብኡ ትጅምር። ከለኻ ደኣ ኣብክያ። 360 ዲግሪ ተጠውያ ሪእኽና? ኣነስ ኣብኡ ከለኻ ክትባ ተጸብያ። ከም ብሓድሽ ኣብ ገፊሕ ተጠዋይ መጽእ ደሓን፣ ደሓን ኣሮን፣ ደሓን። ኣነ ሓቂ። ትምልምለለይ እንዲኻ ደለኻ? ትምልምለለይ ኢኻ እኮ ደለኻ ዘን ኣሕዋተይ። ኦ፣ እሞ ምልላይ ናባኻ እየ ክጅምሮ መስለኒ ኣሮን ሓወይ። ብኸባቢኻ እየ ክጅምር። ጽቡቕ፣ ይቕሬታ። እዛ ጽብቕቲ በዓልቲ ሸሊል መን ኮን ትኸውን? እሳን ሸሊላን፣ እሳን ሮጻኣን ክትጽብቕ። ሸሊላ። ቀጽላ። ሄለይ። ቀጽላ። መደብ ብሓንሳእ። መደብ ብሓንሳእ። ሸሊላ ኣይኮነን፣ መሪና እያ። ላላ፣ ዜማ እኮ እየ፣ ነታ ሸሊላ ስለ ዝበልክ እየ። ካብ ክልተ ብሄራዊ ኣቢልካ። መሪና፣ መሪና ዘይፈልጥ መሪና ናይ ብሓቂ። ጽቡቕ። ደጊምና ተመሊስና ኣለና፣ ፍቱዋትን ክቡራትን ተኸታተልቲ ህድሞና ነባሪት። እንሆ እቲ ብሃረርታ ንጽበዮ ዘለና ምልላይ ናይዘን ፍቱዋት ኣሕዋትና በጺሕና ኣለና። ሕራይ ብመጀመርያ ሙሉእ ስም መን ክብል፣ ካበየናይ ዞባ ኢና መጺና፣ ነየናይ ዞባ ንውክል፣ ዕድመ፣ ኮታ፣ ኩሉ ድሕረ ባይታ። ኣወል ግል ህድሞና ግል ሓሙድ እፈተ ወግል ክልኢትኩም ብዛት ያዕኒ። ኣና ጀዚራ ሓሰን እትበሃል፣ ምን ቅብለት ባሕር ቀያሕ፣ ምን መዲነት መሰዋዕ መጸኮ። ወጠብዓን እንሰር ኣስመራ ወለድኮ፣ ማይ ሓባር ዓበየኮ፣ ወግንዳዕ ዋሰልኮ፣ ወኣኺረን ዲብ ባጽዕ መድረሰቼ ኣትማምኮ ሳዋ ከሬኮ፣ ወኣዘ ብሽቁል ምስል ፖሊስ ባንድ እንሰር ኣስመራ ሸቀሌኮ፣ ፕራይቬት ሄሪ ምስል ስብሪት፣ ፍርቀት ስብሪት ከም ረጋሲት ምስሎም ህሌኮ ባህለቱ፣ ወዕምሪ ሄኒ 30 ዋዴት ህሌኮ፣ ወሓተ ወለት ብዬ ግሌድ ትመስል ግርምት። ክትርጉማ ዲኻ ኣሮን? ክትርጉማ ዶ ትትርጉማ ኢኻ? ኣታ ግደፍ ኣነ ክትርጉመልካ። ጀዚራ በሃል ንዞባ ሰሜናዊ ቀይሕ ባሕሪ ይውክል። ኩሉ እቲ ክትጠቕሶ ዝጸንሐት ብሙሉእ እተን ጊንዳዕ ዳርጋ ኩለን ማይ ሓባር። ተንኪፋተን፣ ማይ ሓባር፣ ጊንዳዕ፣ ባጽዕ። ኣብ ክሳብ ባጽዕ ሰሜናዊ ቀይሕ ባሕሪ ብሙሉአን ወኪላ ሳዋ ከም ዝወረደት፣ ኣብ ፖሊስ ባንድ ትነጥፍ ከም ዘላ፣ ተላሃይት ምዃና እውን ኣብ ሓቢራ ትርፊ ግዜኣ ከዓ ኣብ ጉጅለ ባህሊ ስብሪት ተላሃይት ምዃና፣ እወ። ኣደ ሓንቲ ውልድቲ ምዃና። ተዋሳኢትን ተላሃይትን ምዃና፣ እንደገና ኣደ ሓንቲ ወዲ ጓል። ጓል። ጓል ውልድቲ ምዃና፣ 30 ዕድመ ድማ ገይራ ከም ዘላ። ኣይ፣ ሽኩረን ያ ጀምዓ ያ ኸይ። ከላም ትግርኛ ያ ኸይ። ማራ። ኣብሽሩ፣ ኣብሽሩ፣ ማፊ ሙሽኪላ። ብጣዕሚ ጽቡቕ። የቐንየልና ጀዚራ ሓፍተይ። ኣብቲ ምትርጓም ሕጒሰኪ ዶ? ዋው፣ ብጣዕሚ። ሕጒሰኪ ዶ? እወ፣ ግን ንእሽተይ ክውስኸልካ። ጽቡቕ፣ እስከ ብዝርዝር። ኩሎም ኮሪዖም እንድዮም፣ ቀሲኖም እንድዮም፣ ኣሬ ደኣ ካብ መዓስ ትግረ ዝዛረብ ድብሉ፣ ሕትኽትኽ ክብሉ ሰምዖም ኣለኹ፣ ሓቂ። ግን ጽቡቕ ተዛሪብካ ብዝኾነ። እንኮላይ ንኣሽቱ ህጻናት ወይ ድማ ደቅና ስለ ዘለዉ ተኸታተልቲ ናይዚ መደብ ድማ፣ እስከ ብዝርዝር ከኣ ከነብርሃሎም ምናልባት። ሕራይ፣ መጀመርታ ንህድሞና ከመስግኖም እፈቱ። ብዓቢኡ ኸኣ ነዞም ክልተ ምሳና ኣብ ጎንና ዘለዉ። ሽመይ ጀዚራ ሓሰን እበሃል። ኣብ ኣስመራ ተወሊደ፣ ኣብ ማይ ሓባር ዓብየ፣ ኣብ ጊንዳዕ እውን ቀጺለ፣ ባጽዕ ኣብ ኣማተር ናይ ትምህርተይ ዛዚመ ማለት እዩ። ሳዋ ወሪደ፣ ሽዑ ከዓኒ ምስ ፖሊስ ባንድ ኣብ ኣስመራ ኣለኹ። ከም ተላሃይትን ተዋሳኢትን ምስ ጉጅለ ፖሊስ ባንድ ኣለኹ። ፕራይቬት ከኣ ምስ ጉጅለ ስብሪት ናይ ተላሃይቲ ኣብኡ ኣለኹ ማለት እዩ። ኣብ ናይ ብሄረ ትግረ ትልሂት ኢኺ? ኖ፣ ትሽዓተን ብሄራት ማለት እዩ። ኣብ 2019 እቶ እቶ ኻኒ ብዓፋር ተወዳዲረ ሽንግርዋ ሳልሰይቲ ዕውቲ ኮይነ። ኦ፣ ጀዚራ ሓፍተይ ኣንበሳ። ሕቡእ ነገር በዝሒ እዩ ዘለዋ። ጀዙ። ናይ ትሽዓተ ብሄራት። ኦ፣ ብጀካ እቲ ብስክሪን ንሪኦ ሲ ብዙሕ ዘይንፈልጦ ነገራት እውን ኣሎ ማለት እዩ። ራሄል፣ ኣነ እንታይ ፈሪሐ? ምብርባር ከድልየና እዩ። ትልሂት ከይትህሉ ብዛ ውድድር። ኣብኣ ረኽባ። ኣፋእኽን ካብ ሎሚ ትሒዝክን እንዳ ኩደድክን ገዛ። ኣብኣ ረኽባ። እንዳ ኩደድክን ገዛ ናይ ትሽዓተ ብሄራት ሰሚዕኽን ኢኹም። ኣይንሓምቕን ኢና ካባ ኣጆኻ። ኣይንሓምቕን ኢና ካባ። እኮ። ርኢኻ? እዚ እቲ ናይ ውድድር ጸገም መንፈስ የለን፣ ዝጅምር። ኣጆኻ ኣስነከ። ኣንበሳ። ትሽዓተ ብሄራት። ዋ፣ ጅግና፣ ጅግና ናይ ብሓቂ። ከምዚ ዓይነት ሕብሪ ንምርካብ ኢና ንኸዓ ፍቱዋትን ክቡራትን ተኸታተልቲ ኩሉ ግዜ ንኹሉ ሰብ ዕድል ክትህቦ ዘለካ ኣብቲ ናይ ዘሎ ንጥፈታት ናይ ስነ ጥበብ። በዚ ኣጋጣሚ እዚ ንኹሎም መሳርሕትና ስነ ጥበባውያን ኣብ ክንዲ ናትና ዓውዲ ዝነጥፉ ኮታ ከምዚ ዓይነት ዕድላት ናይ ምፍጣር ሓሳብ ክህሉ እውን ዝያዳ ክላቦ ይፈቱ። ምኽንያቱ ኣብ ስነ ጥበባውያን ጥራሕ ክነተኩር የብልናን። ንኹሉ ኩርናዓት ክፍተሽ ጽቡቕ እዩ። የቐንየልና ጀዚራ ሓፍተይ። Thank you. ዋ፣ ሽኩረን እያ። عفوا. ኣይዋ፣ ዓረብ عفوا. እንዳሞለቐኒ ትግረ ما في مشكلة، تكلم. ما في مشكلة. እስኪ ብትግረ ወይ ብዓረብ ዕልላ። كيف عافية يا أخي شغل؟ الحمد لله، ما شاء الله. أخبار كله تمام؟ الحمد لله. ما شاء الله. وأنت كيف صحتك؟ ما شاء الله، كله تمام خير. الحمد لله. ኣበይ ኢኻ ትሰርሕ ኢላትካ? ማሻኣላ ኩሉ ተማም። كيف عافية؟ ጥዕናኻ። ወይ ራኪተይ። ክሳብ እዘን ኣሪግ ባእታ ፈርቀን ሒዝክስ እምበኣር ኣነ ዶ ስዑድያ ክንደይ ዓመት ከም ተቐመጥኩ ረሲዐ። ናይ ብሓቂ። ከውፀን እየ እተን ናይ ስዑድያ ዓረብ። ሰኒ ጽንሓለይ ከይውዳእኒ ክሳዕ እታ መወዳእታ ሸው ክኾነ። ተሕርቐካ ራሄል ኩለን ትድሕድሐን ብደይ ዓረብ ጠጠው ትብል እንጉልፋረ ትገብር ከምዚ ናይ መኪና። ተርጎመን ትግረ ሓንቲ ፊልም ትግረ ሰለስተ ኣብ ሰሙን ሰለስተ ግዜ ይሪኣ። ንዓያን ሒዙ በአን እዩ ዝኸይድ። ጽቡቕ። እዚኣ እውን ናይ መን ኮይና እሞ? በቃ እዚ ኸዓ መንፋዓት ይርኢኻ፣ መንፋዓት። መንፋዓትካ ተገ ተገሪህ እንዲ ዕሊለያ ሪኢኻ። ተገሪህና ናይ ቮልጎስ ተዕለልና ዕላል ኣብ መድረኽ ናብዛ ጎንኻ ደላ። የቐንየልና። ጋሻ ጀዚራ ሓፍተይ። ገንዘብ። ንዞባ ሰሜናዊ ቀይሕ ባሕሪ ኢኺ ክትውክሊ። እወ፣ ንሰሜናዊ ባሕሪ ክውክል እየ መፅእ ኣለኹ። መርሓባ፣ መርሓባ፣ መርሓባ። ይቕሬታ ግበርልና ናይ ሰሜናዊ ቀይሕ ባሕሪ ብርጭቕ ዘይምቕራብና ሎማዓንቲ። ጠሊበ ኣለኹ ከመፅእ፣ ሕጂ መገዲ እዩ ዘሎ። ኣሎ፣ ኣሎ፣ መፂኡ ኣሎ። ዓሳ እውን ኣሎ። ኣካየድቲ ናይ ውድድር። ምስ በርከተን እየን ድመፃና ዘን ኣጋይሽ። እወይ። ፍስህ ኢለ ዶ? ክንዳኹ ኮይነ ክወፅእ እየ ካብዛ ውድድር። በንጻሩ ይትበልዕኒ ክስኽረ። ኣነ ኸ ክንዲ መን ኮይነ ይውፃእ? ክንዳይ። እሺ፣ እዚ ውድድር። እቶም ስቡሓት ክትቆጥኑ፣ እቶም ዝቐጠና ኸዓ ክንሰብሕ ብሓንሳእ ክንፍትኖ። ጽቡቕ፣ እስከ ንቐጽል። የቐንየልና። እንቋዕ ብሰላም መጻእኺ። እንቋዕ ደሓን ጸናሕኩም፣ እንቋዕ ደሓን ጸናሕኩም። ዋላ ብዓረብ ምሽ ሽኩረን ጀዚራ ይብላ እያ ናብ ጀዚረን። ጀዚረን። ሽኩረን ጀዚረን። ሽኩረን ጀዚረን። ሽኩረን ጀዚራ። ዓፍወን። ናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ጽቡቕ፣ እስከ መጀመርያ ሙሉእ ስምኪ፣ ዝመጻኽሉ ዞባ፣ ነየናይ ቦታ ወይ ድማ ዞባ ከም ትውክሊ፣ ድሕረ ባይታ፣ ኩሉ እቲ ክዝርዘር ዘለዎ እስኪ። እሺ፣ የቐንየለይ ኣሪ ሓወይ። ንህድሞና ነባሪት ከኣ ብጣዕሚ ነመስግን። የቐንየልና። ናብዚ መደብ እዚ ምጽዋዕኩም ማለት እዩ። የቐንየልና። ቀጺለ፣ ስመይ ሩፍታ ሰመረ ይበሃል። ንዞባ ደቡብ ወኪለ መጽየ፣ ካብ ንኡስ ዞባ ሰገነይቲ ማለት እዩ። ጽቡቕ። ሰንዓፈ ተወሊደ፣ ዓዲ ቀይሕ ዓብየ፣ ተመርዕየ ከኣ ሰገነይቲ መጽየ ማለት እዩ። እሰይ። ሓንቲ ውላድ ኣላትኒ። ንሳ ከኣ ጓል እያ። ኣብ ዓዲ ቀይሕ ትምህርተይ ወዲኤ፣ ኣስኳላ ሓበሻ ሚዕ መሃዛ፣ ሚድል ማለት እዩ። እወ። 12 ክፍሊ ወዲኤ። በዚ ናይ ጉጅለና ናይ ዞባ ደቡብ ከዓ 2019 ኣፍዓበት ወሪድና ማለት እዩ ብኮሚሽን ባህልን ስፖርትን። ኮሚሽን ባህልን ስፖርትን፣ እወ። እወ። ኣብ 2019 መወዳእታ ከዓ ምስ ጀዚራ ተወዳዲርና ካልኣይቲ ከዓ ኣነ ወፂአ ማለት እዩ። ኦይለ! ኣረ፣ እዚ ዝብሎ ኣጋጣሚ እዚ። ኣሮን፣ ኣብ መንጎ ቶስት ገብራኻ ኣለዋ። ኣታ ግደፍ። ንዓ በዚ ጥቓይ። ሰናፍዴ፣ ሰናፍዴ። ሓግዘኒ። ኦይለ፣ እስከ ንቐጽል። ኣታ ዓይነት ሃንደበትነት እዚ። ናይ ብሓቂ። ብሄረ ትግርኛ ማለት እዩ፣ ንዞባ ደቡብ ወኪልና፣ ካብ ንዞባ ዓዲ ቀይሕ ኢና መጺና ሽዑ። እወ። ምስ ሓሙሽተ ሰባት፣ ኣነ ሓምሸይቶም ማለት እዩ። ብግሩፕ? እወ። ናይ ሓባር ብጉጅለ። ጉጅለ። እወ። ካልኣይቲ ኮይነ ወፅየ፣ ድሕሪና ከዓ ጀዚራ ወፅያ ማለት እዩ። ሕጂ ከዓ ምስ ዞባ ደቡብ ጉጅለይ ተላሃይት እየ ማለት እዩ። ድምፂ ከዓ ፍትን እየ። ኣብ ደርፊ? እወ፣ ኣብ ደርፊ ከዓ ፍትን እየ። ብጣዕሚ ጽቡቕ ሩታ ሓፍተይ፣ ብጣዕሚ ጽቡቕ። እታ ሓፅያ ሕፁያትሲ ኣብቲ ዓውዲ ከዓ ዘለዋ ኮይነን ጸኒሐናና ኣለዋ። ሕብሪ ናይቲ ውድድር ኣዝዩ ፍሉይ ክኸውን እዩ። ሰራሕተኛታት ናይ መንግስቲ ኣብ ዝተፈላለየ ዓውዲ ዝነጥፋ እውን ሕጂ ክንዕዘብ ኢና፣ ራሄለይ ክመጻና እየን። ጽቡቕ፣ እቲ ባህላዊ ኣላብሳኺ፣ ካብ ጫማ ኣትሒዝካ ክሳብ ቁኖ ኣዝዩ ደስ ዘብል ናይ ብሄረ ትግርኛ ብጣዕሚ መሳጢ። ብሓቂ በቲ ባህልና ንኾርዓሉ የቐንየልና። ከምዚ ኢልኪ ገሪምኪ ምምጻእኺ ኣዚና ነመስግን። ብጣዕሚ ጽቡቕ። ክብረት ሃበልና። እንኳዕ ብሰላም መጻኽን። ኦ፣ ጽባቐ ኣብዚ ኢና ንሪኦ ዘለና። ወላ ብዘመናዊ ክዳን፣ ወላ ብባህላዊ ክዳን፣ ኩሉ ጽባቐኤን ብዓቢኡ ከዓ እቲ ውሽጣዊ ጽባቐኤን ከዓ ይንጸባረቐልና ኣሎ። ሕጂ ብገጸን ጥራይ ኢና ክንሪኤን ጸኒሕና እሞ፣ ንሰምዖ ዘለና ነገር ከዓ መሊሱ የብረቕርቐልና ኣሎ። ዋ፣ ዋ፣ ብዘይ ቀልዓለም ራሄል። ዋ፣ እሞ ናብ ሳልሰይቲ ተወዳዳሪትና ዶ ክንከይድ? ሕራይ። ሕራይ፣ ሙሉእ ስም፣ ዝመጻኽሉ ቦታ፣ ድሕረ ባይታ፣ ኩሉ ዕድመ ብዝርዝር እስከ። ኦኬ፣ የቐንየለይ ኣሬ ሓወይ። መርሓባ። መጀመርያ ጀሲካ ቢንያም ይበሃል። ብጣዕሚ ጽቡቕ። እወ፣ ሕራይ ጀሲካ ሓፍተይ፣ ዝተወለድክሉ ቦታ፣ ንመን፣ ናይ ዞባ ኢኺ ወኪልኪ መጺኽና ዘለኺ፣ ድሕረ ባይታኺ ከመይ ይመስል፣ ኣበይ ኢኺ ትነጥፊ፣ ሰምዕየን ጸኒሕኺ ኢኺ። ሕራይ፣ ጽቡቕ። ዝተወለድኩሉ ቦታ ከረን። መርሓባ። ኣብ ከረን ዓብየ። ትምህርተይ እውን ኣብ ከረን እየ ወዲአ። ኩሉ ከረን። እወ። ሕራይ፣ ጽቡቕ። ዞባ ዓንሰባ። ዞባ ዓንሰባ ማለት እዩ። ሕጂ ድማ፣ ሕጂ ዝነጥፍሉ ዘለኹ ዓውዲ ሞዴሊንግ። ኣብ ቅዲ ናይ ሞዴሊንግ፣ እወ። እወ። ኣብ ገለገለ ስራሓት እውን ተራኺብና ንከታተላ ኢና። ስለዝነበርና፣ እወ፣ እወ፣ እወ። ጀሲካ ኣብ ናይ ሞዴሊንግ እያ ዝያዳ፣ እቲ ትነጥፈሉ ዓውዲ ከም ሞዴሊስት ኮይና ትነጥፍ ማለት እዩ። ጽቡቕ፣ ሕራይ። ሕጂ ድማ ናብዚኣ ንዞባ ዓንሰባ ወኪለ መፂአ ኣለኹ ንኽወዳደር። እሞ ጽቡቕ ዶ ተዳሊኺ ኣለኺ? እወ፣ ናይ ግድን። ጀሲካ ሓፍተይ፣ ጓል ክንደይ ዓመት ኢኺ? ጓል 21 ዓመት። ጓል 21 ዓመት። ዝተፈላለየ ናይ ዕድመ ናይ ዕድመ ደረጃታት ኢና ንረክብ ዘለና። ማለት እዩ። ጽቡቕ፣ ጽቡቕ፣ ብጣዕሚ ጽቡቕ። የቐንየልና ጀሲካ ሓፍተይ። የቐንየልና። ሕራይ። ኣብዚ ማእከል ንሪኣ ዘለና ጽብቕቲ ጓል ኣንስተይቲ ከኣ ኣላትና ሓንቲ። ክቡራት ተኸታተልትና፣ ከህንጥየኩም እየ ሓሲበ ነይረ፣ ግን ካብ ብሽማ ዝንጥል ኣቢለ ክጽዋዕ ከኣ ኣይተበራሃትን። ልክዕ። ኣይትሓዙለይ፣ ይቕሬታ። እወ፣ ኖ፣ ኖ፣ ካልእ ምግማት ናባኹም ክገድፎ እየ። ግቡእ። እዚኣ ግን ኣይሓልፋን እየ፣ ይቕሬታ። ኖ፣ ኖ፣ ግድን ነብሲ ወከፍ ሰብ ብሞይኡ ብኽብሪ ክጽዋዕ ኣለዎ። ብኽብሪ፣ ብሓቂ። ሞያን ክንደይ ጽዒሩን ተማሂሩን እዩ ነቲ ደረጃ በጺሕዎ፣ ስለዚ ብኽብሪ ክጽዋዕ ኣለዎ። ናይ ብሓቂ ኣሮን ሓወይ። ዶክተር፣ ናባኺ ኢና። ሙሉእ ሽምኪ፣ ሙሉእ ሽምኪ፣ ገንዘብኪ። ብጣዕሚ እየ ዘመስግነኪ፣ ክብሪ ምሃብኪ። እንኳዕ ብደሓን ጸናሕኩም ተኸታተልቲ ናይ ህድሞና ሾው። በዚ ዝተገብረልና ዕድመ ብጣዕሚ ኢና ነመስግን። ልዕሊ እቲ ውድድር ምስዚኤን ካብ ኩሉ ቦታታት ዝመጻ ዝተፈላለየ ሞያ ዘለወን ምስአን ክንላለ ምብቃዕና እውን ዓቢ ነገር እዩ። ኣነ ሄራን ሳህለ እየ ዝበሃል። ኣብ ኣስመራ ተወሊደ፣ ኣብ ኣስመራ ዓብየ። ኣብ ቤት ትምህርቲ ኦሮታ ብሓፈሻዊ ሕክምና ወዲኤ። ኣብዚ ግዜ እዚ ከዓ ኣብ ሆስፒታል ባጽዕ ከም ሓፈሻዊ ሓኪም ይሰርሕ ኣለኹ። ዕድመ 26። የቐንየልና ዶክተር ሄራን። የቐንየልና ዶክተር። ሕራይ ዶክተር ሄራን ነየናይ ዞባ እያ ክትውክለልና? ንዞባ ማእከል ክዓወት እየ መፂአ ዘለኹ ኣነ። ንዞባ ማእከል። ጽቡቕ። ዶክተር ሄራን ንዞባ ማእከል ንምዕዋት እያ ተዳልያ ዘላ። የቐንየልና ዶክተር፣ ክብረት ሃበልና። ቀሊል ኣይኮነን ማለት ኩሉ ሰብ ኣብቲ ዝነጥፈሉ ሞያ ክንደይ ግዜ ከፊሉ ከም ዝመፀ፣ ካብኡ ፍልይ ዝብል ድማ ዶክተር ክንብል ከለና ኩላትና ከም ንፈልጦ ክንደይ ተሓካማይ ብሽፍት ተኣትዎ ሰዓታት ኩሉ ነገራት ቀይራን ለውጢ ገይራን እያ ኣብዚ ምሳና ተረኺባ ዘላ። ስለዚ ንዶክተር ኣዚና ነመስግን። የቐንየልና፣ ክብረት ሃበልና። ክብሪ ይግባእ እዩ። ሓላዊ ህይወት ማለት እዩ ዶክተር። ኩሉ ግዜ ህይወታ መንጉ ኣቢላ እያ መፅያትና ዘላ እሞ ክብረት ይሃብኪ፣ ክብረት ይሃብኪ፣ የቐንየልና። ኣብዚ ጎንና ከዓ ካብዘን ዝሓለፋ ዘይትሰንፍ ፅብቕቲ ጋሻ ኣላትና። እስኪ ሙሉእ ሽምኪ፣ ካበይ ክመፂኺ፣ ኣበይ ተወሊድኪ፣ ድሕረ ባይታኺ ኣስፋሕ ኣቢልኪ እስኪ ንገርና። መጀመርታ ከምቲ ኣሕዋትና ክብሎ ዝፀንሓ ቴንኪዩ ንህድሞና ነባሪት ማለት እዩ ነዚ ዕድመ እዚ ምልላይና። ቀፂለ ኣሮንን ራይክን ቴንኪዩ ከምዚ ኢልኩም ንዓናስ ኣብ ጎንና ኮንኩም ኢንተርቪው ምግባርኩም ማለት እዩ። የቐንየልና። እሺ፣ ቀፂለ፣ ስመይ ሜላት ህንፃብ ይበሃል። ጓል ጋሽ ባርካ ንኡስ ዞባ ባሮንቱ ማለት እዩ። ኦ፣ ጋሽ ባርካ። ካብ ጋሽ ባርካ እዩ ባሮንቱ ማለት። ኣብ ኣቑርደት ተወሊደ፣ ካብኡ ናብኡ ማለት እዩ ጋሽ ባርካ። ባሮንቱ ዓብየ። 10ይ ክፍሊ ምስ በፃሕኩ ከዓ ቴክኒካል ማለት እዩ ንማይ ሓባር፣ ቴክኒካል ማይ ሓባር ተማሂረ፣ ሳዋ ወዲኤ። ሕጂ ከዓ ኣብ ሰዓት እዚ ኣባል ሓይሊ ኣየር ኮይነ ኣለኹ ማለት እዩ። ኣዝያ ሓይሊ ኣየርና ጎመዳ። ሓይሊ። ዋ፣ ሰማይ ሰማይ ኣይቀር። ትኸዱ ዶ? ኣታ ግደፍ፣ ትኸዱ ዶ? እቶቡስ ጥራሕ ኣይኮነን። እንብለ። ሄሊኮፕተር ትስቀሉ ዶ? ኣይ፣ እንታይ ኣምሲለ? ሲት በልት ኣለዋ ኣይትፍለጥ። ሓፍ ዶ ትብል እታ ሄሊኮፕተር ኣነ ተተሰቒለ እያ። ከምኡ ይኮነን፣ ካልእ ሄሊኮፕተር ስሒብና ኢና ሓፍ ከነብላ። ካልእ ብላዕሊ። ንዓ ብላዕሊ ሓፍ ከተብላ እያ። ድሓር ኣብ ላዕሊ ትፍንዋ። ኣነ ባዕለይ እንድየ ጫዓ ድጓስስ ደሓን ኣሮን ሓወይ። ኣለኹ፣ ሶሪ፣ የሩ ሓፍተይ፣ ኣብ መንጎ ከሊፍናኪ። ኣጆ ግን ኣሎ። ኣይኮነን ካልእ ካብኡ ዝበዝሕ ይስከም። እዋይ፣ ሕራይ። ከመይ የለ። ውሽጣዊ ሚዛን ኣለዎ ራሄል። እዋ። ኧረ። እንተሊኹም ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ የቐንየልና ሄሩ ሓፍተይ። ሓይሊ ኣየርና፣ ብዙሕ ኣበርክቶ ዝገበረ ሓደ ዓቢ ጽፍሒ ዘለዎ ስራሕ እዩ። እዛ ጽብቕቲ ምሳና ዘላ ኸኣ ኣባል ናቶም ኮይና፣ ብመልክዕ፣ ብደረጃ ፓይሎት እውን ደቂ ኣንስትዮና ኣብ ጽፍሒ ናይ ፓይሎት በጺሐን ከኣ ነፈርቲ ዘብርራ ልክዕ፣ ኣለዋና። ልክዕ። ኣብ ስለዚ ዝተፈላለየ ኤርትራዊት ጓል ኣንስተይትስ ዘይትገብሮ ነገር የብላን ማለት እዩ። ብጣዕሚ ጽቡቕ። ክብሪ ንዐአን ይኹን። የቐንየልና ሄር ሓፍተይ። ዘይቀልዓለም የቐንየለይ። ናብዛ ብጎኒ ዘላ ጽብቕቲ ክንከይድ ኢና። ንስኺ እውን ከም ናተን፣ ድሕረ ባይታኺ ኣስፍሕ ኣቢልኪ ግለጽልና። ሞያኺ፣ ኣበይ ኢኺ ተማሂርኪ፣ ኣበይ ኢኺ ተወሊድኪ፣ ኣበይ ዓቢኺ? ብሓፈሻ ክንሰምዖ ዝጸናሕና እኳ ኩሉ ቦታታት ኤርትራ ዝበጽሓ ደቂ ኣንስትዮ ኢና ክንሰምዕ ጸኒሕና። ኣብ ኩሉ። ኣብ ኩሉ እየን ዝኸዳ። ንሓደ ዞባ ኢልና ደምጸናስ ንሰለስተ ዞባ ወኪለና ኣለና። ዋ፣ ግርም እዩ ዝብለካ ኣሮነ። ኦ፣ ሕጂ ኸኣ ናብዛ ጽብቕተይ ክንከይድ እሞ፣ ድሕረ ባይታኺ ክንሰምዖ። የቐንየለይ ራሄለይ። ብመጀመርታ ንህድሞና ኢንተርቴይንመንት ነዚ ዕድል ብምሃቡ ከመስግኖ ይፈቱ። የቐንየልና ንህድሞና ነባሪት። ህድሞና ነባሪት፣ ይቕሬታ። ምስዘን ጽቡቓት ክወዳደር ብምምጸይ ከኣ ኣዝዩ ደስ ኢሉኒ። ቀጺለ ሽመይ ፌበን ፍስሃየ ይበሃል። ዝመጸኹሉ ቦታ ከኣ ካብ ከተማ ከረን፣ ካብ ዞባ ዓንሰባ ማለት እዩ። ኦ፣ መሓዛ ጆሲካ። ጓል ከረን እያ መጺኣትና ጓል ከረን። ዘላ። ኣራይ። ኣብ ከረን ተወሊደ ዓብየ። ኣብ ገዛውተይ ከኣ፣ እንዳ ቪላ ማለት እዩ። ከም ኩሉ ቦታታት እንዳ ቪላ ካብ ከረን። እቲ ኪንደርጋርደን ዋላ እቲ ኤለመንታሪ ዋላ ጁኒየር ስኩል ከኣ ኣብ ቅድስቲ ሃና ተማሂረ። ሃይ ስኩል ከኣ ቤት ትምህርቲ ላሳለ። ከም ኣባል 30 ዙርያ ኮይነ ከኣ ንሳዋ ወሪደ። ብድሕሪኡ ኣብ ማይ ነፍሒ ን4 ዓመት ኣብ ኣፕላይድ ኬሚስትሪ ተማሂረ፣ ስነ ቅመም ወዲኤ ማለት እዩ። ሕጂ ከኣ መምህር ኮይነ ኣብ ከረን ካልኣይ ደረጃ ኣብ ከረን ይሰርሕ ኣለኹ ማለት እዩ። ዝዓበየ ሞያ። ተማሂራ ናብታ ዝዓበየትላ ቦታ ተመሊሳ ከኣ። ብሓቂ፣ ብሓቂ፣ ብሓቂ። ብሓቂ መምህረይ እሞ እንታይ ደኣ ኣፍኩስ ኣቢለ ጸዊዐክ እንዳ ይቕሬታ። ኮሬል ክንደይ ጸኒሐ። መምህረይ። መምህር ስነ ቀመመይ ከኣላ። መምህር ስነ ቀመመይ። እወ፣ ቀመማ ቀመም። ራሄለይ ዝኾነ ፍልይ ዝበለ ሕኛ እንድሕር ደሊኺ፣ መምህር ዘሸግረን ኣይኮነን። እቱ ኢለን ኣብታ ላቦራቶሪ ደቂቕ ኣይተወስደልን። ሕውስ፣ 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 ኣውፅእ። ሕውስ፣ ሕውስ ኣቢለን ሒና ግብር። ግብር፣ ኣጆኺ። ሽዑኡ እንታይ መሲለ ክወፅእ? ናብ ድላይ ክሰርሕ። ረጊታኒ፣ ሜካፕ ኣየድልየክን። መምህረይ ማዕረይ። ኣነ ሕኛ ደበልኩ ኣብ እግሪ፣ ኣብ ገጽ ልካ የድልየና ነይራ ኢለ። ዋ፣ ተጠማቲ መልክዕ እንዲሂብኪ፣ ኣብ ገጽኪ ዝኾነ ነገር ትገብሪ የብልክን። ናይ ብሓቂ። ኣብዚ ኣተኺዮ እንተ ራሄል ሓፍተይ፣ ኩሉ ግዜ ይስጎግ። ስጎግ በቃ። መት ይስጎግ። መምህርና ከዓ ካልእ ሞያ ከዓ ኣለዎ። ሕራይ፣ ዝበለጸ፣ ዝበለጸ። ኣብ ድራማ ከዓ ይነጥፍ እየ። ወይለ! ስነ ጥበብ። ስነ ጥበብ። ካልኣይ ዓውዲ። ካልኣይ ዓውዲ ማለት እዩ። ካልኣይ ዝዓበየ ዓውዲ። እዋ። ንስኺ ከዓ ከም ሮል ሞዴል ናተይ ከዓ ቴንክ ዩ። የቐንየለይ ብሓፍተይ። ኣንታ ስነ ጥበባውያን እንዲና ዳ ዓዲምና ዳ ከይተረዳእና ዳ። ናይ ብሓቂ። ጀጋኑ። እዋ፣ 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 እዋ። ብጣዕሚ ጽቡቕ። የቐንየልና መምህር። ስለዚ ካብ ክላስ ኢና ኣብኪርናኪ፣ ቀሊል ኣይኮነን። ካብ ከረን 91 ኪሎ ሜተር ተጓዒዝኪ ኢኺ መጺኽና ዘለኺ መምህር። ብሓቂ ኣዚና ነመስግነኪ ብዘይ ቀልዓለም። ንኹሉ እቲ ሸፈነ ናይ ክላሳት ወይ ድማ እቲ ክትምህርዮ ዝግብኣኪ ሰዓታት ሸፊንኪ ወይ ድማ ብሕጂ ኢኺ ክትሽፍንዮ። ስለዚ ኣብ ተወሳኺ ስራሕ ነእትወኪ ምህላውና ኣዚና ይቕሬታ ክንሓትት ንፈቱ። የቐንየልና፣ ክብረት ሃበልና። ክብረት ስለዚ ሃበልና፣ ናይ ብሓቂ። ብዙሓት ደገፍቲ ክህልዋ እዮም። ብጣዕሚ። መሕለፊ እግሪ የብልክን መምህር ጠፋእኺ። ካብ ተምሃሮ ጠፋእኺ ጀሚርካ። ኣይትውኽን እዮም። ክላስ ኣይመሃርን እዮም። ካብ ተምሃሮኣ ጀሚርካ። እዋ፣ ተምሃሮ። ኦ፣ የቐንየልና። እንኳዕ ብሰላም መጻኺ በሊ። እንታይ ዝበሎ ኩነታት እዩ? ሕራይ እስከ ንቐጽል። ሓወይ ዘይተጸበናዮ ነገር ጸንሓና ኣሎ። ራሄለይ፣ ዘይፈልጦ ነገር ክህሉ ዶ ምስ ነብስኻ ከተላልይኒ? ዋይ፣ ኣነስ ብጽሑፍ ክበካ። ይሓይሽ። ክበዝሓካ። ብጽሑፍ ክበካ። ከም ተደልየ ብዛ ርእሰይ ክድይብ እዩ። በዚ ጎነይ ኣላትኒ ኸዓ ምዕርግቲ ጓል ዝገርም እዩ። ኣላትኒ በዚ። ጽብቕተይ፣ እንቋዕ ብሰላም መጻኺ። ሰላም፣ ሰላም። ሕራይ። ከምዘን ኣሕዋትና ኩሉ ድሕረ ባይታኺ ከተላልይና ክተዕልልና ክጽበየኪ እየ። እሺ። ሕራይ። መጀመርታ ነዚ ኣብዚ ምዕዳምኩም ብሽመይን ብሽም ዘን ኩለን ውቁባት ደቂ ኣንስትዮ ብልቢ እየ ለመስግን። ክብረት ሃብኪ፣ የቐንየልና። ሽመይ ዓይኖም ተስፋ ይበሃል። ካብ ዞባ ደቡብ መንደፈራ እየ መፅየ። ደረጃ ትምህርቲ ካብ ቀዳማይ ስጋብ ሓሙሻይ ኣብ ቲቦ ተማሂረ። ካብ ሻድሻይ ስጋብ ሻምናይ ኣብ ሳን ጆርጆ ተማሂረ። ካብ ሳን ጆርጆ ከዓ፣ ካብ ሃይ ስኩል ከዓ ኣብ ሳን ጆርጆ ማለት እዩ። እወ። ኣብ 10ይ ኣቋሪፀዮ፣ ከም ኩሉ ጓል ኣንስተይቲ ዝገብሮ ተመርዕየ ማለት እዩ። ኦኬ። ኣብ ሰዓት ሰለስተ ቆልዑ ኣለውኒ ማለት እዩ። ሲኒየርና ንኹልና። ሲኒየር። ራሄለይ ብዕድመ ብጮቕ የላን። ጓልክ ንጓለይ ስለ ትመርሓ ብዕድመ እንዲኺ ትኾርዐለይ። ኣነ እንደ ሲኒየርካ ነይረ፣ ሲኒየር ይቀርብ። ኣረ ዓይኖም ሓፍተይ። ሓንቲ ጓልን ክልተ ወዳትን ኣለውኒ። በኹሪ ጓለይ 16 ገይራ ኣላ። መሰታኺ እያ። መሓዛ ወሊዳ። መሓዛ፣ መሓዛ፣ ዓይኖም ሓፍተይ። እዋ። ኣብ ሰዓት እዚ ኣብ ኣስመራ መፅየ፣ ዌይተር እየ ዝሰርሕ። ዌይተር ሰሪሐ ደቀይ ደዕቢ ማለት እዩ። ጽቡቕ፣ ጽቡቕ። ጅግና። ኣጆኽን ኣይትሕመቓ። ኩልኽን ኣርክባ። እወ፣ ኣርክባ። ንዓይኖም ገና ርክብ ሮታ። ንዘየብል። 34 ዓመት እየ። ዕድሜካ። እዚኣ ረሲዐልኩም። ብንእሽታ ማሕዛኺ ይኽእክልካ ዓይኖም ሓፍተይ። ናይ ብሓቂ ዕድለኛ፣ ዕድለኛ ናይ ብሓቂ። በሊ እቶም ዝወለድክዮም ብሩኻት ደቂ ከዓ ኣብ ጽቡቕ የብጽሕዎም የርእየና። ኣብ ጽቡቖም ከዓ ይሓዋውሰና ንኹልና። መርዓ ቆጺረ ኣለኹ፣ ኣንተ ነገርኪ ኢና። ሓራይ ዝበለጸ። ብቑንንተይ ብኽድንተይ ኣነ ደኣ። ቅርብቲ ነጸለይ ኣብ ስልኪ። ውፅእ ክብል በኣ ገይረ። እታ መስኮት ትፅበሪ መሲልኪ። ኣይትበ። ብሉቱዝ ስፒከር ኣላታ እንዳኾደደት እያ ትኸይድ። በቃ በግሪ። ኢርፎን ገይረ ተሓሊፍለይ ሎሚ። ብፍላይ ኣብ ጎኒ ኮፍ ምባለይ ከ እዋ ኩርዓት ተሰሚዑ። ውይ ክብረት ሃብካ ዓይኒ ሓፍተይ፣ ክብረት ሃብካ ዓይኖመይ መዓረይ። ኣይትኾርን ፊተይ ምዃንካ ንስኻ ኸኣ። የቐንየለይ። ናይ ብሓቂ ክልተ ኣለዋ፣ ክልተ ጀጋኑ ኣለዋ። እንኳዕ ብሰላም መጻኺ ዓይኖም ሓፍተይ። እንኳዕ ብሰላም መጻኺ መዓረይ። ናብዛ ናይ መጨረሽታ ተወዳዳሪትና ክንሓልፍ ኢና። ጽብቕተይ ከመይ ኣለኺ? ጽቡቕ ኣልሓምዱሊላህ። እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ሕራይ ሽምኪ፣ ካበይ ቦታ ኢኺ መጺኺ፣ ድሕረ ባይታኺ እንታይ እዩ ዘሎ፣ ናይ ሕጂ ስራሕኪ፣ ካበይ ናይ ዞባ ከም ዝመጸት? ሽመይ ሙሚና ኣሕመድ መሓመድ ይበሃል። ዞባ ደቡብ ቀይሕ ባሕሪ። ዝተወለድኩሉ ቦታ በይሉል እየ። ዝዓበኹሉ ኸ ድማ ኣብኡ እየ። ትምህርቲ ጁኒየር ኤንድ ኤለመንታሪ ኣብ በይሉል ተማሂረ። ዳሕራይ ወልደ ኣብ ወልደ ማርያም ትበሃል ቤት ትምህርቲ ዓሰብ ሃይ ስኩል ተማሂረ። ሽዑ ኸ ኣባል 34 ዙርያ ዙር ኮይነ እሞ ሳዋ ወሪደ። ድሕሪኡ ኸ ኣባል ሓይሊ ኣየር ጉጅለ ባህሊ ጉጅለ ኮንፊ ትበሃል ኮንፊ ትበሃል ደራፊት ኮይነ ምስኦም ከ ይሳተፍ ነይረ። ድሕሪኡ ኸ ሕጂ ድማ ብሓይሊ ኣየር ከም መበል ካልኣይ ግዜ ተወዚዐ ድማ ኣብ ሰሜናዊ ቀይሕ ባሕሪ ጊንዳዕ ኣሶሽየት ነርሲ እመሃር እየ። በዓልቲ ክልተ ዓውዲ ኢና ሒዝና መፂና ሕጂ። ሕራይ። ንዞባ ደቡባዊ ቀይሕ ባሕሪ እያ ወኪላ ዘላ። እስከ ቅድሚኣ ግን ብናይ ቋንቋ ዓፋር ጌርኪ እስከ ዘን መእተዊ እሞ ኣብርህ ከተብልና ብድሕሪኡ ክምለሱ ንተኸታተልትና። እዘን ክትብልየን ዝጸናሕኪ ብቋንቋ ዓፋር ክትደግመልና። ፊሩት ይምዳዕ ሙሚና ኣሕመድ መሓመድ ኣበከነታሃኒኒ ደቡብ ቀይሕ ባሕሪ፣ ደቡብ ቀይሕ ባሕሪ ኤሎ በከ ኤላ ዓረም በይሉሉይ ኤሌመንታሪ ከ ጁኒየር ቶናካት በይሉ ቤት ትምህርቲ ልበርከ ቶኬክ ሃይ ስኩል ዓሰብ ሰጋላ ኪላተ ባንኬከ ፎንበርከ ዳካላ ሳባ ሰላት ሶዶንከ ፍረ ሃይቶ ዙርቲ ከርሐ ሰባ ኡቤ ወኬክ ሓይሊ ኣየር ኤለዮ ማድያኒ ከሌ ጉጅለ ባህሊ ቆንፍ ትበሃል። ደሓን ኣጆኺ ኣጆኺ ኣጆኺ። ጉጅለ ባህሊ ሓይሊ ኣየር ገደቤናሃ ዓፋር ገደቤናሃ ገይቲ መካ ኣንዮ ኣወካዱ ቶናካዱ ግንዳዕ ቤት ትምህርቲ ኣሶሽየት ነርስ እንታታን ቤት ትምህርቲ ልካዱ ደኻትራና ሓጊ ደበሪታካ ገይቲማ። ክትርጉመልኩም እየ። ክትርጉመ እየ። ኮሬክሽን ምስ ተገብረስ ግርም ድሕሪ ኮሬክሽን መልሲ ክትሕብር ተምሃሮ። ራሄል ስማዕ መምህር ኣይትኾኒ። ፈተና ኢላስ ብኮሬክሽን ምጀመረ። ሙሚና ሓፍተይ። ሙሚተይ። ሕብሪ ናይ ኩለን ብሄራትና ራሄለይ ብዘይ ቀልዓለም ኩላትና ኣሕዋት። እዚ እቲ ዘሐጉሰካ ዘኹርዓካ ብኩሉ ቋንቋታት ክዝረብ ክትሪኦ ከለኻ ከም ሓንቲ መኣዲ ከምዛ መሶብ ንሪኣ ዘለና ድማ ኩሉ እቲ ትሽዓተ ብሄራት ዝውንን ሃገርና ኩሉ ተቓሊሱ እዩ ነዚ ናጽነት እዚ ከም ነምጽእ ገይርዎ። ስለዚ ካብ ጫፍ ክሳብ ጫፍ ናይ ሃገርና ንኩሉ ዝውክለልና ኢና መጺና። ልዕሊ ኩሉ ናይ ሞሚና ሓፍተይ ክጠቕሳ ዝደለኹ ንምንታይ እየ? ካብ ደቡባዊ ቀይሕ ባሕሪ ተወዳዳሪት ንክንረክብ ኣዚና ኢና ተሸጊርና። ኣዚና ኣዚና ኢና ተሸጊርና። ንመን ዘይሓተትና፣ ንመን ዘይተወከስና፣ ኣብ መወዳእታ ግን ድሕሪ ብዙሕ ዘይሕለል ጻዕሪ እሞ ድማ ንብሄረ ዓፋር ከኣ ትኽክል ዓፋር ክትውክለልና ስለ ዝደለና ንሞሚና ክንረኽባ ክኢልና። ብዘይቀልዓለም እቶም ሞሚና ንክንረክብ ዘኽኣሉና ኩሎም ኣሕዋትና ኣብ ስነ ጥበብ ዝነጥፉ ናይ ግሊ ቴሌፎናት እንዳሃቡ ብዙሕ ቦታታት ደዊልካ ኩሉ ምትሕብባር ኣዚና ነመስግን። ልዕሊ ኩሉ ድማ ሓዋ ኣብ ናይ ስነ ጥበብ ዝነጥፍ ልክዕ እቲ ሓበሬታ ምስ ሃብናዮ ከይዱ ካብ ጊንዳዕ የምፅዋ። ሕጂ ድማ ጊንዳዕ ኣውዒላ ሙሉእ መዓልቲ ፈተና ኣውዒላ ፋዱስ ካብኡ ብኮንትራት መኪና እዩ ሒዝዋ መፂኡ ናብዚኣ ነዛ ስእሊ ንኸተርክብ ፈተና የብላ። ስለዚ ሞሚና ቀሊል ኣይኮነን ናይ ብሄር ዓፋር ንኽትውክለልና ሲ ዳርጋ ከም ኣልማዝ ኢና ደሊና ረኺብና። ስለዚ ሉል ካብ ባሕሪ ውፅኢና ኢና መፂናያ ዘለና። ሞሚ ሓፍተይ እንቋዕ ብሰላም ናብ ህድሞና ነባሪት ምሳና ፀንበረኪ። ብዓቢኡ ጓልቲ ኩልና እኳ ወነንቱ ኢና፣ ግን ብፍላይ ከዓ ሞሚተይ ከዓ በቲ ዝዓበየቶ ጓል ገማግም ባሕሪ እያ። ጓል ገማግም ባሕሪ። ኣብየት ምሕ እምበኣስ ተመፅያ ትክንሲ ንስክላ። ኣታ ክትወፃ ገዙ ቁርብተይ ምናልባት ሰሜናዊ ቀይሕ ባሕሪ ከዓ። ጠፋእ ክንበላ። ኣኪብ ኣነ እንታይ እየ ዝፈርሕ? ካሜራማን ኣብዚኣ ዘለኹም፣ ሓደ ካሜራማን ኣብ ባፅዕ ተኮይኑ እቲ ውድድር ዓሰብ ወይ ድማ ኣብ ፎሮ ክንሕልፎ ኢና። ክትሓልፎ እንድያ። ሓልፎ እኮ እያ። ማማና ኢሉ ንሓደ ዶልፊን ክስእል እዩ። ተሓሊፋቶ እያ ከርክባ። ራኪተይ፣ እቶም ዶልፊን እኮ እዮም ክወዳደሩ ምሳኣ። ወይ ለከ ዶልፊን፣ እረኣየኩ ዶ ነፀላ ሃቡኒ። ኣብ ዲጋ በል እየ። ጆሲካ ሓሚስ ትላላ። ናይ ዲጋ ናይ ባሕሪ፣ ናይ ናይ ባስካ። ክሳብ ክንደይ ርሕቀት ክትከዲ? ኣብ ባሕሪ መወዳድርቲ ረኺብኪ ኣለኺ። ኮንፊደንስ። ኣቀላልጣ ዓሳ ጥራይ ኣይርከባ። ኣቀራርፋ ፍሉይ እያ ትፈልጥ። ኣቀራርፋ ራንሺ እያ ትፈልጥ። ኣነ ዓሳ፣ በዚኣ ዓሳ ከምኡ ገይራ ክትኮርፍ እያ። ኣጣብሳ ኣለኪ። ኣጣብሳ ዓሳ ኣሎ። ራኪተይ፣ እንግዳ ክትዕኩቶ ርኢኺ ድበልኪ? ኣነ ይብሉ። ነቲ ዓሳ ዶ? ትዕኩቶ? ምስ ዓካት ምስ ፍልየካ ደኣ እሞ ሕጂ ዓሳ ተጠቢስለይ እዩ? ኣይትጠብሳን እያ። በዚኣ ኸዓ ሳላ ሓይሊ ኣየር ክልተ ወርሒ ናይ ምሕንባስ ኮርስ ወሲዳ ንሃብ ማለት እዩ። ኣብ ምሕንባስ ሲ መወዳድርቲ ኣለዋኺ ማለት እዩ ማሚ ሓፍተይ። እሞ እቲ ዓሳስ እንታይ ይኹን? ምሕንባስ ሓንበስክን። እዋ፣ ኖ፣ ኖ። ምሕንባስ ሓንበስክን። ጽቡቕ፣ መወዳድርቲ ክህልዋ ብጣዕሚ ጽቡቕ። እቲ ዕንቁ ባሕርስ መን ኣውፅኦ? መን እዩ ከውፅኦ ብጀካ ሞሞ? ሞሞና። ብጀካ ሞሚትሲ መን እዩ ከውፅኦ? ኮራል ከይትስከፊ። ሳላ ባሕርና ዓሳ ይሰኣናን ኣስመራ ስለ ዘሎ ንሕና እውን ንኽእሎ ኢና፣ ኣጆኺ ትሰከፊ። ምሕንባስ። ዓሳ እምበር። ዓሳ እምበር። ዓሳ እምበር። ኣጣብሳ ዓሳ። ኣበላልዓ ዓሳ። ምሕንባስ ከቢድ እዩ። ዋንኡን ከኣሊኡን እዩ ዝፈልጦ ኣበላልዓ ዓሳ። ምናልባሽ ተዳሎ ጀምር ክትበሃል ትኽእል ኢኻ ኣብ ምሕንባስ፣ ሓቀይ? በጺሓ ክንደይ ግዜ እያ ትመላለስ? እዚ ሓደ ሕቶ እዩ። ኣብኡ ትሕግዘን እያ። ካልኣይ ውሽጢ ኣትያ ኮራል ናይ ምምጻእ ተኽእሎታት ኣሎ። እሱ ኸኣ። ልዕሊ ትሽዓተ ኣይተሕልፍዮን። ካሜራማን ኣርባዕተ ምስ ኣካያድ ተሓዊስኪ 16 ኮራል ጥራሕ እዩ ዘድልየና ካብ ሕጂ ማለት እዩ። ቁጽሪ ክነምጽእ። ኣብዚ ሕክሲ ከተውጽዮ ትኽእሊ ኢኺ። ጽቡቕ። ጓል ውቁብ ባሕርና ኢኹም፣ እንቋዕ ብሰላም ናብ ኣስመራ መጻኽና። ሓደ መዓልቲ ኸኣ ተዛውርና ትኾኒ። እንሻኣላህ፣ እንሻኣላህ፣ ብሓንሳእ እክብ ኢልና ክንመጸኪ ኢና፣ ከምዛ ዘለናያ። ጽቡቕ፣ ግን ጃልባ ዘይኮነት መርከብ ግበረልና። ዋ፣ ብዓብዩ። ኣነ ባሕሪ ፈሪሐ ኣይኮንኩን። ሰብ ሚዛን ኣለዎ ምሳና ማለት እዩ። ሰብ ሚዛን። ብዓብዩ ኸኣ እቲ ከተማና ከተማ ዓሰብ ከኣ ወደባዊት ከተማ ስለ ዝኾነት ከኣ ወላ መርከብ እተዋ ወላ ሳብማሪን ትእተዎ ምንቕ ዘይብል ወደብ እንድዩ ደለና። ንዓይ ትስከብ ሳብማሪን ከኣ ካብ ደምጻኹም ተምጹለይ ኣይፈልጥን እየ። ትገዝኡለይ ወላ። ሞና ነባሪት ክገዝኡለይ እዮም። ጸገም የለን። ፍሉጥ እዩ። ጸገም የለን፣ ኣይዞህ። ብሳብማሪን ኢኻ ክትከድ ደሊኻ። ብሳብማሪን እየ። ግን ከተውጻካ ከላ ሳብማሪን ራሄለይ ኣብ ውሽጢ ባሕሪ እያ ተውጻካ። ደሓር ከ ከመይ ኢልካ ክትሕምብስ ኢኺ? ጸባ በጨቕ ኢልካ ኩላ ገዛውቲ ዕልቕልቕ ኢልካ። ጨብረቕ፣ ጨብረቕ፣ ኩላ ጨብረቕ ኢላ ትወጽእ፣ ዓሰብ ጨብረቕ ኢላ ትወጽእ። ጽቡቕ። ባሕርና ጽሩይን ዘይተበከለን ንክኸውን ኩሉ ኤርትራዊ ካብ ሰውራ ኣትሒዙ ሓልይዎ እዩ። ዋላ እውን ቅድሚ ናጽነት ኣትሒዝካ ኣብ ቀይሕ ባሕሪ ብዙሕ ነገራት ንኸየጋጥም ሓልይዎ እዩ። እቲ ኣብቲ እዋን ዝነበረ ደጀን ዝኾነ ሃይለ ባሕሪ በዚ ኣጋጣሚ እዚ ክብርን ሞሳን ነቲ ጅግና ክሳብ ሕጂ ባሕሩ ዘየድፈረን ባሕሩ ዝሕሉ ዘሎን ኤርትራዊ። ብዓቢኡ ኸኣ ብርዝነት ንጽውዖ ባሕርና ኸኣ ብደም እቶም ብሉጻትን ጀጋኑ ስውኣትና ዝመጸ ስለ ዝኾነ ቀሊል ባሕሪ ኣይኮነን ዘለና። ስቕ ኢልካ ብኣፍካ ጥራይ ዝለዓል ባሕሪ ኣይኮነን ዘለና። ሽሙ ጥራይ ዘይኮነ ቀይሕ፣ ኣመጻጽእኡ እውን ቀይሕ እዩ። ስለዚ ክብሪ ነቶም ንዕኡ ክሕልዉ ለይትን ቀትርን ብዘይ ዕረፍቲ ሰለም ከየበሉ ኣብ ገማግም ኮይኖም ኣብ ኩሉ ዶባት ኤርትራ፣ ኣብ ቀይሕ ባሕሪ ጥራይ ዘይኮነ፣ ኣብ ኩሉ ደሴታትን መሬት እውን፣ መሬት ኤርትራን ኮይኖም ሓይሊ ባሕርን ሓይሊ ምድርን ክልቲኦም ተወሃሂዶም ነዛ ውቅብቲ ሃገር ዝሕልዋ ዘለዉ ክብርን መጎስን ንዕኦም ይኹኖም። እንተሊኽም ደኣሉ መቐረቱ፣ ናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ሕራይ፣ ደጊመ ራሄለይ ንእሽተይ ሓበሬታ ወስኽ ከብሎም እየ ንተኸታተልትና። ምኽንያቱ እዚ ውድድር ናትና ኮታ ብሓፈሻ ናይ ህድሞና ነባሪት ሳልሳይ እብረ ውድድር፣ ብትሽዓተ ተወዳደርቲ እዩ ክውከል ከምቲ ሕጊ ናይቲ ውድድር። ምኽንያቱ ኣብ ኩሉ ትሽዓተ ተወዳደርቲ መጹ፣ ደሓር እናተኣለየ ተወዳዳራይ ወይ ድማ ተወዳዳሪት ትኸይድ ኣብቲ ውድድር። ሕጂ ኣብዚኣ ሸሞንተ ተወዳደርቲ እየን ዘለዋና። ታሽዐይቲ ተወዳዳሪት ብፍሉይ ዝኾነ ምኽንያት ኣይመፀትን፣ ክትመፃና እያ። ንእሽተይ ናይ ጥዕና ኩነታት እዩ ዘይመፀት ዘላ ኣብዚ ናይ ሎማዓንቲ። ደው ኢላ እውን ስለ ዝሓበረትና ይቕሬታ ግበሩለይ ንተኸታተልቲ ኢላ ኣላ። በዚ ኣጋጣሚ እዚ ታሽዐይቲ ተወዳዳሪት ኣላትና። ኣብ ርእሲኡ ሰለስተ ዞባታት፣ ኩለን ዞባታት ተወከልቲ ዕጫ ተገይሩ። ዕጫ ድሕሪ ምግባሩ ድማ ትሽዓተ ንኽመልእ ሰለስተ ዞባታት ግድን ብክልተ ተወዳደርቲ ክውከል ኣለዎን። በዚ ምኽንያት ድማ ዕጫ ምስ ተገብረ ኣጋጣሚ ኮይኑ ዞባ ዓንሰባ፣ ዞባ ደቡብ፣ ዞባ ማእከል በታ ዕጫ መሰረት ዕጫ ስለ ዝበፅሐን ከክልተ ተወዳደርቲ ከሳትፋ ዕድል ረኺበን ማለት እዩ። ብዕጫ እየን። ስለዚ እዚኣ እታ መብርሂ ክንህበላ ንደሊ። ስለዚ ኣጆኽን፣ ገሊአን ዞባታት ምስ ቤንቸን መፅአን ኣለዋ። እዚ ክበሃል ከሎ ግን እቲ ውድድር ንኹላትና ሸዓ ስለ ትንገረና፣ ከምቲ ዝተኸታተልኩን እቲ ውድድር ሒዝና ድሒርና ክንምለሶ ኢና። ሽዑ ስለ ዝሕበርና ኩላትና ኣጋይሽ ኢና። በቃ ጸገም የለን። ጀዙ ክትብለና ዝጸንሐት ብርጭቕ ኣምፂኦምልና ኣለዉ። ብትኽክል እያ ልኢኻ ማለት እዩ። ኣስዕቡለይ ኢላ ጸኒሓ። ራሄለይ ከብርጭቕ ትፈትው ዲኺ? እወ፣ ይፈቱ እየ። እወ። ኣዝሕል እዩ ዘብለካ። ጀዚራ ሓፍተይ። የቐንየልና። ክብረት ሃብኪ። በርከት ናይ ዞባኺ ሒዝክልና ኢኺ መፂኺ ዘለኺ እሞ የቐንየልና ክብረት ሃብኪ። እወ፣ የቐንየልና፣ የቐንየልና። ተፍትው ዲኺ ዘለኺ? ንኹላትና ማለት እዩ። ኩሉ ፍርያት ናይ ጋሽ ባርካ፣ ተምሪ፣ ዓካት፣ ፉል እውን ሒዘን መፅአን እየን እዘን ፍቱዋት ኣሕዋትና። ናይ ዞባ ዓንሰባ ከምኡ የቐንየልና ንኹልኽን ነዚ እንጉደት ሒዝክን ዝመፃኽን። ኣሮን ሓወይ፣ የቐንየልና። ከምቲ ኣንዶ ዘን ሕራይ ምግቢ? ክንደይ እንተን ፍቕዲ ክኸይድ ዶ? ምግቢ፣ እወ፣ ናዕዳ፣ ክኸይድ ዶ? ናዕዳ፣ ስታይ እዩ። ናዕዳ ኣፈቒድካ ምጻእ። ቆጺርካ ምቕባል ጽቡቕ እዩ ክብል ኢለ። ደሓን። ጀሲካ ተሲኣትለይ ኣላ። ስታይ እንድዩ። ድነኣሰ ኩሉ ግዜ ይለኣኽ እዩ። ሓቃ እያ። ሓቃ እያ ጀሲካ። ዋ። እዋ፣ ሓንቲ እዚኣ ሕራይ። የቐንየልና። ክንሕዝ ዶ? ሕዛ በላ። ሕዛ። እኮ። ጣዕሞ። የቐንየልና ጀዚራ ሓፍተይ። ኣዝሕል ከብለክን። ነመስግን። ሕዛ ዓይኖም። እንታይ እሞ ሂበናኻ እንዶ? ጀሲካ እንዶ ሂባትካ? ጽቡቕ። ብጣዕሚ ጥዑም። ጥዑም ዶ? እስከ በላ ንጥዓም። ዋ። ብርጭቕ ኣብ ዞባ ሰሜናዊ ቀይሕ ባሕሪ ዝፈሪ። ብብዝሒ ዝፈሪ ፍሩታና እዩ። ውሰዲ ምቅርቲ። ውሰዲ መዓረይ። መቸም ብርጭቕ ዘይፈቱ ሰብ የለን እየ ድብል ኣነ። ራሄለይ መደብ ኣሕሊፈ እየ። ጸኒሐ ክምለሶ እየ። ዋይ መግቢ ተሒዝካ ከዓ ደሎ ጸገም። ባዕለይ እንዴ? ባዕለይ እኮ እየ። ክቡራት ተኸታተልትና ንቐደም፣ ኣብ ገገዛኹም ብያቲ ገጌርና ከነብፅሓልኩም ይግባእ ነይሩ። ግን ኣብ ቀጻሊ፣ ፕሮሚስ ትኹነና ቀሪብናልኩም ክንጸንሕ ኢና። ኣድራሻ ጽሕፍ ጽሕፍ ኣይትሕቡ። እወ፣ ኣነ ኣብ ክስታይ ኣለኹ፣ ኣነ ኣብዚ ኣለኹ፣ ኣነ ኤሮጳ ኣለኹ፣ ኣነ ኤስያ ኣለኹ፣ ኣነ ካናዳን ኣሜሪካን ኣለኹ ምባል ኣይትሕመቑ። በቃ ዓዓሽግና፣ ዓዓሽግና። ንብርጭቕ ከዓ ክንድዚ ብDHL ጌርካ። ጽቡቕ፣ ጽቡቕ። ኣረ፣ ኣዝዩ መሳጢ እዩ ዘሎ። ብዘይ ቀል ዓለም ናይ ብሓቂ ደጊመ ብስም ተኸታተልቲ ህድሞና ነባሪት፣ ኣዝየ እየ ዘመስግነክን። ሕጂ ኮታ ብሓፈሻ ዕላልና ቀጻሊ እዩ ዘሎ። ምቅርራባት ናይዚ ውድድር ናትክን ከመይ ይመስልን? ብሓፈሻ ድማ ኣብቲ ናይ ቅድሚ ሕጂ ዝነበረክን ናይ ህድሞና ነባሪት ዝነበረ ናይ ደቂ ኣንስትዮን ናይ ደቂ ተባዕትዮን ውድድር ትዕዝብቲ፣ ፍሉይ ትዕዝብትታት ከመይ እዩ? ሕጂ ክንዕልል ኢና ብሓበራ ኮይና። ጽቡቕ። ስለዚ ብመን ራሄለይ። ንጀምር? ዝሓለፈ ውድድር ናይ ደቂ ኣንስትዮ ብስነ ጥበበኛታት ደቂ ኣንስትዮ ኢና ወኪልናዮ ነርና። እቲ ውድድር ተኸታቲልክኖ ነርክን መስለኒ፣ ሓቀይ ዶ? ተኸታቲልናዮ ኢለን ኣዕሊለናን ስለ ዝነበራ ድሕሪ ካሜራ እየ ከምኡ ድብል ዘለኹ። ገለ ካብቲ ትዕዝብትታትክን ተምሳጥክን ኣብኡ ዝነበረ ተምሳጥክን ገለ እስኪ ቁሩብ ክትዕልላ ንፈትና። እቲ ናይ ምውድዳር መንፈስ ናተን ዝነበረ ካብአን ዝወሰድኩንኦ ማለት ምስ ረኣኽን ኣነ እታ ውድድር ከብዋዕ፣ ተመሪፅክን ክትመጻስ ሓሲብክንኦ ዶ ትፈልጣ? ማዕረ ክንደይ ከ ፍሉይ ስምዒታት ተሰሚዕክን ኣብዚ ውድድር እዚ ምስ መጻኽን? ናይ ብሓቂ እወ፣ ቅዱስ ቅንኢ ዘሕድር ውድድር እዩ ነይሩ ዝሓለፈ ግዜ። ዘጠቓላሊ ማለት እየ። ነዚ ዘጠቓለለ ዛዕባ ኢና ክነዕልል ንምባል እዩ። እወ። ብመን ክንጅምር? ብዓይኖም። ዓይነይ ማዕረ። ዓይነ። ናባኺ ኢና። ተመኩሮ ኩሉ ማለት ዕድል ኣውፂእ። እዚኣ ብርጭቕ ተመንጥል እያ ነይራ። ተመንጥል፣ ተመንጥል። ተመንጥለኪ እያ። ጽቡቕ። ከመይ ነይሩ ትዕዝብታትኪ ዓይኖም ሓፍተይ? ናተን እኳ ቀንዲ ዝመሰጠኒ ነገር እንተሎ ተኾነ ክዛረበሉ ድኽእል ማለት እዩ። እቲ ናተን ውህደትን እቲ ናተን ኣቀራርባን ድዩ ማራ ዘሐጉሰካ ነይሩ። ካብአን ላዕሊ ክንከውን ተስፋ ገብር። ናይ ብሓቂ ጽቡቕ ናይ ምውድዳር መንፈስ ኣጀማምራ እዩ ዘሎ። ሓቅኺ ኢኺ። ጽቡቕ ውህደት ነይርዎን፣ ሕውነታዊ ውህደት፣ ኣሮን እዩ ዝመርሖ ነይሩ እቲ መደብ። ብዙሕ ግዜ በቃ ኣዝዩ ጥዑም ናይ ውድድር መንፈስ ዝነበሮ ስራሕ እዩ ተሓሊፉ። ኣነ በዛ ነብሰይ ኣቐድም ኣቢለ ኣብ ዝሓለፈ እዋን ነግሮ ነይረ ንኣሮን። ናይ ብሓቂ በቃ ጽቡቕ ቅንኢ ዝሕድረልካ ምሻሎ፣ መንፈሳዊ ቅንኢ ዝሕድረልካ ከምኡ እዩ ነይሩ። ኣባኽን ከኣ ከመይ ነይሩ? እስኪ ናብ መምህር ከኣ ከብላ እዚኣ። ቴንክ ዩ ራሄለይ፣ የቐኒለይ። ርእዮ ነይረ እቲ ውድድር ናይተን ደቂ ኣንስትዮ እየ ተዓዚበዮ ነይረ። ከምቲ ዝበለቶ እዩ፣ ውህደት ነይርወን፣ ብጣዕሚ ሓቦ ነይርወን። ብጣዕሚ እዩ በቃ ደስ ዝብለካ። እቲ ንሰን ዝገብርኦ ዝነበራ ውህደትን ሲ ይምስጠካ። መን እያ ክትዕወት ኢልካ እቲ ሞራል ነይርወን ብጣዕሚ። ናይ ብሓቂ። ንኽዕወት እያ፣ ንኽዕወት እየ ዝብል ሞራል ነይርወን። ኣይ ሆፕ ንሕና ከዓ ከምኡ ክንከውን። ኣጆኽን ግን ክትኮና ኣነ ኢኽን። ከዓ ድዕወት። ኣነ ድዕወት። በቃ ጀሚራ። ጀሚራ። ካብ ሎሚ ጀሚርና ኢና ተኸታተልቲ። ጀሚራ። ክዕወት ትብል ኣላ ጀሚሩ እዩ። ፌቡ። ክንፍክር ንኽእል ኢና። እወ። ዘለና ስልቲ ጉራ ክንገብር ንኽእል ኢና። ዘለና ናይ ምድሃል ጀሚርና ኢና። ስልትታት ክንጥቀመሉ ንኽእል ኢና። ንዕወት ከዓ እርግፀኛ እየ። ዓንሰባ ተገጢምኩም እሲ። ጽቡቕ። ከመይ ኣሎ? ናባኺ ከነብላ። ሓፍተይ ንቐጽል። ከምቲ ክብሎ ዝጸንሓ እዩ። ኣነ ናይ ኣወዳትን ናይ ኣዋልድን ርእዮ እየ። ብጣዕሚ በቃ ካብ ኩሉ ሲ እቲ ፍቕሪ ኢኻ ትርኢ። ማራ በቃ ከምዚ ምሽ እንዳሰሓቑ እንዳዕለሉ፣ ወላ እቲ መሪር ጉዕ እንዳበልዑስ በቃ ይስሕቑ። ማራ ከቢድ ነይሩ፣ ግን ከዓ ብፍቕሪ ስዒሮሞ ንኩሉ ማለት እዩ። ከምቲ ዝበሎ እየ፣ ኣይ ሆፕ ካብኡ ክንደአን ተዘይኮይነ ከዓ ከም ምሽ ከም ናተን ተዘይኮይነ ከዓ ካበን ንላዕሊ ክኸውን ተስፋ ገብር። ኣጆኽን ልዕሊአን ኣጆኹም ደቂ ጋሸይካ ኣለኹ። ደቂ ጋሽ ባርካ ኣጆኹም ትብል ኣላ ሜላ ሓፍተይ። ዋይ። ቀሊል ኣይኮነን። ርግኦ ናይ ኣቑርደት ሰቲኻ ደኣ ህዋእ ኣቤት ባጋዕ ምስ በለ ራሄለይ ህንጤክ ዶ? ተራእይንካ። ርግኦ። ተራእይኒ እቲ ርግኦ። ካብ ዝሕል ኣቑርደት ክብለካ እንድሕር እዛ መደብ ትከታተልዋ ኣለኹም ስደዱልና። ኣይተብዝሕዎ ሓደራ። ቅድም ናባይ ደውሉ፣ ኣነ ክቕበሎ። ጥቓ ዕዳጋ ሓሙስ ስለ ዝኾነ። በቃ የለዋን። ማንካ ገለ እያ ክትጸንሓኒ። ኣረ እንተተቐቢልዋ። ረጊጠ ከምዚኣ ኢላ ጸንሓኪ። እዋ። ኣታ ትኹንካ። ርግኦ። ናይ ክልቴና ርግኦ። ኣብታ ፒያሳ እያ ክጸንሓኪ ረጊጠ። ኣነ ብኸረን ክቕበሎ። ብኸረን ክቕበሎ ኣነ ከምኡ ሓይሽ። ኣነ ሒዘ። ክስታይ እንድዩ። ጠፋእና። ሰታዮ፣ ሰታዮ ኣብ ዒላ በርዕድ እያ ትዕርፍ። ኖ፣ ኖ፣ ኣብ ከረን ትዕርፍ እያ፣ ትፈልጠ እንዲኻ? እቶም ኖ፣ ኖ። ሓዛ ሱቕ ኢሎም እዮም ይሕልፍዎ። ብሓራት ዘይነምፅኦ። ብሰታይ መርሓሽ። ሓራት ዘይነምፅኦ። ሓራት ኣቑርደት ምስ ሰቐለትካ ኣስመራ ተውርደካ። በቃ፣ ምኽንያቱ ኣይንቐስን ኢና፣ እ? ከረን ትዕርፍ እያ። እወ፣ ቀይሮ ቆሎ ተማልኣልና፣ ጋባ ኣሎ፣ ዓካት ኣሎ፣ ተማልኣልና። ትርፍ ኣቢልና። ነናይ ዞባኸን ደኣ ስደዳልና። ዋ። ነንናት። ብዓብዩ፣ ብዓብዩ። እዚ ሓፍተይ፣ የቐንየልና። ዶክተር ናባኺ ኢና። እንተሊኽን ደኣሉ መቐረቱ፣ እናይ ውሽጢ ደገ መገረምቲ ኸመይ ኢኽን ትኸላሉ? ኩሉ ሻዕ ላዕሊ፣ ኩሉ ዶክተር፣ ናትኪ ትዕዝብቲ ኮታ ብሓፈሻ ከምዚ ራሄለይ ክትብሎ ዝጸንሐት ኣብቲ ውድድር ዝነበረኪ ሓፈሻዊ ትዕዝብቲ ናይ ደቂ ተባዕትዮን ደቂ ኣንስትዮን ተኸታቲልክዮ እንድሕር ኮንኪ ማለት እዩ፣ ምስ ዘለኪ ከቢድ ጻዕቂ ናይ ስራሕ እስኪ ከመይ ትጠቕስልና? ደሓን እዩ ኣረ ሓወይ፣ ኣብተን ነጻ ዝረኸብካለን እዋናት ቁሩብ ምዝንጋዕ የድሊ እንድዩ። እወ። ካብኡ ናብኡ ኸኣ እቲ ዘዘናግዕ ከኣኒ ኣበላሊጽካ ማለት እዩ። ብሉጽ ውድድር እዩ ነይሩ። ከምኡ እውን ኮመንት ገይረ ነይረ። ክልቲኡ ውድድር ርእየዮ ነይረ። ናይ ኣወዳትን ናይ ኣዋልድን፣ ካብ ክልቲኤን ኣወዳዲርካ እታ ናይ ኣዋልድ ትበልፅ። ኖ፣ ኖ፣ ናይ ብሓቂ ዋላ እውን ብዙሕ ካልእ ሰብ እውን ኮመንት ዝገበረሉ እንዲ። እቲ ዘብለፆ ነገር ከዓኒ እቲ ኣብ መንጎአን ዝነበረ ምትሕልላይ ናይ ውድድር መንፈስ ብጣዕሚ ደስ ዝብለካ ነይሩ። ነናተን ቲፎዞ ስለ ዝነበርወን ኣነ ናይ ሊድያ በረኸት ቲፎዞ እየ ነይረ። ምለሰክን ኢና ዳሕረ። ፅቡቅ። ሕጂ ብጣዕሚ ተገሪመ። ፅቡቅ ስራሕ እዩ ነይሩ፣ ናይ ብሓቂ ኣይተፀበኽዎን። ሽዑ ከምኡ ብሕጂ ከዓ ከምኡ ንዳሎ ኣለና ምስ ተባሃለስ ካብዚ ዝበልፅ ደኣ ክስራሕ ድዩ ከመይ ደኣ ክርከብ ኢለ ከምኡ እውን ኢለ ነይረ። ብዝኾነ ከምኡ ዓይነት ውድድር ካብኡ ዝበልፅ ክንገብር ተስፋ ይገብር። ትዕዝብተይ ንሱ እዩ ነይሩ። የቐንየልና፣ የቐንየልና ዶክተር፣ የቐንየልና። ኣብ ኩሉ ደረጃታት ዘሎ ሰብ እዩ ዝከታተሎ ነይሩ፣ ካብ ዝዓበየ ክሳብ ዝነኣሰ ብዘይቀልዓለም። ብሓቂ ንኩሎም ተኸታተልትና ከዓ ነቲ ውድድር ምቁር ክገብሩ ዝኽኣሉ ወይ ድማ ብሉፅ ክገብርዎ ዝኽኣሉ ከዓ ተኸታተልትና እዮም። ዘሐጉሰካ ነገር ሲ ምስ ተፃዕነ እቲ ውድድር ዝገርም እዩ። ኣብ ሓፂር ግዜ እዩ ን100,000 ዝሓልፎ። ቀሊል ኣይነበረን። ሰሙናዊ ሰብ ነታ ከመይ ኢሉ እዩ ዝፅበያ ነይሩ። ኣብዚ ውሽጢ ሃገርና እውን ልክዕ ከምኡ ማለት እዩ። ስለዚ ተኸታተልትና እዮም መቐረት። በዚ ኣጋጣሚ እዚ ከዓ ነመስግኖም፣ የቐንየልና። ነቲ ምቁር ክገብራ ዝኽኣላ ስነ ጥበባውያን ኣሕዋትና እተን መሳርሕትና ድማ ሓይሊ ናተን እዩ። ስለዚ ናትክን ከዓ ብሉፅ ክኸውን ማዕሪኡ፣ ተዘይኮነ ከዓ ልዕሊኡ። እዋ። ፅቡቅ፣ የቐንየልና ዶክተር። ሓያል ውድድር ኮይኑ እዩ ዝስምዓኒ ዘሎ መንጎ ዘን ኣሕዋትና ዘለዋ። ራሄል ኣብታ ውድድር ተተኣትዊ ክንደይ ምወፃኺ? ሓንቲ ሕቶ ክሓተኪ። መን ክሕዘኒ? ራሄለ። ኣታ ካልኦት ትሽዓተ እንዶ ወስኹለይ። ኣታ ወስኹለይ እንዶ። ክውድእ ነዚአን ዚ በቃ ክግልበን። ትሽዓተ፣ እተን ሸሞንተ ዳ ተወዲአን እንዴ? ኣታ ሸሞንተ ምፁለይ ቀልጥፉ፣ ብርስንተይ፣ ብርስንተይ ከለኹ። ከምዛ መጎጎ ብርስንታ ከላ ሰኽትበላ። ብርስንተይ ከለኹ ንጎረቤት ትፅዋዕ እንድና ረሲና ኣላ። ረሲና ከላ ሰኽትበላ። ደደረሰና ኣቲኸስ ከተሽልቁ እየ። ባዕበሊ ተወዳዳሪት ኣይገበርና ግራ ናይ ብሓቂ። ሓንቲ ሕቶ ክሓተኪ። እረይ። ነታ ውድድር ተኸታቲልካያ እንዲኺ ራሄለ? እወ፣ እወ። ኣየነይቲ ምበዳሃትክ ንዓኺ? ዋይ። ዋላ ክልተ። ኣበይ ምተረፍኩ ትብሊ ራሄል ሓፍተይ? ዋይ ኣሮን፣ ኣበይ ነይቲ ምሓለፍኩ እንደበል ኩለን ምተረፍኩ ኣነ ዳ። ንዓባ ፊስቶ ኢልካ። ዋ፣ ዋ! ዋይ ናይ ፊስቶ ኣምፂኺ? ብሽክለታ፣ ብሽክለታ ኣነ ሓቂ ዘረባ ተሓይሽ፣ ካብ ብህፃነይ ብሽክለታ ሒዘ ስለ ዝኸድኩ፣ ብሽክለታ ደሓኒ ፅቡቅ ከይደ። ግን በቲ ሓደ ወገን፣ ጎሚስታ ዶ ድሕረይ ከዱ? ነፍስያ ንምባል እዩ። ችክሊስታ ኣይኮኑን ጎሚስታ እዮም። ችክሊስታ ደኣ ክንደይ ግዜ ቴቶ ክልሕሙ? ማይ ስተይ ጀሲካ ብርኽቲ። ማይ ስተይ። ዝሓልለይ ዝሓፍተይ። ጎሚስታ። ምስ መረሮም ሲ ካላማደርያ ናይ መኪና እዮም ክገብሩላ ማለት እኮ እዩ እቲ ካልእ ኣዘራርባ። ኣነ እኮ ክብል እየ ሓሲበ ባዕላ ደኣ ለኺፋትኒ እምበር ክናሳሕ እኮ እየ ሓሲበ ነይረ። ብሽክለታ ምተወዳደርኩ ነይረ። ፅቡቅ እየ ዝኸይድ ብሽክለታ፣ ኣይሽገርን እየ ኣብ ብሽክለታ። ግን እተን ዝነበራ ሳይክላት ከዓ ተዘይተጋጊኻ መቀዳደሚ ብሽክለታ እየን። ንሓደ ሰብ ልኡኽ ከብፅሕ ለሚነ ክልተ ሳይክል ክልተ እግሩ ብኮ ገይረ እየ መሊሰሉ ፍርቂ መንገዲ። ፍርቂ ኢኻ፣ ኣይበፅሓን። ኣብ ናተይ እየ ዝብለካ ዘሎ፣ ናይ ብሓቂ። ናይ ብሓቂ ሞመንት ናተይ ሲ ተላኢኻ ካብ ገዛ ክጎይስ ብሽክለታይ ብኮ ኮይናስ፣ ብሽክለታኻ ሃበኒ ኢለዮ ክጎይ። ሕራይ ኢሉስ ማለትሲ ተሰኪፉ እዩ ሂብኒ። እወ፣ እታ ሕራይ ሲ ኣላቶ። እወ፣ ግራሴላ ድየን ዝበሃላ እተን ብሽክለታ? ግራሴላ፣ ግራሴላ ሂቡኒ፣ በቃ። ግራሴላ ሂቡኒ። ደቂ ኣንስትዮ ብሽክለታ። ኖ፣ ኖ፣ ናይ ደቂ ኣንስትዮ ዘይኮናስ፣ ኦኬ፣ ናይ ደቂ ኣንስትዮ ግራሴላ ዝበሃላ ናይ ውድድር ብሽክለታ እምበር። እወ፣ ዳኮርሶ። ሂብኒ ዳኮርሶ። በቃ። ካብታ ሻምብቆ ባር ናይ ገዛውትና ተበጊሰ ጃልያ ኣንፊሰ ኣምፅኤ ኣሎ። ባር ሻምብቆ ክሳብ ጃልያ? ዋ፣ ከይደ ዲኸ መሲልካ ኣብቲ ሸልዖ ባይለ ገለ ዶ በፂሐ መፂኡ መሲልካ እዩ። ኣብታ ጃልያ ኣንፍስ ኣቢለ ክልተ እግራ ምልስ ኣቢለ። ሕጂ ኣብ ምንፋስ ምተሸገርኩ ብል። ኣብ ካልእ ውድድር ግን ኩሉ ዋ፣ በቃ ኣብታ ብሽክለታ ምሓለፍኩ እምበር ድሓልፋስ የብለይን ወላ ሓንቲ ካብ ኩለን። ልዕሊ ኩሉ ግን ኣነ ናይ ፊስቶ ራሄለይ። ፊስቶ ነይሩ። ኣብ ሑፃ ደይብካ ኣብ ጆያ ብሊኮት ምስሓብ ነይሩ። ኣታ መን ምስሓብ ወሱ? ሳሌም ከምዚ ገይራ ክትስሕብ ከላ ሳሌም ክሪኣ ከለኹ ንላዕሊ ብጣዕሚ እየ በቃ ከምዚ ወላ ኣነ ነብሰይሲ ኣንገብጊብኒ በቃ። ከመይ ገይረን ይኽእልኦ ኣለዋ? ዓረብያ ሒዝካ ምጉያይ ገለ ብጣዕሚ እዩ ከቢድኒ ኣነ ክሪኦ ከለኹ ጥራይ። እቲ ውድድር ማዕረ ክንደይ በዳሂ ነይሩ ከዓ ብኡ መጠን ብኡ መንፅር ኢኻ ትሪኦ። ንስኽን ግን ኣጆኽን ኣይትፍርሓ። ፍርሓ ትሓልፎ ኢኽን ንኹሉ። የቐንየልና። ትሓልፎ። ግን ኣነስ እታ ናይ ምስሓብ ከመይ ገይራ ከቢዳታ ኢለ እኮ እየ ክሓስብ ጸኒሐ። ምኽንያቱስ ምኸበደትኪ ኢለ ሓሲበ። ንኽድይባ እምደ ምኸበደትኒ። ኣነ እንታይ ሓሲበ? ራሄል ነይራ ተትኸውን ኣብቲ ውድድርሲ ኣርባዕተ በርባዕተ ገዛ መን ሰሓበ ዶ ምተሰርዐት? ሲኖትራክ እምበር ኣብ ታሕቲ ኮይኖም ዝዓብ። ራሄል ደኣ እሞ ካልእ ትስሕብ እምበር። ኣታ ወዲ ግደፍ። ንቐጽል ራሄል። ግደፍ ምስ ሰብ ኢና ዘለና። ጽቡቕ ኣብ መደብና ኣለና። ጽቡቕ የቐንየለይ ራሄል። ናትኪ ሓፈሻዊ ትዕዝብቲ ሕራይ። ናይ ፊስቶ ከም በርትዓትኪ ርግጸኛ እየ። እወ፣ እወ። ግን እንታይ ምገበርና? ምቐየርናያ። ለዋሃት እንዲና። ናይ ቦጥ መን ሓለፈ ምገበርናያ። ጠጠው ኢለን ክሓልፋ ገሊኤን። ኖ፣ ኖ። ናብ ጀሲካ ክንከይድ ኢና። ኣረ፣ ማይ እንዳሰተና፣ ብርጭቕ እንዳበላዕና፣ እወ። እንዳዓለልና፣ ጋባ ኣሎ ኩሉ። ብልዑልና ስተይልና ብላ ኣለዋ ዋላ። ወይዘሮ ራሄል ምስ ሓወን ኣቶ ኣሮን። ጀሲካ ሓፍተይ፣ እታ ውድድር ተኸታቲልክያ ኢኺ፣ ኣበይ ምበርትዓትኪ? ናይ መን ቲፎዞ ኸ ነይርኪ? ክሳዕ ኣበየናይ ደረጃ ምበጻሕኩ ትብሊ? ኣብ ርእሲ እዚኣ ንእሽተይ ክውስኸላ፣ ጀሲካ ስፖርታዊት እያ። ኣብ ጂምናዚየም ኣዝያ ንጥፍቲ እያ። ብዘይ ቀልዓለም ማለት እዩ። ኣብ ጂም ነዊሕ ሰዓታት እያ ትሰርሕ። ዳርጋ ካብ ኣባል ወይ ድማ ኣባልነት ኣብ ደንደን ጂምናዚየም እያ ትሰርሕ። ስለዚ ኣብ ስፖርት ዘላ ሰብ እያ። ንእግረ መንገደይ እንታይ እየ ክትጥንቀቓ፣ ፎርማስዮነኽን ከተተዓራርያ። ኩሉ ሓጻዊን ተልዕል ትጎይ፣ እዚ ኩሉ ቅርጺ ደኣ ካበይ መጺኡ ራሄለይ? ራሄለይ ከኣ ንፋስ መልሰኪ ማለት እዩ። ጽቡቕ። ጽቡቕ። ናይ መን ቲፎዞ ነይርኪ? እቲ ውድድር ከመይ ነይሩ? ብጣዕሚ ጽቡቕ ነይሩ። እወ። ናይ ኩለን ቲፎዞ እየ ነይረ። እወ፣ ደሓር ሓደ ሰብ እንዳተገለፈ፣ እንዳተገለፈ ክኸይድ ከሎ ኣብተን ሰለስተ ምስ በጻሕኸ ናይ መን ነይርኪ? ከቕርበኪ። መን ዕወት ኢልኪ? ካብ ሊድያ በረኸት፣ ናርዶስ ታደሰ፣ ሳሌም ጎይትኦም ምስ ተረፋ። ናርዶስ። ገሚትካያ ኢኺ? እወ። ስፖርታዊት ስለ ዝኾንኪ ዲኺ? ማለት ስሊዶ ከኣ ትሰርሕ ነይራ እንዳ ጅም? እስከ ብኸመይ ኢኺ ናርዶስ ኢልኪ? ክልቲኤን እኮ ኣብ ጅም ብዙሕ ረኺበን ኣይፈልጥን እየ። እወ፣ በጋጣሚ። እወ፣ ሊድያ በጋጣሚ ግን፣ ናርዶስን ጂምናዝዩም ዝሰርሓ ስለ ዝኾነ። እወ፣ ሊድያ ሓንሳ ሓንሳ ረኽባ ነይረ እንዲ ግን፣ እንድዒ፣ ንናርዶስ እያ ናርዶስ፣ እወ፣ ንሳ ክትዕወት ኢለ ጥራሕ ሓሲበ። ከም ግምትኪ ከኣ ኮይና። ኮይና። ጀሲካ ሓፍተይ፣ ናብዚ ውድድር ክትወዳደሪ ተባሂልኪ፣ ማለት እቲ ሓበሬታ ምስ ተነግረስ፣ ኩላትክን በባዕልኽን ቅሩባት ኣለና ኢልክን እንዲኽን ደዊልክን ናብቲ ዝነበረ ኮሚተ። ስለዚ መጺኣትለይ ዶ ኢልኪ? እታ ዝምነያ ረኺበያ ሎሚ፣ ረኺበያ ራሄለይ። እዚኣ ከዓ መስታ ኣበይ ደኣ ነይርኪ ክንእትዋ ኢና። ክንእትዋ ኢና፣ ክንእትዋ። ደደርፉ ናባይ ግደፎ። ደደርፉ ናባይ ግደፎ። እወ፣ ብጣዕሚ ደስ ኢሉኒ። እወ። ክዕወት ኢለ እየ ከዓ መፂአ። ነዚ ውድድርስ እቲ ኣብ ጂምናዝዩም ትመላለስዮ ግዜስ ክትውስኹሉ መደብ ኣለኪ? ናይ ግድን፣ እወ። ከቕድሐን ኢለ ኣይኮንኩን ኣነ። ንሓፈሻዊ እየ። ክጥንቀቓ እየ። ኣይ ኣሮን መንፊት። ኣቢላ እኮ፣ ኣጸሚያ እኮ ነጊራትካ ትኾን እዚኣ ሕጂ። ደሓን፣ ካብ ዝመጽእ ውድድር ኣነ ስፈ ክኸውን እየ። መንፊት ክጎድፎ እየ። ጽቡቕ። ስለዚ ተቐሪብኪ ኣለኺ ጆሲካ ሓፍተይ? እወ። ንዞባ ዓንሰባ ክዕውታ እየ ኢልኪ ኣለኺ ምስ ፌቡ ብምዃን? ድልዋት። ጽቡቕ። ንቐጽል። ናብ ሩፍቲ ኢና ክንከይድ። ዶ ናብ ሞሚ ክምለስ? ናብ ሞሚ ንመለስ። ናብ ሞሚ ዶ ክምለስ? ሕራይ ሞሚተይ። ዝሓለፈ ውድድር ተኸታቲልክዮ ኢኺ ይመስለኒ። ከመይ ነይሩ እቲ ውድድር? ጦብላሕታ ከብኡ ዝነበረ መንፈስኪ እንተዝህሉ ኢልኪ ዶ ሓሲብኪ ነይርኪ ትኾኒ? ኣብቲ ውድድር መን ትዕወት ትኸውን ኢልኪ ሓሲብኪ ነይርኪ ትኾኒ? እወ፣ ብጣዕሚ ደስ ይብል እንዲ። ካብ ኩሉ ኣነ ደስ ዝበለኒ ፍቕሪ። ኣብ መንጎኦም ዘሎ ፍቕሪ፣ ካብ ውድድር ገዲፍካስ መጀመርታ ፍቕሪ ኣብ መንጎኦም ዘሎ እወ። ደስ ይብለኒ። ካልኣይ ከ ኣጆኺ፣ ኣጆኺ ማሚተይ። ነይረ እንተዝኸውን ኢልኪ ዶ ቀኒእኪ ነይርኪ? እወ፣ ከምኡ ኢለ ሓሲበ። ኣብሂጋትኪ ዶ ነይራ እታ ውድድር? መራ። ኣብሂጋትኪ ነይራ። ብጣዕሚ። በል ሰለል ኢላ መጺኣትኪ ኣላ። ናይ መን ደጋፊት ኢኺ ነይርኪ ማሚ ሓፍተይ? ኣነ ናይ ናርዶስ ደጋፊት እየ ነይረ። ብጣዕሚ ደስ ዘብል ስራሕ ነይርዋ። ብኸመይ እሳ ክትዕወት ኢለ ስለ ዝሓስብ ስለ ዝነበርኩ ኸ ተዓዊታ ከዓ ኮይንልኪ ከም ግምትኪ። እስኺ እውን ኣሰራ ምስዓብኪ ሕጂ ጠፋእክ እምበላ ተዳለዋ። ብፍላይ ብምሕንባስ ተጀሚራ እሞ ንሕና እውን ምስ ዶልፊን ኣይንወዳደርን። ክልተ ሰሙን ግዜ ክንህብ ኢና ክሳብ ትምለሰና ካብ 11። ንኻልኣይ ስእልስ ሓንቲ ሰሙን ክንህብ ኢና። እወ የቐንየልና ሞሚና ሓፍተይ። ሩፍቲ ሓፍተይ። ሩፍተይ ናባኺ እስኪ። እሺ። ሩፍተይ ከመይ ተኸታቲልክዮ እቲ ውድድር? ኣብ መድረኽ እውን ስለ ትነጥፊ ኮታ ብሓፈሻ ኣብቲ ናይ ትልሂት እውን ብቐረባ ስለ ዘለኺ ኣብ ናይ ጉጅለ ባህሊ ዞባ ደቡብ፣ በዚ ኣጋጣሚ ከዓ ንጉጅለ ባህሊ ዞባ ደቡብ በቲ ዝገብርዎ ዘለዉ ኣበርክቶ ኮታ ብሓፈሻ ንኣሽቱ ተላሃይቲ ኣብ ምፍራይ ስነ ጥበባውያን ጽቡቕ ብጣዕሚ ሓያል ዝኾነ ገስጋስ ኣብ ምክያድ ይርከብ እቲ ጉጅለ ባህሊ ዞባ ደቡብ ዝካየድ ዘሎ ንጥፈታት። ነዚ ከዓ ከነመስግን ንደሊ፣ ምክንያቱ ሃገራዊ ኣበርክቶ ስለ ዝኾነ እቲ ኩሉ ክሊፓት ዝስራሕ እውን ብብዙሓት ተላሃይቲ ናይ ብሄርና ዝውክልን ገይሮም ክሰርሕዎ ክትርኢ ከለኻ ከዓ ንኩሎም ኣብ ድራማ ኣብ ኩሉ ዝነጥፉ ከዓ በዚ ኣጋጣሚ እዚ ከነመስግኖም ንፈቱ። ምክንያቱ ባህሊ ንምዕቃብ ዝገብርዎ ዘለዉ ሓያል ፃዕሪ ስለ ዝኾነ ሓደ ካብቲ ምስክር እዚ ስለ ዝኾነ። ጽቡቕ። እስከ ሩፍቲ ሓፍተይ ከመይ ነይሩ እቲ ውድድር? ትዕዝብትኺ ከመይ ነይሩ? ናይ መን ደጋፊት ነይርኪ? ብሓፈሻ ከመይ ረኺብክዮ? ፍልይቲ ደስ ዝበለትኪ ወይ ድማ ዘይትርስዕያ ኩነታት ካብ ምስጓግ ተወዳደርቲ ክኸውን ይኽእል ገለ እስከ ትዕዝብትኺ ክትብልና። እሺ፣ መጀመርያ ስኒ ተኣኪብና እንዳዕለልና ከለና ምስ መሓዙትና ከም ዝበለት ውድድር መፅያ ኣላ ኢለንስ ነጊረናኒ። ክልተ ፓርቲ ሓሊፈናኒ እዎ። ሕጂ ኩሉ ነጊረና ነብኡ ዘሎ በቃ ከምኡ ምውድዳር ከዓ ብጣዕሚ እየ ዝፈቱ። እዋ ንከምዚ ዝበለስ በሊ ማራ እዩ ከምዚ ኢልና ሃንቀው ኢልና ንፅበ ኣለና ገለ ምስ በላኒ ኣነ እዚኣስ ክትውድቕ ክትክእል ኣለዋ። ርኤ ሰሙን ክፅበ ይክእል እየ ገለ ይብለን። ምስ ወደአት ሽዑ ብዘይካ እታ ናይ ሽልማት ማለት እዩ ዘለዋ ፓርትታት ኩለን ኣብ ፍላሽ ገይረ ኣምፅኤ ረእየየን። ዋ እንተዝህሉ ኢለስ በቃ ኩሉ ግዜ እየ ድሓስብ ነይረ። ካብ ኩለን ከዓኒ ንሊዱ በቲ ውድድራ በቲ ዝነበራ ናይ ምውዕዋዕ መንፈሳ ብጣዕሚ እዩ ዝፈትዋ። ወላ ካልእ ስርሓ ኣብኡ ከዓ ንሳ ምህላዋ ብጣዕሚ ደስ ኢልኒ። ናታ ደጋፊት እየ ነይረ። እወ ኣብዚኣስ ኣነ ክህሉ ነይርኒ ኢለ። ኩላ ወዲኤ ኩላ ምስ ወደአት ስለ ዝረኣኹዋ ከዓኒ ካብ ኩለን ዞባታት ክነወዳድር ኢና ገለ ዝብል ምሽ ሓበሬታ ነይሩ። እቲ ዕለት ከዓኒ ሓሊፍኒ ጸኒሑ። መተወዳደሪ ኢለስ ይሓስብ ነይረ። ከምዚ ውድድርስ ኣነ እንድሕሪ ከምኡ እብል ነይረ። እቲ ናይ ሓበሬታ ዕለት ከዓኒ ሓሊፉ ጸኒሕኒ። ሽዓ ከዓ እንደገና ተሰሚዓትኒ ማለት እዩ። ዘይፍትን ኢልኪ ዶ ደዊልኪ ሽዑ? ኣይደወልኩ። ሓሊፋ እንድያ እታ ሰዓት። እንጂ እቲ ዕለት ሓሊፉ ምስ ረኣኽዎ ተሰሚዕኒ። ነዊሕ ከዓ ገይሩ እዩ እቲ ውድድር ሲ ተወዳዲሮንኦ ህልዋ ብሕጂ መዋዕውዒ ምስ ተገብረ እዋ ሓቂ እወ ኢለ ነይረ። ይሳተፋ ይህልዋ ኮና ካልኦት ደቂ ኣንስትዮ ይብል ነይረ። ኣጋጣሚ ተላሂታ ኣላ ምሳና ናይ ዞባ ደቡብ ንፍዕቲ ፍርቱና ትበሃል ጓል መርዚ ንዓኣ መፅያ ነይራ እዛ ዕድል። ኣጋጣሚ ቅድሚ ክልተ ወርሒ ገሊኣ ተነጊራታ ክትወዳደር ሓሲባ ነይራ። ኣብ ሰዓት ግን ሕጂ ነብሰ ፁር ኮይና መሓዙት ስለ ዝኾንና ኣብቲ ስራሕ መሳርሒ ስለ ዝኾንና ከዓኒ ደዊላ ሩፍቲ ከምዝን ከምዝን ኢሉኒ እሞኒ ይጥዕመኪ ዶ ኸውን ትብለኒ። ክነግረካ ኣይክእልን እየ ዝተሓጎስክዎ። ምክንያቱ ሓሊፋ ኢኻ እታ ግዜ። እወ ካልኣይ ከዓ ኩሉ ግዜ ትምኒተይሲ ይሪኦ እንዴ ነዚኣ ከዓ ተመንያስ ገሪምኒ። እዋይ ሰብኣይ ደኣ ኣይፍቅደለይ ዶ ኾን ኢለ ክልተ መዓልቲ ዳርጋ ሰለስተ መዓልቲ ዝኾን ተጸበየ ማለት እዩ። ይወዳደርዎ ገለ ኢለ ፍቓዱ ከይሓተትኩ ኣብ ስራሕ ወፂኡ ከለኹ ማለት እዩ። ሓራይ በሊ ናምበር ክህቦ እየ ትብለኒ። እሺ ኢለ ሰለስተ መዓልቲ ይፅበ። ሕጂ ከምዝን ከምዝን ኢለኒ እሺ እየ ፊተሉስ ኣመይ ጌርኩሞ ቆልዓ ገለ ገለ ኢልኒ ምስ ማዘር ኢና ንቕመጥ። ኣጋጣሚ ማዘር ከዓ ሓማተይ ማለት እዩ። ናብ መገሻ እያ ደላ። እታ ጓለይ ከዓ ጓል 3 ዓመት እያ። ሰብኣይ ከዓ ሰራሕተኛ መንግስቲ እዩ። ሕጂስ መን ክሕዘለይ ይኽእል? እወ መን ክሕዘለይ ይኽእል በጃኻ ገለ ብሎ። ድሓር ተውየ ደዊሉ ምስ ሓበረኒ ከዓ ድሓን ሓበሬታ እሞ ክሰምዖ ደዋፅን እንድሕር ኮይኑ ይኣቱ እንተደይ ኮይኑ ከዓ ድሓን ንርእዮ ገለ ብሎ። በጃኻ ግን እዛ ዓዲ ክትሓልፈኒ የብላን ይደልያ ነይረ ገለ ምስ በልክዎ እሺ ድሓን እቲ ሓበሬታ ስምዕዮ ምስ እዚ ኩነታት ሓዳርና ድኸይድ ተኮይኑ ሽግር የብሉን ካብ ድሌትኪ ኣይትርፈክን እየ ይብለኒ። ተውየ ዶ ምስ ደወለለይ ከዓኒ ይሕብሮ ማለት እዩ። ከምዝን ከምዝን ይብለኒ። እሺ ሓራይ ኢለዮ። እንደገና ኣብ ኣስመራ ምስ ተራኸብና ይሕብሮ። ቀዳም ቀዳም እያ ምስ በለኒ ክሳብ ወርሒ ኣይትመፀናን እያ ማዘር ማለት እዩ። ሕጂ ቀዳም ቀዳም ስለ ዝኾነት ኣብ ስራሕ ከዓ ናፃ ስለ ዝኾነ ቀዳም ቀዳም ሕጂ ከዓ ቀዳም ቀዳም እያ እሞ ክትሕዘለይ ትኽእል ኢኻ ወላ ሰገነይቲ ስለ ደለኹ ደርሶ መርሶ ክገብር ክእል እየ ገለ ብሎ። ይከኣል ድዩ ምስ በልኮ እንተውየው ናይ ውሑድ ሰዓታት እዩ ምስ በለኒ ከም ኣብሎ እሺ በቃ ደሓን ተሳተፍ ብለኒ። ተሓጒሰ ናሃለኹልካ ካብዚ። በዓል ቤትኪ ልዕሊ ዝኾነ ነገር በዓል ቤትኪ እዩ ክብሪ ዝግብኦ። ናይ ብሓቂ። ንሞያኽን ንስራሕክን ደለኪ ኣኽብሮት እሱ እውን ከኽብረልኪ ብምኽኣሉ ክብሪ ይግብኦ እዩ። የቐንየልና ክንብሎ ንደሊ። ስለዚ ንሰብኣየይን ንዞባይን ከዓ ክሕብኖምሲ መዓልቲ ሙሉእ ተስፋ እየ። ግድን ኢኻ ክዕወት ኣጆኹም። ወላ ክትስዕርስ ኣለኪ። እወ። ፅቡቕ ራሄል፣ ኒሕ ንበዓል ገዛ ኢኺ። ኒሕ ንበዓል ገዛ። እወ፣ ኣነ ከዓ ንዋና ገዛ ዝብል ክመሲል ሰንቢደ ተኻራያይ እንዴ ሰንቢደ እኮ እየ። ኒሕ ንበዓል ገዛ እየ ለደለኹ። ብጣዕሚ ክምስገኑ ዝግብኦም ብዘይ ቀልዓለም ራሄለ። ድሕርታ ንፍዕት ሰበይትስ፣ እወ፣ ሕጂ እንታይ እዩ ኣብ ናይ ደቂ ኣንስትዮ ዝተፈላለዩ እዋን ቴማ ኣብ ዝግበር፣ ድሕርቲ ብሉፅ ሰብኣይሲ ብልፅቲ ኣደ ወይ ድማ ጓል ኣንስተይቲ ኣላ እንዲ ዝበሃል። ሕጂ ከምዚ ክትርኢ ከለኻ ከዓ ነታ ምስላ ነዚ ኣጋጣሚ ተጠቂምናስ ግልብጥ ተበልናያስ ኣብ ገዝኦም እንዳተሰኮፍኩ እየ። ተንፀባርቕ ኣላ። እንዳተሰኮፍኩ እየ። ናይ ብሓቂ። ናይ ብሓቂ ካብቲ ድሌታትክን ካብቲ ኩሉ ነገራት ኮታ ብሓፈሻ ንኩልኽን እዘን ሰብ ሓዳር ብዘይ ቀልዓለም፣ ነፍሲ ወከፍክን በዓል ቤትክን ከምዚ ዓይነት ፍቓድ ምሃቦም ከነመስግኖም ንፈቱ። እሶም እውን ኣፍቀርቲ ናይቲ ጥበብ ተኸታተልቲ ናይቲ ጥበብ ስለ ዝኾኑ እዮም ትርጉም ናይቲ ስራሕ ተረዲእዎም ከምዚ ዕድላት ምሃቦም ብዘይ ቀልዓለም ክምስገኑ ዝግብኦም። ንፍርቱና ነታ ሕልምታትኪ ከተግህዲ ዝሓገዘትኪ መሓዛኺ ከዓ፣ ብሰላም ነብሳ ትርከበልና። ኣሜን። ሰላም ካልኣይ ርእሳ ትውፃኣልና። ኣሜን። ፅቡቕ፣ ፅቡቕ፣ ፅቡቕ። ብጣዕሚ ብዘይ ቀልዓለም። ስለዚ መሳጢ እዩ ዘሎ እዚ ውድድር እዚ። ምናልባሽ እውን እታ ዝመፀት ውልድቲ ወይ ድማ ውሉድ፣ ኣብ መበል 30 ክፋል ናይ ህድሞና ነባሪት ውድድር ትሳተፍ ትኸውን። ትሳተፍ ትኸውን። ናተይ ግምታት እዩ። ፅቡቕ። ኣብዚኣ ራሄለ ሓንቲ መብርሂ ክውስኻ ዝደሊ እንታይ እያ? ንኩለን እዘን ኣሕዋትና ኣብ ዝተፈላለዩ ቦታታትን ዞባታትን ስለ ዝኾና ምስ ኩሉ ስራሕ ናይ መንግስቲ መምሃራን ኣብ ግምት እቲና እታ ናይ ውድድር ግዜ ቀዳም ዝገበርናላ ምኽንያት ነዚ እዩ። ምኽንያቱ እንዳተሸገራ ክመፃ ስለ ዘይብለን ተዋሓደ እተን ብመገሻ ዝመፃ ዓርቢ መፂአን ኣስመራ ድሕሪ ምሕዳር ኩሉ እቲ ዘድሊ ሓገዛት ድማ ካባና ንገብረለን ኢና ማለት እዩ። በዚ ኣጋጣሚ እዚ ናይ መጓዓዝያ ኩሉ እቲ ወፃኢታት ናይ ትራንስፖርቴሽን ወይ ድማ እቲ መሳለጥያን ከምኡ ድማ እቲ ናይ ሆቴልን ሓገዝ ክግበረለን እዩ ማለት እዩ። በዚ ኣጋጣሚ እዚ ነቲ ውድድር ኢለን ጥራሐን ክመፃ ዝኾነ ዘውፅኦ ወፃኢታት የለን። ግድን እዩ ከዓ፣ እዚ ከዓ ግዴታ ናይ ህድሞና ነባሪት እዩ፣ ግድን እዩ። ናይ ብሓቂ ከይተሰከፍክን፣ ውድድርክን ክትቅልፅላ ኢና እንደልየክን ከምቲ ኣኽቢርክን ከተማዕርጋና ምምፃእክን። ኣብ ርእሲኡ ራሄለይ ሓንቲ ተወሳኺት ሓበሬታ፣ ዝኾነ ይኹን ናይ መጓዓዝያ ምናልባሽ ምስ ንጥፈታት ናይ ስድራ ናይ ገዛ እንድሕር እቶቡስ ገዲፋትክን ወይ ድማ ኣብቶቡስ ወይ ድማ እታ ሚኒባስ እንድሕር ገዲፋትክን ኣይንስከፍን። ሓይሊ ኣየር ስለ ዘለዉ ብሄሊኮፕተር። ሓይሊ ኣየርና ብክልቲኡ እዮም ዘለዉ። ብሄሊኮፕተር። ጆጆ ጆጆ ራሄለይ ተኣለይ ዶሮና ከይኮነ ክትዓልብ ከላ እያ። ዶሮና ኣለዋ እዩ ኖ? ፅቡቕ፣ ፅቡቕ። ሓቅኻ ኢኻ። ትዓልብ ከላ። ፅቡቕ። ስለዚ ነዚ ይመስል ኮታ ብሓፈሻ ንኩሉ ምቹእ ዝኾነ ኩነታት ንምፍጣር እዩ። ኣብኣ ከላ ብቐጥታ ተወዳዲረን ድማ ሸዓ ከም ዝምለሳ ኢና ክንገብር። ምስ ኩሉ ህፃናት፣ ቆልዑት፣ ስድራ ቤት ገዲፍካ ቀሊል ነገር ኣይኮነን። በዚ ኣጋጣሚ እዚ የቐንየልና። ነዞም ቀረፅቲ፣ ኣካየድቲ፣ ካሜራማን የሕዋተይ ድማ ብዘይ ቀልዓለም ኣዝየ እየ ዘመስግኖም። ምኽንያቱ ማዕረ እቲ ውድድር ጎቦ ተሓኾርካ ጎቦ፣ ጎልጎል ተኸድካ ጎልጎል፣ ማዕረ ማዕሬና ዝጎዩ ቀረፅቲ፣ ካሜራማን ናይ ዝሓለፈ ዝነበሩን ሕጂ ዘለውን ንኩሎም ኣዝየ እየ ዘመስግኖም። እዚኦም ብሉፃት ዝኾኑ መሳርሕተይን ኣሕዋተይን ብዘይ ቀልዓለም ነዊሕ ሰዓታት 7 8 ሰዓት እዮም ዝስንድዎ ነዚ ስራሕ እዚ ኣብ ፀሓይን ንፋስን ቅድሜና እዮም ከዓ እሶም ዝዳለዉ። ስለዚ ምስጋና ይግብኦም ንኩሎም ቀረፅቲ ካሜራማን። ፅቡቕ። ብፍላይ ንዕኦም ሓይልን ብርትዕን ሃበልና። ናይ ብሓቂ። ንኩሉ ነገር ኣብ ዓይኒ ተዓዘብቲ የብፅሑልና ብምህላዎም። እዋ። ማዕሪአን እንዳጎየዩ፣ ማዕሪአን እንዳተወዳደሩ እዮም ዝኸዱ እሞ ክብሪ ንዓኹም ይኹን። ድሕሪ ግዜ ኣነ ኣብ ካሜራ ከምፆም ይደሊ። ምኽንያቱ ብክረዲት ወይ ድማ በቲ ብህሎ ጥራሕ እዩ ክወስዶ ቀራፂ ካሜራ ይግብኦም እዩ። ኣነ ከዓ ሓደ ነገር ዝፈትዎ ነገር መን እንታይ ከም ዝስእል ተዓዛባይ እውን ክፈልጦ ስለ ዘለዎ ሓደ ግዜ ክነምፆም ይደሊ። ይግብኦም እዩ። ናይ በይኖም ሾው እውን ስርዓሎም፣ ስርዓሎም ክዳለወሎም እዩ። ይመፃኒ ኣሎ እሞ ክዳለወሎም እዩ። ስርዓሎም እዩ። ቅፅል ኢና ራኪት። ጀዙ ተሪፋትና ኣላ። እዋ። ጀዚተይ። ሽኩረን ጀዚራ። ሓን ራሄለይ ሕተተይ፣ ኣነስ ዓረብ ከይመልቆኒ ወይ ትግረ ከይመልቆኒ ተረር ከይትብል ስከፍ ዶ? ስለ ዘለኹ ተረር ከብሎ እየ። ተረር ክትብል እየ። ተረር ከብሎ እየ። ጀዛ ሓፍተይ፣ ከም ናይ ኩለን ተመሳሳሊ ሕቶ እየ ክሓተኪ። ርኢኽዮ ኣለኺ እቲ ውድድር፣ ንዓኺ እንታይ ሓይሊ ክህበኪ እዩ ናብዚ ውድድር እዚ ንክትመፂ? እቲ ዝሓለፈ ዝረኣኽዮ ናይ ካልኣይ መድረኽ ውድድር እንታይ ሓይሊ ክህበኪ እዩ? እንታይ ተመስጦ ነይርኪ ኣብኡ? ንመን ደጋፊቱ ነይርኪ? እንታይ ከ ይስምዓኪ ነይሩ ነቲ ስራሕ ንክትርኢ ከለኺ? ክስጎጋ ክትርእየን ከለኺ ኸ ዝስምዓኪ ዝነበረ ስምዒት? ብሓቂ፣ ወስኻ ኢለ ብሓቂ። ሰዓታ ዝመረረ ነይራ። ብሓቂ። ትሓርቕ እንዲኻ? ክላእ ገለ ትብል። ዋይ ናተይ ከ ራሄለ። ትሓርቕ። ኣነ ትሽዓተ ግዜ ሓሪቐ። ሓንቲ ተወዳዳሪት ሓደ ግዜ ክትግለፍ ከላ ሓንቲ ግዜ እያ ትሓርቕ። እወ። ኣነ ግን ሸሞንተ ግዜ ሓሪቐ። ናይ ብሓቂ። ምክንያቱ ዝኾነ ተወዳዳሪት ክትግለፍ ተርፈካ ኣይትደልን ኢኻ። ኣይደልን። እወ። ጀዛ ሓፍተይ። እወ፣ ከምዚ ኣሕዋትና ክብልዎ ዝጸንሓ እንድየን፣ ልዕሊ ኩሉ እቲ ፍቕረን ዝነበረ ናይተን ደቂ ኣንስትዮ፣ መግለጺ ናይ ኩላህና ደቂ ኣንስትዮ ኤርትራ እዩ ኸኣ እቲ ዝበለጸ ነገር ማለት እዩ። ኣይ ሆፕ ንሕና ኸኣ ትሽዓቴና ከምአን ክንከውን ማለት እዩ። እቲ ጸወታ ብጣዕሚ በዳሂ እዩ ነይሩ። ንፉዓት ከይመስገንኩወን ክሓልፍ ኣይደልን እየ። ከምአን ክንከውን ከኣ ተስፋ እገብር። ደጋፊት ናይ ናርዶስ ታደሰ እየ ኸኣ ነይረ። ታርዲ ብጣዕሚ እየ ዝፈትዋ። ዝፈትዋ ተዋሳኢት። እሱ ደይኮነ ጓል ጉጅለይ፣ ምሳይ ተጻዋቲት ኩዕሾ፣ ጎያይት እያ ነይራ። ናይ ዞባና እታ ዝበለጸት ጎያይት እያ ነይራ። ከምዚ ሎሚ ተዋሳኢት ከይኮነት፣ ጎያይት እታ ዝበለጸት ጎያይት እያ ነይራ ናይ ዞባና ቀይሕ ባሕሪ። ብጣዕሚ ከመስግና ፈቱ። ሕጂ ኣነ ክጀሃር ኣይደልን እየ፣ ግን ክዕወት እየ ኸኣ። ኣልግብ ኣቢላታ። ኣልግብ ኣቢላ፣ ውግእ ኣቢላት፣ ውግእ ኣቢላተን። ግዜ ሃበትነን እኮ። ወይ፣ ዘጀዙ። ብራቮ ጀዚራ ሓፍተይ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣዝዩ መሳጢ፣ የቐንየልና። ናይ ብሓቂ ብዘይ ቀልዓለም። ናይ ብሓቂ። ኣሮን ሓወይ፣ ቁሩብ ዶ ክነዕርፈን ነዘን ኣሕዋተይ? እወ፣ ንእሽተይ ክነዕርፈን ሕጂ። ቁሩብ ክነዕርፈን እሞ፣ ተኸታተልትና ናብ ካልእ እልይ ኣይትበሉ ኢኹም። መቐረት ህይወት ዓንዲ ማእከለይ፣ ሓራስ ሓሪሳ ኣብ በረኻ፣ ቆልዓ ሒዛ ንቤታ። ደጊምና ተመሊስናኩም ኣለና ፍቱዋትን ክቡራትን ተኸታተልቲ ህድሞና ነባሪት። ከምዚ ትከታተልዎ ዘለኹም ሳልሳይ እብረ ውድድር ናይ ደቂ ኣንስትዮ ህድሞና ሾው ይፍልም ኣሎ። በዚ ኣጋጣሚ እዚ ድማ እዘን ትዕዘብወን ዘለኹም ፍቱዋት ኣሕዋትና ካብ ኩሉ ዞባታት ናይ ሃገርና ተኣኪበን ተመሪጸን መጺአን ኣለዋ። ነብሲ ወከፈን ድማ ነናተን ዞባ ክውክላ እየን። ስለዚ ገለገለ ናይ መዛዘሚ ሕቶታት ክህልወና እዩ። ራሄለይ፣ ተሪፈናና ዘለዋ ሕቶታት ኣውሕዝ ድሕሪ ምባል መደብና ክንዓጹ ኢና ማለት እዩ። ኣነስ ኣሮን ሓወይ ኣቐድም ኣቢለ እንታይ ክሓተን ደሊ መስለካ? ቁሩብ ናተን ኣረኣእያን ርእይቶን እውን ክፈልጥ ስለ ዝደሊ ዘለኹሲ፣ በዚ ክቡር በዓልና ኸኣ ኣመኽኒና ብዘይካ እቲ ጭቡጥ ዝኾነ ስነ ፍልጠታዊ ፍልልያትና ኣብ መንጎ ጓል ኣንስተይትን ወዲ ተባዕታይን ዘሎ፣ እንታይ ፍልልይ ኣለና ወይ እንታይ ኣዝዩ ክፈላልየና ዝኽእል ነገር ኣሎ ኢልክን ትሓስባሲ? ካባኽን ገለ ነገር ክሰምዕ ምደለኹ። ብጣዕሚ ጽቡቕ። ብመን ክንጅምር? ራሄለይ? ብዝጠዓመን ንጀምር፣ ብደስ ዝበላ ሓሳባ እክብ ኣቢላ ክትነግረና ትጅምር። ሕራይ እሞ ብዶክተር ክንጅምር። ሕራይ። ኣብ ማእከል ጫፍ ክልተ ጫፍ እንዲና ጸኒሕና፣ ሕጂ ኸኣ ብዶክተር ክንጅምር ኢና። የቐንየለይ ኣሪ ሓወይ። መርሓባ። መጀመርያ ርሑስ መዓልቲ ደቂ ኣንስትዮ። ኣሜን፣ ኣሜን። ንኹልኽን ማሕበራት ነዚ መደብ ዝከታተላ ዘለዋ። ኣብዚ መደብ ዘለዋ። ናይ ቅድሚ ሕጂ ዝተገበረት መደብ፣ ኣብዛ ካልኣይቲ ዙር ዝነበረት ናይዘን ዝሓለፋ ጽቡቕ ኣብዒልኩማ ነይርኩም። ጽቡቕ መልእኽቲ መሓላሊፈን ነይረን። ብራቮ። ንዕኡ ካብ ብዙሕ ንመልኣሉ የብልናን እንድዩ፣ ግን ከምቲ ኩሉ ግዜ ንብሎ ኣደ ኩሉ እንድያ። ልዕሊ ኩሉ ንዓና ዝሓለፈ ታሪኽ ኣለና። ደቂ ኣንስትዮ ዘበርከተኦ ቀሊል ኣይኮነን። ንሕና እውን ከነስዕበን ንፍትን ኣለና ብዓቕምና። እዚ ንገብሮ ዘለና ውድድራት እውን መርኣይ ናይቲ ብዙሕ ክእለት ከም ዘሎ ኣብ ደቂ ኣንስትዮ ንምንጽብራቕ እዩ። እቲ ፍልልያት ኣብ መንጎ ደቂ ኣንስትዮን ደቂ ተባዕትዮን ዘሎ ክሳብ ሕጂ እውን ዝረኣናዮ ኣዝዩ ዓቢ እዩ። ኣብ ደቂ ኣንስትዮ ብዙሕ ብሉጽ ነገራት ትርኢ ካብ ደቂ ተባዕትዮ። ምኽንያቱ ኣብ ናይ ደገ ስራሓት ንኣብነት እንድሕር ብማዕረ ኣለኻ ኮንካ፣ ንኣብነት በዛ ናተይ ሞያ ሕጂ ብማዕረ ብምሉኣትና ዶክተራት ተባሂልና ተመሪቕና ኣለና። ኤክስትራ ትገብሮ ኣብ ስራሕ ውዒልካ መጺኻ ኤክስትራ ትገብሮ ግን ኣብ ገዛ ኸኣ ኣሎ። ኣደ ኾንካ ንደቅኻ ክትኣሊ ኣሎ። ኣብ ገዛ ምኽሻን ድዩ ምጥርራይ ድዩ ዝግበር ነገራት ኣሎ። ካልእ እውን ዝዓበየ ሓላፍነት ዝስከማ ደቂ ኣንስትዮ ኣብ ኩሉ ሞያታት ማለት እዩ። ዋላ ሰብ ሓዳር ኮይነን እውን፣ ደቂ ኣንስትዮ ኮይነን ኣብ በይነን ክኽእሎ ይኽእላ እየን ናብራ። ካብ ኣብ በይኑ ኣብ ደቂ ተባዕትዮ ዋላ ኣነ ኣብ ዕለታዊ ናብራና እንተርኢናዮ እውን ማለት እዩ። እዋ። እዚኣስ ስኮብለ ከባድ። ናይ ብሓቂ። ደቅኻ ኢኻ። ስለዚ ንዑታት ርኢኻስ ዝዓበየ ክብሪ ንደቂ ኣንስትዮ ይግበአን። የቐንየልና ዶክተር። ክብረት ይሃበልና ዶክተር። ሕራይ። መን ኣላ ፍልይ ዝበለ ሓሳብ ወይ? እስከ ናብ ፌቦ ሓፍተይ ንቐጽል። እወ፣ ናብ መምህር ከነብልካ እስኪ። መምህር ፌበን። እወ፣ ዶክተር ከም መምህር መጠን ኩሉ ነገር ከም መምህር ደቂ ተባዕትዮን መጠን። ደቂ ኣንስትዮን ኢኺ ትውዕሊ። ምስ ክልቲኦም ኢኻ ትውዕልዋ። እወ። ነናቶም ብሉጽ ነገር ኣለዎም እንድዩ። እወ። ከምቲ ዝበለቶ ግን ንሰን ኣብቲ ሓላፍነት ኣብ ምቕባል ንሰን ይበልጻ። ዝያዳ ኣብቲ ናይ ገዛ ኣብ ኩሉስ ንሰን እየን ዝበልጻ። ዋላ ኣብ ኣደ እንድሕር ደኣ ርኢኻዮም፣ ልዕሊ እቲ ቦስ እታ ኣደ ዘለዋ ሮል ኣብቲ ገዛ ይበዝሕ። ይዓቢ። ዋላ ብሓንሳብ እንድሕር ኣብ ደገ ስራሕ ውዒሎም ምስ ኣተዉ ግን ንሳ እያ ንደቃ ስራሕ ገዛ ገለ ኩሉ ናብኣ እዩ። እቲ ሓላፍነት ሰብ ዝያዳ ንሳ እያ ትቕበሎ። ብሓፈሻ ኸዓ ንሳ እያ ነቲ ገዛ ትሃንጾ። ነቲ ውላድ ትሃንጽ ከኣ ንሳ እያ። ኣደ። ብሓቂ። እወ፣ እቲ ጥዑይ ውላድ እንድሕር ደኣ ርኢኻ፣ ነደ ኢኻ ትርኢ ማለት እዩ። ዋላ ስድራ ቤታት መጺኦም ደሃይ ውላዶም ክገብሩ ከለዉ፣ ንወለድኻ ኢኻ ትመስል። ብፍላይ ከኣ ምስ ኣደ ስለ ዝውዕል፣ ነታ ኣዲኡ እዩ ዝመስል ማለት እዩ። ሶ፣ ዝያዳ ኣዴታት ሲ፣ ኣዋልድ ማለት እዩ፣ ካብቶም ኣወዳት ኣብዚ ንበልጾም ማለት እዩ። የቐንየልና፣ የቐንየልና። የቐንየልና መምህር፣ የቐንየልና። ሓቂ እያ፣ ብዙሕ ነገራት ኣሎ። ኣደ ትሓልፎ፣ ሓፍቲ ትሓልፎ፣ ኩሉ ውላድ እውን ብዓቢኡ ድሓልፎ ከኣ ኣሎ። ጓል ኣንስተይቲ ኩሉ ግዜ ብልጽቲ እያ። ናብዘን ካልኦት ኣሕዋተይ እስኪ ርእይተን ክሰምዕ ናተን ከኣ። የዋህልል እየ ደለኹ ኣሮን ሓወይ። ኣራይ። ኣነ ዝብሎ ትኽእል እኳ ኩሉ ኢለኖ እንድየ፣ ግን ብሉጽነት ኣሎ። እቲ ብሉጽ ክብለካ ከለኹ ደቂ ኣንስትዮ ዝስከምኦን ዝገብሮን ደቂ ተባዕትዮ ክገብርዎ ኣይክእሉን እዮም ድብል ኣነ። ኣነ ከም ኣነ ማለት እዩ። በዴታትና ድሓለፈ ነይሩ፣ ማዕረ ተዋጊኤን ማዕረ ማስ ዝብጻሕሲ ኩሉ ሰብ ሓቦ ገይረን ካብ ደቂ ተባዕትዮ ከይተፈለያስ ኣብ ዝብጻሕሲ በጺሐን እየን። በጺሐን ንሕና ከኣ ኣብዚ ሰዓት እዚ ከኣ ኣሰር ናተን ሒዝና፣ ሰብኣይ ደገ ወጽእ፣ ንሕና ከኣ ደገ ንወጽእ። ሰሪሐ ናቱ ኣነ ክንዲ ቦን ክንዲ ደን ኮይነ ደቀይ የዕቢ ደለኹ ሰብ እየ ኣነ። ሕጂ፣ ካብቲ ኣቦ ንላዕልስ ኣነ ድገብሮ ደለኹ በዝሕ ማለት እዩ። እዋ። ሕጂ፣ ከም ናይ ኣደስ የለን። ኣደ ትገብሮስ ናይ ደቂ ኣንስትዮስ ይበልጽ ካብ ደቂ ተባዕትዮ። ናይ ብሓቂ። ኣደ ትገብሮ መን ገብሮ? ብሓቂ። ሓቅኺ ኢኺ። ማሚተይከ? ደቂ ማለተይ ደቂ ኣንስትዮ ዳርጋ ማዘር ሃውስ እዮም። እዋ። እዋ፣ ኪንዲ ኣደ፣ ኪንዲ ሓው፣ ነቶም ኣወዳትስ ሓው ንኹሎም፣ ሓፍቲ ንኾነሎም ሲ ንኸይድ ኢና። ዳርጋ እታ ገዛ ሓሳባት ኢልካ ገለ ኩሉ ነገራት ስራሕ ሲ ኩላትና ባዕልና ኢና ንስርሓሎም ዘለና። ካብ ደገ ኣምጺእኻስ ኣብ ውሽጢ ምስራሕ እዩ ዝደሊ ዝኾነ ነገር። እዋ። ከም ምርድዳእ ንሕና እንተዘይሃለና፣ ዋላ እሶም ነንሕዶም ምርዳእ ኣይምሃለዎን። የቐንየልና ማማ። ኣብ ገለ እዋን ካብ ጓል ድሕረዩ ደቂ ተባዕትዮ ትረክብ እንዲኻ? ካብ ዓንዲ ኢኻ። ብትኽክል ካብ ጓል ድሕረዩ ደቂ ተባዕትዮ ትረክብ ኢኻ። ትረክብ ኢኻ፣ ግን ብሓፈሻ ክትሪኦ ከለኻ ብፐርሰንቴጅ ወይ በቲ ሚእታዊት ክትሪኦ ከለኻ፣ ይቕሬታ፣ እወ። ብሚእታዊት ክትሪኦ ከለኻ ግን ኣዝዩ ውሕድ ዝበለ እዩ። እወ፣ ውሕድ። ስለዚ ሲ፣ እወ፣ ቁሩብ ክስታይ ከድልየና እዩ። ኣደ ትገብሮ ኸኣ ልዕሊ ማንም፣ እታ ጓል እያ ኣደ ትኸውን። እታ ውላድ እያ ኣደ ትኸውን። እታ ሓፍቲ እያ ኣደ ትኸውን። ኩሉ ሓላፍነት ናይ ኣደን ናይ ኣቦን ተሰኪመን ኣብ ዝብጻሕ ዘብጽሓ የሕዋት እውን ኣለዋ። ህይወተን ከፊለን ንኹሉ ነገር ንሕዋተን ኣብ ዝብጻሕ ዘብጽሓ ኣዋልድ እውን ኣለዋና፣ የሕዋት እውን ኣለዋና። ክብሪ ንዐአን ከኣ ይኹነን እሞ፣ ናብዘን ካልኦት ኣሕዋተይ እስኪ ራኪተይ ንእሽተይ ክውስኸልኪ ባ። ሕራይ። ብሓቂ፣ እዚ ዝበልክዮ ነጥቢ ኣዝዩ ወሳኒ ነጥቢ እዩ። ምኽንያቱ ኩልና ዋላ እውን ብስራሕ ውዒልካ ኣዴኻ ወይ ሓፍትኻ ክትጸንሓካ ኣብ ገዛ ኢኻ ትደሊ፣ ብርሃን ገዛ ስለ ዝኾነ። ኣደ እንድሕር ወፂኣ ጸኒሓ፣ እቱ ምስ በልካ መግቢ ይረኣየካ፣ ዋላ ክዳን ኣይትቐይር፣ ኣደይ ደኣ የላ እንድያ። ወይ ትፈትዋ ሓፍትኻ እንድሕር ኣላ፣ ስም ጠቒስካ የላ እንድያ ኢኻ ትብል። ዋላ እውን ኣደ ከላ ኣብ ገሊኡ። ምኽንያቱ መቐረት ገዛ እየን። ናይ ብሓቂ። ሓላፍነታውያን እየን፣ ፈቃራት እየን። ክዳንካ ዕጹፍ፣ ዓራትካ ንጹፍ፣ መግብኻ ድልው ዝገብራ እሰን ስለ ዝኾና፣ ብዘይ ቀልዓለም ክብርን ሞገስን ክብሪ ይሃበን ንዘለኣለም። ብተወሳኺ ኸዓ፣ ከምቲ ዝበልክዮ፣ 1 ሚእታዊት ንፉዓት ደቂ ተባዕትዮ እውን ኣለዉ። ኣለዉ። ጎኒ ጎኒ የሕዋቶም ዝሕግዙ። ኣብ ገሊኡ ኣዴታት ምናልባሽ ኣብቲ ገዛ ዕድል ኣይገበርካን ኣወዳት ጥራሕ ኮኑ እሞ፣ ማዕረ ጓል ኣንስተይቲ ክሰርሑ ዝኽእሉ ኸዓ ኣለዉ። ጓል ዘይብለይ ደየብሉ ወዳት ከኣ ኣለዉ። ናይ ብሓቂ። ትኽክል ራሄለይ። ሕጂ ኣነ ክብለካ ኣይደልን እየ ራሄለይ። ኣይብልን እየ ኸዓ። ተዝቑጸር ከባቢ 500,000 ዝኸውን ቢኬራ ሓጺበ ኣለኹ ማለት እዩ። ከም ሕሳስ ልደ። ኣሮን ጀሚሩ። ጀዚራ ሓፍተይ ናባኺ ዶ ክብል? ጀዚራ። ሓጺበ እየ። ኣደይ ትምስክር፣ ሓፍተይ ትምስክር ራኪተ። እሞ ንቐጽል። ነዞም ኣሕዋትና ኸዓ ከነመስግኖም ስለ ዝደለና። ሓቅኻ ኢኻ ኣሮን። ሕራይ፣ ጀዚራ ሓፍተይ ኣሎ ማይክሮፎን። ጀዚራ ሓፍተይ፣ ናትኪ ድማ ንኹሉ ጠቓሊልኪ፣ ብፍላይ ድማ ኣብ ብሄረ ትግረ እቲ ዘሎ ቀሊል ነገር ኣይኮነን። ንኹሉ እቲ ኣነባብራ ኩሉ ነገር ስለ ትውክሊ፣ ኮታ ብሓፈሻ ልክዑ ኣብ ከተማ እቲ ዘሎ ናይ ህይወት ቅዲ ወይ ድማ ላይፍ ስታይል በይኒኡ ሰበኽ ሰገማዊ ድዩ ዋላ እውን ኣብ ገጠራዊ ህይወት ከኣ ዝያዳ ከኣ ክብደትን ርዝነትን ከኣ ይህልዎ። ጎኒ ጎኒ ናቱ ጽቡቕ ብልጫታት፣ ዋላ እውን ኣብ ማሕረስ ተኸይድካ ኣደ ጎኒ ጎኒ እንዳኸደት ውላዳ ሓዚላ ትኸዶ ንጥፈታት፣ ኣብ ብሄረ ትግረ ድማ ልክዕ ከምኡ ንዕኡ ወኪልክልና ስለ ዘለኺ ኩሉ እቲ ምንቅስቓሳት ንጥፈታት እውን እስከ ኣጠቓሊልኪ ክትጠቕስልና እስከ ምስቲ ምስ ዞባ ብምትእስሳር ምስቲ ህይወት ናይቲ ብሄር ብምትእስሳር። እዋ፣ እቲ ዞባ እኮ ብሓፈሻ ወዲ ተባዕታይ ይብል ጓል ኣንስተይቲ ኣይብል፣ ብሓንሳብ እዩ ዝወፍር፣ ብሓንሳብ እዩ ዝኣቱ። ከምዚ ንብሎ ዘለና ግን ኣብቲ ገዛ መጺኻ ግን ከም ኣደ ዝኸውን የለን። ኣብዚ ከድካ ከድካስ ኣደ ኣደ ምዃና ኣይክተርፋን እዩ ማለት እዩ። ሕጂ ኣነ ተዛሪበስ ነዚ ናይ ኣሕዋተይ ዝተዛረብኦ ከየባላሹ ከምቲ ዘለዎ ኮይኑ እንቋዕ ናብ መበል እዚ እንቋዕ ናብ 8 መጋቢት ኣብቅዓና ክብለክን ንፈቱ ንኩላትክን ደቂ ኣንስትዮ ሃገርና ኣብ ውሽጥና ወፃእን ዘለኽን ማለት እዩ። ኣብታ መዓልቲ እቲኣ ኸዓ ምዕረግርግ ኢልክን ፀበቕበቕ ኢልክን እቶም ደቂ ተባዕትዮ ከም ድሕጉስኽን ጌርክን ተቐረብክን ፅቡቕ እዩ ክብል እፈቱ። ንጉሳት ናይታ መዓልቲ ኮይና ክንውዕል ኣለና። እዋ። እዚኣ ሲ የቐንየልና ጀዚራ ሓፍተይ። ሓንቲ ርእይቶ ኣላትኒ። ነዞም ሰርዓተ በዓል፣ በዓል ዝሰርዑ፣ ንምንታይ ኣብ መዓልቲ ደቂ ተባዕትዮ ደይገበሩልና ክብል ኢለ እየ፣ ከሰክፎም ኢለ ኣይኮንኩን። ሓቂ ሓይሽ ኣብ 2025 ሓስብዎ ህልው። ራሄል። ናይ ብሓቂ ሓቅኻ ኢኻ። ሓቅኻ ኢኻ፣ ግን ይግብኣና እዩ። ንሕና ኸዓ ናይ በይንና መዓልቲ ክህልወና ይግብኣና። ዋላ ክልተ ዶ ይገብሩልክን? ፌስታናስ ክህልወናስ ይግብኣና እዩ። ጓል ኣንስተይቲ እግራ ስቕ ኢላ እውን መዓልቲ ንግስቲ ኮይና ትውዕለሉ ግዜ ሲ ክህልዋስ ኣለዎ። ወላ ዓመት ሙሉእ እውን በዓልና ተዝኸውን ኣይምጸላእኩን ኣነ። ምኾነና። ይግባኣና እዩ። ይግባኣና እዩ ሕጂ። ራሄል ሃብኒ ግሪን ባይላ ካብ ሕጂ ክንጅምራ። እዚኣስ ዋላ ትሕለፈና። ጀዚራ ሓፍተይ የቐንየልና። ናይ ብሓቂ ይግበን። ሓደ መዓልቲ ኣብ ዓመት ካብ 365 መዓልቲ ዕረፍቲ ይውሕደክን ከማን። ከማን ሙሉእ ሙሉእ ክትዕርፋ ከምዚ ኣብ ደገ ዝብልዎ ደይ ኦፍ ድብልዎ ናይ ብሓቂ ካብ ስራሕ ናጻ ክትኮና እኮ እዩ ዝግባእክን። ኩሉ እቲ ስራሕ ሲ ደቂ ተባዕትዮ ጥራሕ ስርሕዎ። ኣበይ እሞ ትገብሮ? ክብረት ሃበልና ኣሮን ሓወይ፣ ካብ 2025 ክንሕሰቡላ። ግን ጎራሓት እንድዮም ራሄለይ እንታይ ይገብሩ? ጎራሓት እንድዮም እንታይ ይገብሩ? ብድሮ ካብ ገዛ ተኣልዮም ጸንሑ። መታን ባዕልኽን ክትሰርሖ እቲ ምሳሕ። ሕጂ እዚኣ ከይትገብሯ። ጽቡቕ፣ ንቐጽል። የቐንየለይ። ፌቤ፣ ይቕሬታ ሩፍቲ ሓፍተይ። እስኪ እስኺ ኸዓ እንታይ ፍሉይ ዝኾነ ሓሳብ ኣለኪ? ከም በዓልቲ ሓዳር፣ ኣደ ቆልዓ፣ ስነ ጥበበኛ፣ ምስ ብዙሕ ብድሆታት፣ እቲ ሕብረተሰብና እውን ዓቃባዊ እዩ፣ ኣዝዩ ዓቃባዊ እዩ። ጓል ኣንስተይቲ እንተተመርዓ፣ ሓዳር እንተገይራ ካብ ገዛኣ እውን ክትወፅእ የብላን፣ ፀሓይ እውን ክወቕዓ የብሉን ዝብል ሕብረተሰብ እንዲና ፈሪና። እስኪ እንታይ እዩ ፍልልይና? እንታይ ብድሆታት ገጥመና እስኪ እውን? ቀዳምነት ክብላ ዝደሊ ጓል ዝወለደስ ምስ ህዝቢ ከም ዝመኸረ ተባሂሉ። ጓል ዝተበኮረ ምስ ህዝቢ ከም ተመኸረ። እወ። ንሳ ፈሊጥና ከዓ ጓል ወሊድና። ንሱ እዩ። ኣነ ፍልልይና ኣበይ ይርዳእኒ መሲልካ? ሕጂ ስራሕ ወፍር እንድያ። ኣነ ሕጂ ኩሉ ግዜ ኣይኮንኩን፣ ግን ኣብቲ ዝተፀዋዕናሉ ይወፍር እየ። ክልቴኻ ምሽ ትወፍር፣ ኣነ እየ ተብተብ ዝብል ሕጂ ምሳሕ ከዳሉ፣ ቀዲምኒ ከይመፅእ፣ ጓለይ ከፀራሪ፣ ኣነ ይህወኽ ማለት እዩ። ሕጂ ንሱ ግቡኡ ስለ ዝመስሎ ወፊሩ ይኣቱ ተወዲያ ኣላ። ወላ ይሕግዘኒ እንዲ ሕጂ ኣብ ሓዳር ገዛ ሕግዘኒ እዩ። ግን ዝያዳ ኣነ እሻቐል። እወ። እቲ ኩነት ኣእምሮ ሲ እወ፣ ክልቴና ሓደ እንትንኸውን ዝቐደመ ክሰርሕ ምበልና። ግቡእና ምዃኑ ፈሊጦም ወላ እንዳሓገዙና ንሕና ኢና ንሻቐል። እቲ ፍሉይነትና ኸዓ እዚ እዩ። ኣነ ሕጂ ካብ ኣሕዋተይ ኣነ ጥራይ እየ ጓል። ምስ ደቂ ሓትነይን ምስ ኣሕዋተይን ዓብየ። ውይ፣ ቀሊል ኣይኮነን። ኣወዳት እዮም ብምልኦም። ሕጂ ብህፃነይ ስለ ዝጀመርክዎ እዚ ስነ ጥበብ ከዓኒ፣ በቃ ግቡእ እዩ ይመስሎም፣ ወላ ይሓግዙኻ፣ ግን ከምቲ ጓል ትገብሮ ክሕግዙኻ ኣይክእሉን እዮም። ውጅህ፣ ውጅህ። እወ። ግበረለይ እንድሕር ኢልካ ኣቑሑ ይሓፅበልካ፣ ተወዲኣ። ካልእ ክገብረልካ ኣይክእልን እዩ። ምስንካት ኣሎ፣ ምውላል ኣሎ፣ ፀብሒ ምስራሕ ኣሎ፣ ምፅርራይ ገዛ ኣሎ። ክንዳኻስ ክመፁ ኣይክእሉን እዮም። ሕጂ እዛ በዓል ምግባራ ኸዓ ዝያዳ ካባኹም ንዓና ትግባእ ማለት እዩ። ልክዕ፣ ልክዕ፣ ሩፍታ ሓፍተይ። እዋ፣ ኣብቲ ምግዳል ማዕረኹም ምሽ ተጋዲልና፣ ንስኹም ግን ኣብቲ ሓዳር ማዕረና ኣይትጋደሉን ኢኹም። ስለ ክልቲኡ፣ ናትና ፐርሰንት ይበዝሕ። ርእይቶን ወቕሳን እያ እዚኣ። ተቐበልዋ። ግድን እዩ ኸዓ መዓልትና ተቐበልዋ። ክግበር ማለት እዩ። ክንዳኹም ኮይነ ኩላህና ንቀበላ። ኩላህና። ሓንሳብ ሓንሳብ ስራሕ ገዛ፣ ገዛ ውዒላ እንድያ፣ ገዛ ውዒልኪ፣ እንታይ ትገብሪ፣ እንታይ ዶ ኣለኪ እዩ ትበሃል ከባድ ዘረባ ኣላ። ስራሕ ገዛ ካብ ስራሕ ደገ ይኸብድ። ስራሕ ገዛ ካብ ስራሕ ደገ ይኸብድ። እዚኣ ኸዓ እዞም ደቂ ተባዕትዮ ኣሕዋትና ሕግዝ እንዳበሉ ይርድኡልና እንድዮም፣ ጥዑማት እንድዮም፣ ብሩኻት እንድዮም። እንካዕ ሕግዝ ከብሉና ኸዓ ንደሊ። ናይ ምጥዓም ጥራይ ኣይኮነን። ዘረባ እዩ። ናይ ምሕጋዝ ከ ኣለዎ። ለዘረባ እዩ። ጽቡቕ ራሄለይ። የቐንየልና። ናይ ብሓቂ ሩፍተይ። ክልተ ተሪፈናን ኣለዋ። መቐረት ህይወት ዓንዲ ማእከለይ ሓራስ ሓሪሳ ኣብ በረኻ ቆልዓ ሒዛ ንቤታ። እንደገና ድማ፣ ሓንሳብ ሓንሳብ ከኣ፣ ንሕንቅቐሎም ደቂ ተባዕትዮ ከኣ ኣለዉ ንኣሕዋትና። ወላ ስራሕ ደገ፣ ስራሕ ሰብኣይ ጎዮም እንዳኣተዉ፣ ኣብ ገዛ ውዒልና። ቀሊል ነገር ኣይኮነን፣ ከምዚ ክብሎ ዝጸናሕኩ ስራሕ ገዛ ቀሊል ነገር ኣይኮነን፣ ቆልዓ ምዕባይ ቀሊል ነገር ኣይኮነን። ግን ኣደ ኣብ ክሽነ ሃልያ፣ ኣደ ኣብ ውሽጢ ገዛ ሃልያ ከኣ መቐረት ናቱ ኣለዎ። ምግባ ተመጊቡ፣ ዝገበረቶ ቡን ሰትዩ፣ በሊዑ፣ ጸጊቡ፣ ተዓንጊሉ ክዕርፍ ከኣ እሱ እውን ድሌቱ እዩ። ንሕና እውን ብውሽጥና እንድዒ ምሳይ ትሕግዛኒ ትኾና እምበር፣ ኣነ ከምኡ ይብል ሓንሳብ ሓንሳብ። ብኢድካ ትገበርካዮ መግቢ በዓል ቤትካ፣ ብኢድካ ትገበርካዮ መግቢ ኣቦኻ፣ ሓውኻ፣ በሊዖም ተዓንጊሎም ክትሪኦም ከለኻ ከኣ ሕጉስ ትብል ኢኻ። ሓንሳብ ሓንሳብ ከኣ፣ ከምዚ ክስታይ ንገብር ኢና። ናይ ብሓቂ እየ ድብለካ ዘለኹ። ጌርና ወላ ንሶም ሓጊዞምናሲ ድሰልጠና ኮይኑ ይስምዓና። ባዕልና ክንሓልፎ ንደሊ፣ ባዕልና ክንጎዮ ንደሊ ኢና። ክንጎዮ ንደሊ ኢና። ሕጂ መቐረት ናይቲ ውሻጠ፣ መቐረት ናይቲ ብርሃን ገዛ ምዃንና ኸኣ ክንሕበነሉ፣ ክንኮርዓሉን ከኣ ደሊ እየ ሓንሳብ ሓንሳብ። ብኻልእ መንገዲ ኮንኩን ደብርሃ ደለኹ ንዕኦም ከዕብዮም ኢለ ማለትሲ፣ ይቕሬታ፣ ዲል ክህብ ኢለ ኣይኮንኩን፣ ግን፣ እንድዒ ኣነ ብርሃን ገዛ፣ ክብሪ ገዛ ኸኣ ኣብ ጓል ኣንስተይቲ ሓንሳእ ሓንሳእ ዘሎ ኮይኑ ይስምዓኒ። ኣማዕርግ ኣቢላቶ ክትጸንሕ ኩሉ ነገርካ። ስለዚ ምሕንቃቕ ከኣ የድልዮም እዩ። እዎ፣ ከተውቅዓና ኢኽን። ስቕ ኢልክን ትሰምዓን ኣለኽን። ራሄል ከምዚ ኢላትክን እንዲኽን ኣብ ርእስና ደይብክን ክትበሃላ ኢኽን። ኣቲ ግደፋ። ግደፋ። ጽቡቕ ራሄለይ፣ ጽቡቕ። ኤኒወይስ፣ ኣለዋና ዝተረፋ ኣሕዋትና ብመልክዕ ስራሕ፣ ብመልክዕ ደጋዊ ስራሕ ከኣ ገለ መብርሂ ክባን ዝደለየ ከኣ፣ ዝደለየን ከኣ ኣለዋኒ። ኣብ ሞዴል ኮይና ድያ ወይ እውን ኣብቲ መንግስታዊ ስራሕ ኮይና ድያ? ፍልልይና ከመይ ኮይኑ ይረኣየክን ከኣ ካባኽን ክሰምዕ ከኣ ምደለኹ። ሜላ ሓፍተይ ብኣኺ ንጅምር። ሕራይ፣ ጽቡቕ። ኣላ፣ ዋየርለስ ኣልያ። እሺ፣ ራሄል ሓፍተይ፣ ኩሉ እኳ ከምቲ ክብሎ ዝጸንሓ እዩ። ዝያዳ ኣብ ደገ ክንሰርሕ ከለና ማለት እዩ፣ ኣብ ናይ መንግስቲ ኣሎ፣ ከምዚ ክብሎ ዝጸንሓ ናይ ባህሊ ኣሎ፣ ስነ ጥበብ። ካብኡ ዓይና ክንመጽእ ከለናስ ኣብቲ ገዛስ ዝያዳ ኣዋልድ እየን ዕዮ ዝስዕያ ማለት እዩ። ወላ እኳ ኣወዳት እውን ኣለዉ፣ ክሕግዝ ዝብሉ፣ ግን ከምዚ ምሽ ሓላፍነት ናብ ጓል ስለ ዝኾነስ፣ ከምዚ ዝተሰዓርካ ኮይኑ ይስምዓካ። ደሓን ባዕለይ ክገብሮ ትብል ማለት እዩ። እዚኣ እየ ክብል ዝኽእል ማለት እዩ። ኣሎ። በቃ፣ ክንሕንቅቖም እውን ንደሊ ኢና እያ ትብል ዘላ ኣብታ ዘረባ እያ፣ ድርዒ ትገብረላ ዘላ ሓቃ እያ። ኣነ እውን ንእሽተይ ዶ ክውስኽ? ሕራይ ፌቢ። ኣብ ሞያይ። ጽቡቕ። መጀመርያ እቲ ክብደት ማዕረ ክንደይ ኣለዎ እቲ ናይ ሞዴሊንግ ስራሕ? ብጣዕሚ ከቢድ እዩ። ምክንያቱ መጀመርያ ስድራኻ ከፍቅዱልካ፣ ከምዚ ምሻሎ ሓንሳ ሓንሳ ብሓይሊ ኢኻ ትሰርሕ። ስለ ተፍቅሮ። ንሓደ ሞያ መጀመርያ ክተፍቅሮ ኣለካ ክትሰርሖ ተኮይንካ። ምስ ኣፍቀርካ ኢኻ ከም ንስኻ ትደልዮ፣ ምሻሎ ከም ንስኻ ትደልዮ ይኾነልካ ማለት እዩ። ድሕሪኡ ኣብ ፋሚሊ ከዓኒ ገለ ገለ ኣለዋ፣ ምሻሎ ዘይድግፉ ኣለዋ፣ ዝድግፋኻ ኣለዋ። ወላ እናደገፋኻ ከዓኒ ክትወፅእ ዘይደልያኻ ኣለዋ። ተረዲእካኒ? ሕጂ ሞዴሊንግ ክበሃል ከሎስ ከምዚ ሓንቲ ጓል ደገ ወፂኣስ ከም ምሻሎ ደገ ደገ ትብል፣ ብኸምኡ እየ ዝገልፆ። ዝበዝሓ ኣንስቲ ኣይፍቅዳልካን ኢኻ፣ ወላ ንክትሰርሕስ ይፍቅዳልካን እዩ። ከምዚ ከምዚ ንምንታይ ከምዚ ትገብራ ገለ በዝሓካ፣ ተረዲእካኒ? ግን ከምኡ ኣይኮነን። ነብስኻስ ከም ዝገበርካያ ኣብ ዝኾነ ነገር ድሓር ከዓ ከምዚ ሓደ ፕላን ትገብር ኣለካ፣ ኣብ ከምዚ ክበፅሕ ኣለኒ። ነቲ ኣብቲ ትበፅሖ ሲ ፕላን ጌርካ ክትከይድ ኣለካ። ኩሉ ግዜ እንድሕር ደኣ ከምዚ ከምዚ ክገብር ኢልካ መደብ ተጌርካ ትበፅሖ ኢኻ። ብርግፅ ሓይሊ ኣለካ። ኣብኡ ከዓ ክትኣምነሉ ኣለካ እየ ዝብል። እምነት ክህልወካ ኣለዎ መጀመርያ። የቐንየለይ። ስለዚስ ኣብቲ ዘለካ ዓውዲ እቲ ሕብረተሰብ ብቐረባ ልዑል ዝኾነ ሓገዝ ክገብረልካ እያ እታ ኣተኩሮ ናትኪ። ቀሊል ነገር ኣይኮነን። ሞዴሊንግ ከዓ ብደረጃ ሃገር ወኪለን ኣብ ዝተፈላለየ ሃገራት ዝተወዳደራ ኤርትራውያን ሞዴል ደቂ ኣንስትዮ ሃገርና እውን ኣለዋ። ሃገር እየን ዘፅውዓ። እዚ ክበሃል ከሎ ቅዲ ዲዛይን ወይ ድማ ቅዲ ሞዴሊንግ ብቅዲ ክዳን ተኸዲንካ ጥራሕ ኣብ ቀይሕ ምንፃፍ ትገብሮ ምንቅስቃሳት ኣይኮነን። ሓደ እቲ ዘሎ ቅዲ ዲዛይን ናይ ክዳን ናይቲ ሃገር ፍርያት ባህልን ክብርታትን ተወዓውዓሉ እዩ። ካልኣይ ድማ ብዛዕባ ሃገርካ ዝተፈላለየ ቃለ መሕትት ትግበረልካ፣ እቲ ኢንተርናሽናል ዝበሃል ውድድራት ሃገርካን ባህልኻን ተላልየሉ ስለ ዝኾነ፣ እዚ ከዓ በዚ ኣጋጣሚ እዚ ኩሉ ክቕፀል ዝያዳ ክተባባዕ፣ ኣብ ርእሲ ድማ እተን ኣብ ሞዴሊንግ ዝነጥፋ ኣሕዋትና ከዓ ሓፈሻዊ ትዕዝብቲ ናተን ጀነራል ኖውሌጅ ማለት እየ፣ እቲ ዘሎ ናይ ሃገረን ባህለንን ንምዕባይ ከዓ ክፅዕራ ከንብባ በዚ ኣጋጣሚ እዚ ከዓ ክላቦ ፈቱ። የቐንየለይ። ስለዚ ናይ መወዳእታ ሕቶ ተሪፋትና ኣላ ራሄለይ። ንእሽተይ ክንዕርፈን ማየን ክሰትያ፣ ድሕሪ ዝሓፃር መሰጋገሪ ክንምለስና ክንድምድም ኢና፣ መዕፀዊ ክንገብረላ መሰጋገሪ። መቐረት ህይወት ዓንዲ ማእከለይ ሓራስ ሓሪሳ ኣብ በረኻ ቆልዓ ሒዛ ንቤታ። ራሄለይ፣ ናይ መወዳእታ መዛዘሚት እያ ተሪፋትና ዘላ። እዚኣ ተወዳደርትና ምስ ተዓዘብቲ ቃል ንቃል ዝኣትዋላ ግዜ በፂሕና ኣለና ማለት እዩ። ፊት ንፊት ነራኽበሉ። ልክዕ ካብ ሕጂ ጀሚሮም ደገፎም ንኽህቡ እሰን ድማ ዘለወን ለበዋ ወይ ድማ መልእኽቲ ኣለወን። እተን ሕቶታት ሓንቲ 1% ናይ ምዕዋት ናትክን ተኽእሎታት ክንደይ እዩ? ካልኣይ ተዓዘብቲ ካባኽን ዝደልይዎ፣ እስኽን ካብ ተዓዘብቲ ትደልይኦ ነገርን ንተዓዘብቲ ከዓ እስኽን ክትህብኦም ትደልያ ነገርን። እንታይ ቃል ተኣትዋሎም ንተዓዘብቲ? ኣብዚ ውድድር እዚ እዝን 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 ገይረ ክዕወት እየ፣ እዝን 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 ገይረ ከዓ ክሐጉሰኩም ኢልክን ቃል ተኣትዋሉ። ካባኹም ድደልዮ ነገራት ከዓ እዝን እዝን እዩ ኢልክን ቃል ተኣትዋሉን ገጽ ንገጽ ምስ ተዓዘብትኽን ድማ ቃል ብቃል ትራኸባሉን ግዜ በፂሓ ኣላ እሞ ካብ ሕጂ ውድድር ትጅምር ኣላ። ጃህራኻን ኩሉ እቲ ዘድልየካ ፕሮፓጋንዳን ፕሮፓጋንዳ። ህድሞና ሾው ሳልሳይ ውድድር ጀሚራ ኣላ። ተዳለዋ። ኣክሽን። ብመን ንጀምር? ጀሚር። ሓራይ ዓይኖም። ጀሚሩ። ኣነ ንዞባ ደቡብ ወኪለ ዝወዳደር ዘለኹ ተዓዘብቲ ካብ ምዕዛብ ንድሕር ከይትብሉ። ሓደ። 100%፣ 100% ከም ዝዕወት ከዓ ርግፀኛ እየ። ኣጆኹም፣ ሞራልኩም ጥራሕ ኣይፈለየኒ። ቀኒልና ዓይኖም ሓንቲ። ብጣዕሚ ፅቡቅ። ሓያል ኒሕ እዩ ዘለወን ክሪኤን ከለኹ። ገና ራሄለይ። ፌቦ ሓፍተይ ከ? ኣነ ከዓ እቶም ኣውዲየንስ ናተይ፣ ተኸታተልቲ ናይዚ ተኸታተልቲ ናተይ፣ ፋን ናተይ ከዓ ብሓፈሻ ማለት እዩ፣ ትደልይዎ ነገራት ክገብሮ እየ። እንሻላህ ይዕወት ይኸውን። ንስኹም ከዓ ደገፍኩም ኣይፈለየኒ። ክዕወት ኢኻ ዞባ ዓንሰባ። ተማሃሮ የሕፍረኩም ነጆኹም። ኣቐዲመ ክብላ ዝግበአኒ ከዓ ነይራ፣ ኣብዚኣ ቦታ እዚኣ ንክህሉ ንክወዳደር ዕድል ዝኸፈተለይ ዲዛይነር ሄኖክ ኪዳነ እዩ። ምክንያቱ እቲ ዕለት ሓሊፍኒ እዩ ነይሩ። ኦልሬዲ ተስፋ ቆሪፀ ነይረ ኣይኣቱን እየ ዝብል ናይ መወዳእታ መደምደምታ እዩ ነይርኒ። ድሓር ግን ከምዚ ከምዚ ኢሉ ንሱ ነዛ ባይታ ስለ ዝፈጠረለይ ከመስግኖ ፈቱ። ክዕወት እየ ከዓ። ኣጆኺ ፌባ ሓፍተይ። ራይ፣ ሕጂ ናብ ጀዚራ ሓፍተይ ክመጽእ እየ ኣነ። ጀዙ ሓፍተይ ኣላትኪ ዋየርለስ? ሕራይ፣ ጽቡቕ። ናትኪ ምቅርራባት ከመይ ኣለዉ? እስከ መልእኽቲ ንተዓዘብቲ ኣብ ውሽጢ ሃገርን ኣብ ወጻእን ዝርከቡ ምሕላፍ እንድዮም ክኽእሉ ካብ ሎሚ ንኔው እዛ ቪድዮ ምስ ተዘርግሐት ጀዚራ ፈርምልና፣ ጀዚራ ፈርምልና ይኸውን። ሓደራኽን ሰሰለስተ ፒሮ ሒዝክን ክትከዳ ኣብ ተፈላለዩ ቦታ። ጽቡቕ፣ ንቐጽል እስከ ጀዚራ ሓፍተይ። ሓራይ ኣሪ ሓወይ፣ ኣነ ተዓዘብቲ እንታይ ክብሎም ፈቱ፣ ብፍላይ ካ ነቶም ናተይ ቲፎዞ ማለት እዩ። ኣይ ሆፕ እንሻላ ክዕወት እየ። ክዕወት እንተኮይነ ከዓ ናትኩም ሓገዝ ከድልየኒ ንዓይ ማለት እዩ። ኣይ ሆፕ እቲ ኣብ ውድድር ዘሎ ነገራት ከዓኒ ምስ ረኣኽዎ እንዲ ክፍረድ ተዘይረኣናዮ ተዝነግሩና እኮ ጽቡቕ ነይሩ። ስለ ዘይነገሩና ግን ደሓን ኣብኡ ክንሪኦም እንዲና ሽግር የብሉን። ምስ ረኣኽዎ ግን እንሻላ ክዕወት እየ። ኣጆኹም። ኩለን ክዕወት እየ ዝብል ቃል ጥራይ እየን ዘስምዓና ዘለዋ። ብሕጉስ እዩ ብጣዕሚ። ካልኣይቲ ገለስ ንረክብ ኮይኑ ይስምዓኒ ዘላ። ፍጹም። ጽቡቕ፣ ጽቡቕ። ጀሲካ ሓፍተይ፣ እስከ ናባኺ ከብል፣ ከመይ ተዳሊኽሉ ኣለኺ ነዚ ውድድር? ኮታ ብሓፈሻ ምቅርራባትኪ ከመይ ኣሎ? እንደገና ፌቡ ጓል ጋንታኺ እያ ኣብዚ ውድድር እዚ። ከመይ ክኸውን ሕብሪ ናይቲ ስራሕ? እንታይ ኢና ንዕዘብ? እንታይ ትሓስቢ? ክልቴና ክንዕወት ኢና። ካብ ቀዳመይቲ ክሳብ ካልኣይቲ ኣለና ማለት እዩ። እናተደጋገፍና። ኣነ ከዓ ኣለኹ ቀዳመይቲ ድሓን። ወዲኣታ። ኣነ ኣለኹ። ወዲኣታ። መግደፍ ኣብያታ። ኣጆና። ትምንጥል ኣቢለና። እዛ ዓወትሲ ከምዚኣ ስጋይ ስጋኻ ተባሂለና ኣላ። ሕራይ፣ ጀሱ ሓፍተይ፣ ኣብዚ እዋን እዚ ንተዓዘብትኸ ከተመሓላልፍዮ ትደልዪ መልእኽቲ፣ ካብኦም ትደልዮ ነገር እንታይ እዩ? ሞራልኩም ኣይፈለየና ንኹላትና ብሓፈሻ። ኣጆኹም ከዓ ከኹርዓኩም እየ። እታ ዓወትሲ ኣነ ሒዘያ ክመፅእ በቃ ቀዳመይቲ። ጥቕልል እንድያ ኣቢላ። በቃ። በቃ። ጥቕልል? ስጋይ ስጋኻ ክትብል ጸኒሓስ ኣብታ ቀዳመይትስ ንዓይ፣ ንዓይ። ኣታ ነታ ካልኣይቲ ከተቱ ቀልባ ካብ ቁልብ ኣቢላ። ንዓይ እሳ ዳ ገዲፋትላ እንድያ። ቀዳመይትን ካልኣይትን ኣለና እኮ ኢለን እየን። እዋይ ዘባ ዓንሰባ። ኣቤት ዞባ ደቡብ፣ ዞባ ሕራይ፣ ዞባ ዞባ ማእከል፣ ኩለን ዓንሰባ። ዞባታት፣ ዞባ ጋሽ ባርካ፣ ማእከል፣ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ። እዚኣ ደላ ተፋጠጥ እያ ኮይና ደላ። ንቐጽል ናብ ዶክተር። እስከ ሕራይ ናብ ዶክተር ከመይ ተዳሊኺ ኣለኺ? ንተዓዘብትና ደገፍኩም ኣይፈለየና ክንብሎም ንደሊ። ኣነ ሙሉእ ብሙሉእ ክዕወት ኢለ እንደ መፀ ናተይ ዘይኮነ ተዓወት ብዓብዩ ንዞባ ማእከል ወኪለ እንደ ክዕወት ብሓንሳብ ኣለና። ደገፍኩም ኣይፈለየና። ኔልና ዶክተር። ሕራይ፣ ጽቡቕ፣ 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 ጽቡቕ። ሕራይ፣ የቐንየልና ዶክተር ሄራን። እሺ፣ ኣነ ከማን ከምዚ ክብሎ ዝጸንሓ እዩ፣ 100% ክንዕወት ኢና ደቂ ጋሸይ፣ ኣጆኹም። ንስኹም ተዓወትኩም ጥራይ ኣይትፈለየኒ ንዓይ። ጋሽ ባርካ። ጽቡቕ፣ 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 ጽቡቕ። ጽቡቕ እዩ ብጣዕሚ። ማሚተይ ኣላትኒ በዚ። ማማ ሓፍተይ ከ ከመይ ተቐሪብክላ? ማሚ እየ ዝጽበያ ዘለኹ፣ እንታይ ክትብሎም እያ? ኣነ ድማ ዓቕመይ ይገብር እየ። ኣነ ድማ ዓቕመይ ይገብር እየ። ካብ ኩሎም ከ ዕድመ ንእሽ ዝበለ ግድን ደገፍ የድልየኒ እዩ። ቅድመ ኩነት ኣንጺፋ። ካልኣይ ከ ህድሞና ሾው መጀመርታ ግዜ ጓል ዓፈር ደቡብ ቀይሕ ባሕሪ ወኪላ እያ ትመጽእ። ናይ ብሓቂ። ብኸምኡ ግድን ቀዳማይቲ ክዕወት ኣለኒ። ሞሚና፣ ሞሚና። ሽክረን እያ። ናይ ብሓቂ። ትወጽያ። ትወጻ ኢኹም ኩልኽን። ኣታ ከም እንጭጫኔን። እዛ ኣፈይታ እየ ድገብራ። ዕድሚኣ ተጠቂማ። እዋ። ቅድመ ኩነት ኣንጺፋታ። እዋ፣ ኣንበሳ። ዋይ ጎራሕ። ናይ ምትዕጽጻፍ እንድሕር መጺሲ። ዋይ፣ ከሰብካ። ኣነ ኸዓ ዓንተወይ ሓቲትካኒ ኸዓ ኩሉ ምተረፍኩ ገለ ኢለ። ታው፣ ጽቡቕ። ሓያላት እየን። ስለዚ ፍትዋትን ክቡራትን ተኸታተልቲ፣ ከም ዝትከታተልዎ ዘለኹም ህድሞና ነባሪት ኣብ ምክትታል ትርከቡ ኣለኹም። ህድሞና ሾው ሳልሳይ እብረ ይጅምር እዩ ዘሎ። ከም ዝትዕዘብዎ ዘለኹም ተወዳደርትና ድማ እቲ ነናተን ዘለዎም ምቅርራባት ኣብ ምጥቃስ እየን ዝርከባ ዘለዋ። ሕራይ ሩፍተይ፣ እንታይ ኣለኪ ትዕዝብቲ እስኪ? ኣሪ ሓወይ፣ ኣነ እዚ ናይ ምውድዳር መንፈስ ሕጂ እንድዩ ጀሚሩኒ ዘሎ። ክንሰርዕ ደሞ ከዓ ውድድር። በቃ። እዋ፣ ግድን እየ ክዕወት። ካልኣይ ከዓ ዞባ ደቡብ ክትብል ከለኻስ ገለ ዓይነት ክብሪ እዩ ዝስምዓካ። ረዚን ዞባ እዩ። ወላ ኩለን እኳ እተን ሃገራትና ከምኡ፣ እተን ከተማታትና፣ እተን ዞባታትና ከምኡ ተኾና፣ ናይ ዞባ ደቡብ ግን ኣነ እንድዒ ከም ናተይ ግዲ ኮይኑ ዞባ ደቡብ ኢለ ካብ ጓል ዓዲ ቀይሕ ወይ ሩፍታ ክበሃል ዞባ ደቡብ ክበሃል ይሕበነሉ። እቲ ናይ ምውድዳር መንፈስ ከዓኒ ካብ ብንእሽተይ ስለ ዝጀመርክዎ፣ ግድን እየ ክዕወት። ንተዓዘብቲ ኸ እንታይ መልእኽቲ ተመሓላልፍሎም? ኣብዚ ኣለዉ ተዓዘብትና፣ እስከ ለበዋ ኣመሓላልፊ ሩፍታ ሓፍተይ። እሺ፣ ኣነ ከመሓላልፎ ዝደሊ ብፍላይ ደገፍተይ ማለት እዩ፣ ኣነ ክገብሮ ዘለኒ ኣብ ኮመንት ጸሓፉለይ፣ ደዊልኩም ንገሩኒ። ፍጽም እየ ደሕፍረኩም፣ ከሐጉሰኩም እየ። ኩላትኩም ተኸታተልቲ ናይዚ መደብ ካርድ ናይ ደወልኩም ዓቅቡ ሕጂ። ምኽንያቱ ሾው ወይ ድማ እዚ ውድድር ክጅመር እዩ። ገለ ሚእታዊት ናይቲ ዝድውልዎ ካርድ ሲ ነዘን ፍቱዋት ኣሕዋት ክህብዎ ኣለዎም። ምኽንያቱ ተቲፎዞ ኸ እዩ። ኣነ ኸኣ ርግጸኛ እየ ልዑል ናይ ምትህልላኽ መንፈስ ኣብዛ ውድድር ከም ዝካየድ። ናይ ብሓቂ ዝሓለፈ ውድድር ብሉጽ እንዲ ነይሩ፣ ብሉጽ ዝኾነ ሓይሊ ስለ ዘርኣያ ሓይሊ ከም ዝህልዎ ነዚ ውድድር ገይረን እየን እዘን ዝሓለፋ ተወዳደርቲ ኩለን ኣሕዋትና። እዘን ዘለዋ ኣሕዋተይ ኣብዚኣ ድማ ብሉጽ ነገር ከም ዘርኣያና ርግጸኛ እየ። ነዚ ብሉጽ ዝገብሮ ድማ ተኸታተልቲ እዮም፣ ኣብ ነንሕድሕዶም ዘሎ ሓያል ናይ ምትህልላኽ። ስለዚ ከቢድ እዩ ክኸውን እዚ። ዳርጋ ከምዚ ዋንጫ ዓለም ዶ ክንብሎ ራሄለይ? ዋንጫ ዓለም ካብ ዋንጫ ኩሉ ኤርትራ። ሃገራት እንድዩ። ዋንጫ ኤርትራ እዩ። እወ፣ እንታይ ናብ ዓለም ኣስገረና። ኣብ ኤርትራስ፣ ኣብ ኤርትራና ዓለምሲ ዋንጫ ዓለም ማለት እዩ። ራሄለይ ኣይትሃወኺ። ኣብ ኤርትራና ዓለምሲ ሓቅኻ ኢኻ። ኤርትራና ዓለምሲ ዋንጫ ዓለም። ሓቅኻ ኢኻ። ጽቡቕ። ሓቅኻ ኣሮን ሓወይ። ዋ፣ እንታይ እሞ ዝተረፈ የለን። ፍትዋትን ክቡራትን ተኸታተልቲ፣ ከምዚ ትከታተልዎ ዘለኹም ብዘይ ቀልዓለም ህድሞና ነባሪት እዚ ብሉጽ ዝኾነ ሓያል ናይ ምውድዳር መንፈስ ናይ ደቂ ኣንስትዮ ሃገርና ኣብ ግምት ኣእትያ፣ ሕጂ ተኸታታሊ እዚ ካልኣይ ዕድል ንደቂ ኣንስትዮ ክወሃበን ኢና ዝያዳ ሓሪና። ምኽንያቱ እቲ ሓያል ናይ ምውድዳር መንፈስ ናተን ኣብ ዝሓለፈ ስለ ዝረኣናዮ፣ እዚ ኸኣ ብልጫ እዩ፣ ቀሊል ኣይኮነን። እቲ ናተን ሓይሊ እዩ ዝያዳ ናብዚ ውድድር ናይ ደቂ ኣንስትዮ ከም ንሰርዕ ጌርና። ደቂ ተባዕትዮ ደይተካእናዮ ምኽንያት ሲ እሱ እዩ። ምኽንያቱ እቲ ሓያል ኒሕና ናተን ብቕዓትን እዩ ኣብዚ ኣብጺሕክን ዘሎ። በዚ ኣጋጣሚ እዚ ኸኣ ንዐኣን ከኣ ከነመስግነን ንደሊ ማለት እዩ፣ እተን ዝሓለፋ ተወዳደርትና። ደጊምና ኣብ መላእ ዓለም፣ ኣብ ውሽጢ ሃገርን ኣብ ወጻእን ኮንኩም ነዚ ሓያል ውድድር ህድሞና ነባሪት ሳልሳይ እብረ ናይ ደቂ ኣንስትዮ ኣብ ምክትታል ትርከቡ ዘለኹም፣ እንሆ እቲ ብዓቢ ሃንቀውታን ሃረርታን ትጽበይዎ ዝነበርኩም ውድድር መዓልቱ ኣኺሉ ደበኽ ኢሉ ኣሎ። ወርሒ 3። ስለዚ እቲ ዝገርመኒ ነገር ወርሒ 3 ይጅመር ኣሎ፣ ሳልሳይ እብረ ናይቲ ውድድር ከኣ ከም ምዃኑ ከኣ ፍሉይነት ኣለዎ። ምክትታልኩም ኣይፈለየና። ከምቲ ናይ ኩሉ ግዜ ሃናጺ ርእይቶታት፣ ሓሳብ ኣብ ርእይቶ ኮመንት ወይ ድማ ኣብቲ ናይ ርእይቶ ሳጹን ምጽሓፍ ኣይትሕመቑ። ንሕና ናትኩም ኢና፣ ንስኹም ናትና። ነቲ ውድድርና ተካይድዎን ትከታተልዎን ንስኹም ኢኹም። ስለዚ ክብረት ሃበልና፣ ኣብ ጎንና። የቐንየለይ ራሄል ሓፍተይ፣ ዝኾነ ተወሳኺ ሓሳብ እንድሕር ኣሎ፣ ኩልኽን ኣሕዋተይ ድማ ዝተረፈ ነገር እንድሕር ኣሎ፣ መድረኽ ናባኽን ክህቦ ብወገነይ ዛዚመ ኣለኹ። ጽቡቕ ናይ ምጅማር ግዜ ይግበረልና። ኣዚና ነመስግን ንኹሎም ዲዛይነራት ነዚ ክዳን ዘዳለዉ ድማ ኣዚና ነመስግን። በዚ ኣጋጣሚ እዚ፣ እዚ ለቢሰዮ ዘለኹ ኣነ ናይ HT ፋሽን እዩ። ንኹሎም እቶም ኣቕረብቲ ናይዚ ክዳን ኣዝየ ከመስግን እፈቱ። ስለዚ ናይ ምስጋና ከነመስግን ንኽእል ኢና፣ ንኸነመስግኖ ንደሊ። ራሄል ሓፍተይ፣ ቅድም ንዓኺ ዕድል ክበኪ ናይ መዕጸዊ ሓበሬታ ክህልወኪ ብወገነይ ወዲኤ ኣለኹ። ኣብ ዘለኹሞ ሰላምን ጥዕናን የቐንየልና። ክብረት ሃበልና። ሕራይ ኣሮን ሓወይ፣ ዝኸበርኩም ተኸታተልትና፣ ከምቲ ወትሩ ንብለኩም፣ ኩሉ ነገር ንሰርሖ፣ ንዓዮ፣ ንደኽሞ ንዓኹምን ብኣኹምን እዩ እሞ፣ ክብረት ይሃብኩም እናበልና፣ ከምቲ ኩሉ ግዜ ትብሉና ኸኣ፣ ኣብ ኮመንት ዝበዝሕ ግዜ እዚ ውድድራትኩም፣ እዚ ትሰርሕዎ ስራሕ ካብ ኣርቲስት ወጻኢ ከተቕርቡልና ትኽእሉ እንተኾንኩም ኢልኩም ብዙሕ ርእይቶታት ሂብኩምና ነይርኩም እሞ፣ ከም ቃልኩም፣ ከምቲ ድልየትኩም ከኣ ንሕና ንህለና ኩሉ ቀሪብና ጆባእ ንብለኩም ኣለና እሞ፣ ምክትታል ናባኹም እዩ። ከምቲ ኩሉ ግዜ ትገብርዎ ከኣ ኮመንት፣ ሼር፣ ሳብስክራይብ ከኣ ካባኹም ኣይፈለየና፣ ሓገዝናን ብርትዐናን ስለ ዝኾነ። ኣሮን ሓወይ፣ ከምዚ ኢለ ማዕሪገ ጸቢቐ ነዴታተይ መሲለ ብቁኖ ክውዕል ዝገበረትኒ ፍረወርቂ ብርሃነ ቁንጅና ሳሎን እያ እሞ የቐንየለይ ክብል እደሊ። ከባቢ ኣልፎ ሮማዮ እዩ ትካሎም። ክብረት ሃብኩም። እዚ ተኸዲነዮ ዘለኹ ክዳን፣ ጻዕዳ ክዳን ከኣ ካብ HD ፋሽን ዝመጸና ክዳን እዩ። ክብረት ሃብኩም። በዚ እውን ሜሉ ሓፍተይ ከኣ ከም ናተይ ክዳን ሓደ ዓይነት ተኸዲንና ኣለና። እሱ እውን HD ፋሽን እዩ ኣበርኪትልና ዘሎ። ክብረት ሃበልና፣ የቐንየልና ክብል እደሊ። ካልኦት ከኣ እዘን ኣሕዋተይ ከኣ ተተኸዲነንኦ ዘለዋ ክዳን ከኣ ከመስግና ግዜ ክገድፈለን እየ። ኣነ ኸኣ ንዲዛይነር ሄኖክ ኪዳነ ከመስግኖ ይደሊ። ምኽንያቱ ከምዚ ኢለ ማዕሪገ ንኽውዕል ዝገበረኒ ንሱ ስለ ዝኾነ፣ ጉድ ጃብ ከዓ ክብሎ ይደሊ። ጽቡቕ ስራሕ። ኣነ ድማ ዲዛይነር መን ከተመስግኒ? ዲዛይነር ሄኖክ ኪዳነ። ክልቲኣተን ቅዲ ክዳን ዘዳለወ። እዋ፣ ነዚ ኣማዕሪጉ ኣጸቢቑ ዘውዓልክና ብጣዕሚ እየ ዘመስግነካ። ብሓፈሻ ኩሉ ግዜ ኣብ ዝኾነ መደባትና ኣማዕሪግካ ኢኻ ተውዕለና። ቴንኪዩ ሄን ሓወይ። ጽቡቕ፣ የቐንየልና። በዚ ኣጋጣሚ እዚ ኣዚና ነመስግኖም ንኩሎም ዲዛይነራት ናይ ሃገርና፣ ኮታ ብሓፈሻ ኩሎም እቶም ዲዛይነር፣ ካብ ውልቀ ሰባት ኣትሒዝካ ክሳብ ትካላት፣ ንባዕሉ ናይ ክኢላ ናይ ስነ ጽባቐ ጸጉሪ ርእሲ ኣሕዋትና ኩሉ ግዜ ኣሰር ኣሰርና እንዳሰዓባ ነቲ ጽባቐ ናይ ኣሕዋትና ዝሕልዋልና ክኢላታት ሜክኣፕ ዲዛይነራት። ተወሳኺ ራሄለይ፣ ኣብዚኣ እንታይ ነጥቢ ክውስኸልኪ ይደሊ? ኣብ ዝሓለፈ ዝነበረ ናይ ህድሞና ውድድር ከም ኩላትና ዝተኸታተልናያ ብናይ ስነ ጥበባውያን ጥራሕ እዩ ነይሩ። ንሕና ከም ኣካየድቲ ናይቲ ውድድር ከኣ እቲ ናትና ሓሳብ ዝነበረ እንታይ እዩ? ካብ ስነ ጥበባውያን ወጻኢ ካልእ ተራ ሰብ ዕድል ይወሃቦ ዝብል ሓሳብ ምስ ኣበገስና፣ ምስቶም ኣካየድቲ ብምዃን፣ እዚ ሓሳብ እዚ ከኣ ቅቡል ኮይኑ ስለ ዝተረኽበ፣ ተወሳኺ ሽዑ ምስቲ ናይ ተዓዘብቲ ርእይቶ ኣወሃሂድና ኣተግቢርናዮ ማለት እየ። እንታይ ንምባል እየ፣ ካብቲ ስነ ጥበባዊ ወጻእስ ክንወጽእ ናትና ድሌታት ነይሩ እዩ። ጎኒ ጎኒ ከኣ ብኸምኡ ኢና ነቲ ስራሕ ኣተግቢርናዮ። ነካየድቲ ናይዚ ውድድር ከኣ ከይደቀሱ፣ ከይደቀስና ኢና ንሓድር ነዚ ንጥፈት እዚ ከነካይድ። ምኽንያቱ ቀሊል ኣይኮነን። ሓይሊ ሓሳብ ናይቲ ውድድር ከተመንጩ ቅድሚኡ ትራኸቦ ነዊሕ ሰዓታት፣ እዚ ከይሃስዮም፣ እዚ ነትርፈሎም፣ እዚ ይኹን፣ እዚ ከይጎድአን እንዳበልና ብዙሕ ግዜ ኢና ንኸፍል ካብ ናይ ስድራና ግዜ። በዚ ኣጋጣሚ እዚ ኸኣ ንኹሎም ኣካየድቲ ናይዛ ውድድር ዘለና ሰባት ኮታ ብሓፈሻ ከመስግኖም ይደሊ። ንህድሞና ቲም ኤዲተራት ድማ ነቲ ኩሉ ስራሕ ተቐቢሎም ኣብ ሓጺር መዓልታት ለይትን ቀትርን ሰሪሖም ነተዓዘብቲ ናይ መዓልታት እዩ። ረቡዕ ተሳኢሉ፣ ሓሙስ ኤዲት ኮይኑ፣ ዓርቢ ይስደድ፣ ቀዳም ትጻዕነሉ ወይ ሰንበት ትጻዕነሉ። በዚ ኣጋጣሚ ኸኣ ኣዝየ ከመስግኖም እፈቱ። ነካየድቲ ስራሕ ንዝቕርቡ ቀረባት፣ ነዞም ቀረጽቲ ካሜራማን ኣሕዋተይ ድማ ኣዝየ የመስግኖም። የቐንየልና። ኣብዚኣ ፊተይ ዘሎ ካሜራማን ነጋሲ፣ ካሜራማን ሰሌ ሶሎ፣ እቲ ካሜራማን ሰናይ ሰንቺ፣ ካሜራማን ቢንያም ቤንጆ፣ ንኹሎም መሳርሕተይ ኣካየድቲ ስራሕን የቐንየለይ፣ ክብረት ሃበለይ። ንመወዳደሪ ቦታ ፍቓድ ዝህቡና ንኹሎም ትካላት ይኹኑ ውልቀ ሰባት ድማ ብዘይ ቀልዓለም ነመስግን። ሳላ እቲ ናቶም ኣበርክቶ ብዘይ ዝኾነ ነዊሕ ሰዓት ክንስእል ፍቓድ ስለ ዝህቡ ድማ ህዝብና ተሓባባራይ ብዘይ ቀልዓለም ነዚኦም ከኣ ምስጋና ይግብኦም እዩ። ክብረት ሃበለይ። ኣብዚኣ ክውስኸልካ ኣሮን ሓወይ፣ ጁዙ ሓፍተይ፣ ከምዚ ምዕርግ ኢልኪ ጽብቕ ኢልኪ ጽብቕቲ ጓል ትግረ ኮንኪ ክትውዕሊ ዝገበረልኪ መን እዩ? ምኽንያቱስ ኣነ ኸኣ ኣብ ቀጻሊ ኸኣ ጽብቕቲ ጓል ትግረ ኮይነ ክውዕል ከኣ ስለ ዝደሊሲ። ማዕረይ ሳዕስዒት ደላታ ደይብላ ክልተ ግዜ ከምዚኣ ምስ በልኪ ኣብ ኣዕዝር። ሓጽ ውሕጅ ክወስደና እዩ። ክጥምቶ ጸኒሐ ክዳውንታ፣ ብጣዕሚ ስልማታ፣ ዕንቂ። ጸጉራ። ራሄል ሽኮር ጥራይ ተዳለወ ከምዚ ክትክደን እምበር ትረኸብ ይትስኣኒ። ኣጆኺ። ሓሽር ዕንቁ ከኣ ረኣያ ያ ጀማዓ። ጀዚራ ሓፍቲ ሓንሳእ ኣባ ሓፍ ኢልካ ኣርኢልና ንተኸታተልቲ። ምኽንያቱ ሓፍተይ ኮፍ ክትብል ከለኺ ገሊኡ ስለ ዘይረአ እቲ ቁኖ እቲ ዕንቂ። እኮ ዓሽራ እያ ባህልና። ሓራይ ከምዚ ጸቢቐ ክትርእዩኒ ዝኸኣልኩም ጉጅለ ሃገራዊት ጋንታ ትልሂት ስምሪት እዮም ከምዚ ሸላሊሞምኒ ዘለዉ። ካብ ሽልማቱ፣ ክዳኑ፣ ጨጉሩ፣ ኩሉ ነገራቱ ማለት እዩ። ብጣዕሚ ከመስግኖም እፈቱ። ዓባይ ጉጅለ እያ። ናብ ደን ኩለን ሃገራት ከይዳ ባህልና እተላሊ ጉጅለ ስምሪት እያ። ዕድመን ጥዕናን ይሃቦም። ዓበይቲ ሳዕሳዕቲ፣ ዓበይቲ መምሃራን እዮም ዘለዉ። ዓበይቲ ተላሃይቲ መምሃራን ዳይሬክተራት እዮም ዘለዉ። ክብሪ ይሃቦም። የቐንየለይ ክብሎም እፈቱ ማለት እዩ። ይግብኦም እዩ፣ ይግብኦም እዩ። የቐንየልና። ሞሚና ሓፍተይ ድማ ናይ ብሄረ ዓፋር ለቢሳ ዘይመጸት ካብ ትምህርቲ ካብ ጊንዳዕ ሕጂ ብቐጥታ እያ መጺኣትና ፈተና ውዒላ። ኣብ ቀጻሊ ኣብ ነካይዶ ሾው ድማ ነቲ ቅዲ ናይ ብሄረ ዓፋር ወኪላ ክትመጻና እያ። በዚ ኣጋጣሚ እዚ ተማሃሪት ስለ ዘላ ንእግረ መንገደይ ሓበሬታ። ተመሳሳሊ ክዳን እያ ተኸዲናትና መጺኣ ዘላ፣ ግን ምስ ስልማቱ ወቂባ ክንሪኣ ኢና ንደሊ ብቀጻሊ ግዜ። ጽቡቕ፣ የቐንየልና፣ ክብረት ሃበልና ፍቱዋትን ክቡራትን ተኸታተልቲ። ራሄለይ ዝተረፈ እንድሕር ኣሎ ብወገነይ ወዲአ ኣለኹ። ሰላም ንዓኹም፣ ጽቡቕ ምጅማር ይግበረልና። ክትትል ናባኹም፣ ምቕራብ መደብ ናባና ከመይ እዩ ክኸውን ክንዕዘብ ኢና። ሰላም ኣብ ዘሎ። መቐረት ህይወት ዓንዲ ማእከለይ ሓራስ ሓሪሳ ኣብ በረኻ ቆልዓ ሒዛ ንቤታ። እዚኣ ምስጋና ንጉጅለ ባህሊ ስምሪት ክትብል ምስ ሰማዕኩዋሲ፣ ሓንቲ ናይ ሞሞና ደርፊ ከዓ መፅያትኒ ምስ ሸሊላ፣ ሸሊል ተቆኒና፣ ልውቲ ክዳና ወኪሉኒ ኣራንሺ መልክዓ ኣብ ዘይርስዓ ገሪሙኒ ያሉና። ኣሮነይ ክምልኣልና እዩ። ደርፊ ይቆርፀኒ እዩ ደሎ ክጅምር ግዲ ደልዩ ኮይኑ ክጅምር ደንጉ ክምስራሕ ተደንጉ ክጅምር እያ ነረኪ። እዚ ብከሳዳ ዘሎ ስልማት ተዘይተጋጌ ሰርጎ እዩ ዝበሃል ብትግረ። ብብሄረ ትግረ ሰርጎ ተባሂሉ ይፅዋዕ። ሸሊልኪ ሰርጎኺ ኩሉ ክዳውንትኺ የቐኒልና ክብረት ሃበልና። ከምዚ ገሪምኪ ምምፃእኪ፣ ጀዙ ሓፍተይ። ሩፍቲ ኻ በዚ ክጥምታ ፀኒሐስ ዋይ እዚኣ ከዓ ጉጅለ ባህሊ ዞባ ደቡብ እዮም ከምዚኣ ማዕሪጎምለይ ደለዉ ክብል ፀኒሐ። እስኪ ምስጋና ኣስፊሓ ክተመስግነለይ ደልየ ኣለኹ። እሺ፣ ኣነ ከዓ ከመስግኖ ዝደሊ ንሃማማተ፣ ንዞባ ሰገነይቲ ከመስግኖ ደሊ ነዚ ክዳን ካብኡ የምፅኦ። እዚ ሽልማት ከዓኒ፣ ዘርኡ የማነ ኣብ 0 ሰዓት ደው ኢለ እየ ነጊረዮ። ለይቲ ሰዓት 10 እዩ ሒዝለይ መፅዩ። ናብቲ ሃማማተ ከይዱ መፍትሕ ለሚኑ ገለ። ነዚ ኣመስጊና። Thank you። ቀፅል። ነዚ ኩሉ ማለት እዩ፣ ነዚ ክሳተፍ ከም ዘለኒ፣ ክዕወት ከም ዘለኒ ሓቢሩ ከዓኒ ለይቲ ሰዓት 10 ኣምፂለይ። በዚ ኣጋጣሚ ዘርኡ የማነ ጃክ ብጣዕሚ እየ ደመስግኖ። Thank you። ናይ ብዙሓት ሰባት ደገፍ ዘለዎ ውድድር እዩ። ብዙሕ ስራሕ እዮም ካባኸ ክፅበዩ ሩፍቲ ማዕረይ። ኩልኽን ብሓፈሻ ነንተመስግንኦ ሰብ ብዙሕ ስራሕን ሓይልን እዩ ክፅበዩ ካባኽን እሞ፣ ኣጆኽን በርትዓ። ከምዚ ኢልክን ፀቢቕክን ማዕሪግክን ምምፃእክን ከዓ ክብረት ይሃበልና። ኣንታ ኣሮን ሓወይ ሙሉእ መዓልትስ ከነዛረበን ውዒልና ምግቢ የብሉ። ገለ ነገር ወላ ሓንቲ ነገር ከይለኸፋ እንዴን ክንዕልለን ውዒልና። ሕጂ ግን ንእሽተይ መብፅሒ ገዛ መምለሲ መገሻ ትኸውን ንዓኽን ዝበልናያ ንእሽተይ ነገር ኣላትና እሞ ኣብዚኣ ትቁድስ ትቁድስ ከነብላ። ሓቀይ ዶ? ቡነና ስቲና ተሓደራ ከዓ ፀገም የብሉ። ተሓደራ ከዓ ሰፊሕን ገፊሕን ዝኾነ ኣዳራሽ ኣለና። ኣብዛ ህድሞና ነባሪት ከም ቀደምና ህድሞ ዓደቦና ኣብዚኣ ንሕድረክ። ወልኻየን እንዳገበርኩ የለን ከም ቀደም ኣሮን። የለን ከም ቀደም። ኩላ ኤሮቢክስ እኮ እዩ። ለኻይ ጥራሕ ኣይኮንኩን። ኣይደለን፣ ክትዕብረኒ እንዲ መደብካ። መን ኢሉ? መጻኹ፣ መጻኹ በላ። በልሞ ነኻ ኣዳውን ከሕፅበልኪ። ክንዲ ዋዕርክሞ ድኻም ኣይከውንን እዩ። ግን ቁሩብ ናብታ ትደልያ ቦታ መብፅሒ ክኸውን መኣዲ ጌርና ኢና ቀሪብና ዘለና። እሺ። ንቋደስ ሕጂ። እወ፣ ማይ ከዓ ንኸቐርብ እየ። ፅቡቕ። ራሄለ፣ ማይ ከቐርብ። ቅድም ዶ ባርኩም ወይ ክጅምር ጠጠው ከይብለክን ማኣዲ እዚ? ብሩኽን ቅዱስን መኣዲ ይግበረልና። ኣሜን። ስደትን ሰላምን ይውደልና። ኣሜን። ኮንግራቹሌሽን፣ ሰላም ይመለሰልና። ኣሜን። ኩሉ ሰብ ኣብ ዘለዎ ሰላምን ጥዕናን ይሃቦ። ኣሜን። የቐንየልና ክቡር ሰዓትና። ንመገብ ኣሕዋት እናተመገብና ኣብኣ ከለና ድማ፣ ንመጓዓዝያን ነቲ መሰረታዊ ንኣሽቱ ነገራትን ናይ ሎሚ ዘህለኽናክን ክትከውን ህድሞና ነባሪት ኣብዚኣ ብንኡስ ገንዘብ ኣብዚኣ ጌርናልክን ኣለና። ስለዚ የቐንየልና፣ ክብረት ሃበልና። ብሓቂ ኣዚና ነመስግነክን። ኣራይ፣ እሺ፣ ኣራይ። ሓባ ራሄል ሓፍተይ ናትኪ ብቸኪ ደሎ፣ ብቸኪ ደሎ ራሄለይ። ክትቀጥልና ኢልና ከዓ ብእግርኺ ከም ትጓዓዚ። ሰብ ተይልና ከዳ ኮንትራት ገይርክ እንደ ክትመላለስ። ነዛ ናይ ሎማዓንቲ እያ እዚኣ። ንብላዕ። ኦይ፣ ሎሚ እንድዒ፣ ሎሚ እንድዒ የፍለጥኩን። ራሄል ዶ ረኪብያ? ራሄል ዶ ረኪብያ? ራሄል ኣርኪብያ። ሀረ፣ ቆቢዐይን በትረይን በዚ ጽንሓ። ብሩኽን ቅዱስን፣ እንትን ፍቱዋት ኣሕዋት፣ ሓቂ። እሰይ፣ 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 እሰይ። እሺ። መርሓባ። መርሓባ። መገበላ። መዓስ እሞ ጸኒሕና ክንደይ ግዜ ግዜ ኢና ተጸቢና ቀዳዊና ዘመን። ቶም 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 ቶም። ብሓቂ ብሓቂ እንታይ እኮ ክምልኣሉ ኢለ። እቲ ኩሉ።